ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ጎደሎ፣ ናንጸርካዮም ጸረካዮም ዝሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ ዕልልታ ይበስዕ ኣሎ። ሓይሊ መግዛእቲ። ሃየ መንእሰይ ኣትቦ ጅግና። ባናና ጽነት። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናዕታ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ዮናስ ኣስፍሃ፣ ዮሴፍ ካሕሳይ። ይከኣሎ ክደቢ ዘበዘብ፣ ይከኣሎ ክደቢ ዘበዘብ፣ ሓመድ ቤና ደው ንኽርክብ፣ ይከኣሎ ሓመድ ቤና ደው ንኽርክብ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ምሩባ። በልቀት ናራ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ። ዶሽኪ ገብረ። ኤኒወይ፣ ኩላኹም ሰላም ሰላም ብምልእኹም። ዓዲ ሽሩም ታንኪ ምስ ለኮታ፣ ሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ ጽሒፍካያ ዛንታ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ከምዚ ሕጂ ደልዩ በፀሓይ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲኖ ዝለበስና፣ ፍረ ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጥፍ ክሳድና ዘድንስ መን እዩ? መን እዩ? ኣየወ ክትሓስቦ ገደል ኢሎም ገዛእቲ። ደለይትና እማቶም ቅናት ዓመፅቲ። ክንደልካ ክትቅጽል ግፍዖም በባሓንቲ። ቀበርናዮም ኣይርከብን ሰላም ራህዋ ዘለኣለም። ምድረ ሰማይ ይላገብ ይጥመት ከም ኣፍ ዕንቂ። ዝኸበአት ከ ታሕተዊት ዓለም መንቂ። በሊና ዶ ከይንርበ ከም ጨርቂ፣ ብሓሶት ዶ ከይትቕበል ሓቂ፣ ግዲ የብልኩምን ዓወት ናትና ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምድሪ ብሓውና ይለቕመጹ። ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውሶም። ንዓና ዝበልዎ ናብኣ ክንከጥረውዩ፣ ኣፍካ ተደሰቁ፣ ኢዶም ተፈለዩ፣ ዓለም ረእየቶም ተጠልዖም ከውዩ፣ ሓፈት ዕወሉ በዓል ዓንበርበራ ሕቆም ከልከሉ። ኣታ ኣቲ ሓዝቢ ከቕርብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም። ስዩ ምባል ድሕትርዎም ወይስ መምለስ ገዛ እዮም። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝምጠይ እኩያት ንዓለም ክነብሑ እዮም ዝብሉ ብዕሉጋት ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሃምኮም ይቀጽዑ። ህልም ክጭብጡ ሓለፍለፍ በሃልቲ ንዕረት ዘይምኖ ንግላሽ ፈተንቲ ሳንቲማ ኣይረኸቡን እንትርፎ መግረፍቲ። ውላድ ሓዊ ኮይኑ ዝፍኖ ጀስራ። ኣይዞና ኣይዞና ምህዚ ኣይዞና ሻማ ሻማ ንበላ ተዓማምና ኣኪላ ያቆዕና ሎም መዓልቲ ዓዲና ዓጋት የብልናን ሓንቲ ታወሲና ቀደም ምስ ጨከና ሕጹን መዓልቲ ወሲድና ኣይንመልስን ኮርማጅና ምህርና እውን ኣይንተርፍን ከይደለልና ክርዳድ ሓደ እኽሊ ኣንፊልና ጸሪግና ሃየ ንቀላጠፍ ንሕሰስ ንረክብ ድል ከም ንረክብ ጠርጠር ይብልና ስጋብ። እታ ለጋ ዕላምና ጸባና ተሳይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽንጽያኒ ዓይና ሰውራን በድሪ። ኢንሳ ለጋ ዕላምና ጸባና ተሳይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽንጽያኒ ዓይና ሰውራን በድሪ። ኣባላት ክፍሊ ታዕሊም እዩ። ሕራይ ሰላም ሰላም ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከምቲ ወትሩ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ እንተሎ ኣብ ዓለም ህዝብና ህዝቢ ኤርትራ እዩ። ንሰላም ክብርቲ ምዃና ክቡር ዋጋ ዝኸፈለላ ተሎ እውን ህዝብና ህዝቢ ኤርትራ እዩ። ስለዚ ሰላም ከም ዘለኹም ካብ ገጽኩም ሲ ሕሽውሽውሽው ዝበለ ዋላ ሓንቲ መዓልቲ ተጠራጢረ ኣይፈልጥን። ሕራይ እምበዓር ናይ ሎሚ ምሸት ኣርእስትና ተኸታተልቲ መደብና መደብ ደቂ ሓደ ልቢ ከምዛ ትርእይዋ ዘለኹም ሕጽርን ጽፍፍትን ዝበለት እያ። ንዓኹም ዶ ጠፊኡኩም? ንዓሻ ደርጓሕ ኣሎ ንለባም ከኣ ኣምተሉ እዩ። ኣነ ምእማት እምበር ምድርጓሕ ድሓር ድሕሬኹም እየ ዝድርጓሕ። ኣነ ምእማት ግን ይሓምቕን እየን። እምበዓር ናይ ሎሚ ምሸት ኣርእስትና ዓሻ ዓጋመሲ ስእሊ ኤሪትራውያን ገይሩ ተቃዋሚ እየ ይብል እያ ትብል ኣርእስትና። ዓሻ ዓጋመሲ ስእሊ ናይ ኤሪትራውያን ገይሩ ወይ ናይ ደጀን ገይሩ ኣብ ፕሮፋይሉ ወይ ባንዲራ ናይ ኤሪትራ ገይሩ ወይ ከዓ ናይዚኦም ጉጅለ 15 ገይሩ ወይ ከዓ ናይ ሓደ ጳጳስ ካህን ናይ ሓደ ሽኽ ገይሩ እንታይ ይብል? ኤሪትራዊ ተቃዋማይ እየ ይብል እያ ትብል ኣርእስትና። ንሳቶም ዶ ከይድቅሱ ንሕና ዶ ትም ከይንብል እግሪ እግሮም ክንቅጥቅጥ ርእሶም ከም ሓርጭ ክነብንን ንሕና ስራሕና እዩ። እሶም ክሕስዉ ንሕና ንሓቂ ከኣ ክንቅንጽል ክሳዶም ክንቆርጽ ኣብታ ናይ ሰማንያታት በብ800 ምልማን ድቕድቕ ንደደቢት ማለት እዩ። ስለዚ ናይ ሎሚ ምሸት ኣርእስትና ኣብኦም እየ ኣብዞም ሰራማታት ማን እሞ ናባኹም እየ ክገድፎ። ሃይ በሉኒ፣ ሃይ ስጋዕ ትብሉኒ ሓንቲ ሙዚቃ ከጋብዘኩም እየ። ሃይ ምባል ግን ኣይትሕመቑ። እቲ ሃይ ምባል ሲ ኣይትሕመቑ ደኣ፣ ምኽንያቱ ቻርጅ ክንገብር። ሕራይ እስኪ ኦኬ። ዲብ ምድርና መይት ጣብ ማይናን ከግልዋጣን ዲብ አንስና መይት ቂረት ብና ወማቅደን ዲብ ምድርና መይት አድማይናን ከግልዋጣን ሐመድ ሳሌሕ ወተስፋይ ቃብራም ሕና ብሕበር ይንትፈንተ ቤና ሰመክ ሕና ወበሐር። ሕና እብ ረቢ ቱ ለነአምን ረሱል እምብል ወዒሳ ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብና እት ከበሳ ወድሀብ ቀይሕ ዲብ ቢሻ ሕና ሰላም አማሬሕ ዳበት ደላሊካ ወእንቱም እኪት ማርሖ ዱሉይ ሰዋሪካ ቃሰትኩም ይንሃደብ አኽረት እብ ሐሪጫ። ይኸው ነስል ሌና ምን እለ አምሪካን ተሃጀሮ ኖሶም እሳት ላትቃርሖ ምን አስባበ ልስእሎ መንገርሃትከ ለህይቡከ ሰፈክ ልትመሰሎ ቤትከ ለሰክኑከ ክእጃር ለትጣበሮ ወዳገመት እግልኩም ዕራቅ ምን ትሰሎ ሕኩመት ርኤና አጃንብ ወሰብ ዐድ ልትአሰሮ። እንቱም ፉቱ ይትፈናቱ ለምስል ለስሐቅ ወዳግም ሻከት ልትነሽፎ አዳመ ረዪም ሳፍር ሰርኩም ሔርደት ጋብእቱ ወሰርኩም ስጋ ደራድር እንቱም ሰርኩም ሔርደት ጋብእቱ ሰርኩም ስጋ ደራድር ሰርኩም እብ ሰለስል አንስ መብላት ለአስር እንቱም መግዓድ እንቱም እግል ገቢል ሓድር መስኪን ሸዐብ ሶማል ምን አብያቱ ፋግር። ሕና ዓድል ቱ ለሕክምና ወአምሪካ እርሃብ ወሐሳራት ሕና አማን ተ መብላስና ወአምሪካ ሐሰት ወአፍላማት ሕና ተእሪክ ነትሓሰስ ወአምሪካ ሻምቦ ወክሬማት። አምሪካ እሳት ታትቃሬሕ ወሕና ናትቃስና። አምሪካ ኮናት ታባሌሕ ወሕና እንደማድማ። አምሪካ ዋልዳይት ጠበቀ ወሕና ናትአድማ ግሉል ልትከረያ ዓቅል ልክጅላ። ሕና ዳንጋህታ ልህግያና ወአምሪካ ለአማን ሰቱራ። ገቢል ክም ጀለፈ ሐረ ለፈጉራ። እሱቱ ንክሮ ለዕራቅ ለዓለም በሊሶ እሱላ። ጀዝመት መጠተኩም እንደ ኢትሐሉላ እዴመ ሽራብ ተርፌኩም ደማቴኩም ዋሱላ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተአሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያኔ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ፊኖ ትቃሹሹ። ወእድን ጠምት ለቤኩም ሕሳር እቡ ትፍሩዱ። እንቱም አምሪካ ተስሜትኩም ወሕና ኤረትርያ። እንቱም ኮንግረስ ልብሉኩም ወሕና ጀብሀት ሸዕብያ። ዕቃሰትኩም እብ ሸራ ሸዐብና ኢልሐድያ። ሕነ እብ ምፍጋራ ጠቤሕ ምድር ለኩሉ ርድያ። ወእንቱም እብ መውዳቃ ጥዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ ግን ነፍቴ ምን ጀዲድ። ሰከይ ምን ረስሓከ ጥምት እንተ ወስፍሪት። ሰከይ። ወሰከይ ምን አዳምከ ምን ረእስ እንስ ወጀኒት ወሰከይ ምን እሲት ከራስመት እንተ ወሕኒት። ዔማት ሐጣር ሕነ ልክፈል ኤረትርዩን ጫበሊት ምን ድንቃሌ ደፋትር ወነአቃብል ዲብ ሓሪት በሀተ ሐጎስ እምብል ወደንጌር ወአሻርፍ ረአስ ማል ብነ ወረሲድ እሊ ሰከየም ሀረባት ከጣጥ አምሪካ ቱ ወእንግሊዝ ተ ሰከይ ቃለስ ወማሌ ውርስ ኢኮን ወእስሊ። ወጠን ቱ ለዲቡ መይት ወወጠን ቱ ለእግሉ ነትዐስከር። በዲር ዲቡ ትወለድነ ወዴመ ዲቡ ነትቀበር። በደል ርሽድ ወእስትዕማር ሐንቴ ሕርየት ንትደበር። በደል ብድሕት ኢናይና እብ ሕድትና ነትሐበን ምን ወጠንነ ኢንስኬ ብሶትነ ንትሐከር። ሕራይ መቸም እዚኣ ዝሰማዕኩማስ ኩላ ኣብዛ ኣንጉዕ እንድያ ትኣቱ፣ ኣንጉዓ እኮ። እሶም ሓዊ እሳት ክሰዱ፣ ንሕና ንዕኡ ክነዝሕል፣ እሶም ክሕስዉ፣ ንሕና ንሓሶት ክነጥፍእ፣ ንሶም ኲናት ክእውጁ፣ ንሕና ክነዝሕል፣ እሳቶም ሻምቦ የፍርዩ፣ ንሕና ፍቕሪ ነፍሪ። መቸም ዘይተባህለ ነገር የለን ኣብዚኣ ውሽጢ እትው ኢልኩም ተሰሚዕኩማ፣ ብፍላይ እቶም ድሒርኩም ዝኣተኹም ኣንጉዕ እያ። ምሳሕ ተድሊ ድራር። ስለዚ ንሕና ኸኣ ኢና ኤሪትራ። ስለዚ ንሕና ኤሪትራውያን ስለ ዝኾንና፣ ምናልባት ኩሉ ግዜ ዓለም እውን ንምንታይ እዩ ደፍርሓ? ስለምንታይ እዩ ኣብ ልዕሌና? ስለምንታይ ኢና ነዘን ሓያላት ሃገራት ኩሉ ግዜ ኣብ ልዕሌና ተጻብኦ ድፍጽማ ተልካ፣ እታ እንኮ ምርጫ እኮ ኣብ ዓለም እቲ ዝኸበረን እቲ ዝሓየለን ፍቕሪ፣ ንቕሓት ስለ ዝኾነ፣ ኣብ ውሽጢ ኤሪትራ ዘሎ ሓያል ፍቕሪ ንምድምሳስ፣ ሓያል ንቕሓት ንምድምሳስ፣ ነዚ ኩሉ እዚ ክብሎ ዝጸንሐ ብጻይና ገጣማይ ማለት እዩ። እዚ ኩሉ እዚ ብዓሌት ብቀቢላ ንሓለም ከናኽስዋ ከለዉ፣ እንቶ ብሽዓ እንቶ ብሱና እንዳበሉ ሴፍ ክስሕልሎም ከለዉ ኣባና የለን። ካብ ራስ ቄሳር ክሳብ ራስ ዱሜራ ስንቂ ደይብልኩም ተበገሱ ብእግርኹም፣ ዋላ ክትኣምኑ ፈትኑ። ስንቂ ደይብልኩም ካብ ራስ ቄሳር ክሳብ ራስ ዱሜራ ኣብ ድመሰየካ ዓዲ ሕደር። ብደስ ዝበለካ ቋንቋ ተዛረብ። ጋሻ ኢኻ። ኣብ ኤርትራ ኩሉ እዚ ንዓኻ ናጻ ፍቑድ እዩ። መን ኢኻ ድብለካ የለን። ጋሻ ኾንካ ከም ረቢ ትኸብር ኣብ ድኸድካዮ። ብላዕኻ ምስታይካን ሓደ፣ ብፍላይ እኳ ብሄረ ኣነ ትግረ እኳ ፈልጥ እየ፣ ክትፈልጥዎ ማለት እዩ ንእግረ መገድኹም። ጋሻ እንተመፅኡ ኣብ ብሄረ ትግረ ጋሻ ኾንካ ተኸድካ፣ እቲ ሰብኣይ በይኑ ኣይድረርን እዩ። ግድን ምስቲ ጋሻ ኣብታ ዘለዋ ጋሻ ኮይኑ እዩ ዝድረር፣ ይውጋሕ ይምሰል። በይኑ እንካ እዚ ጋሻ ተደረር ኣይበሃልን፣ ነውሪ እዩ። ብብሄረ ትግረ ነውሪ ኣይፍቀድን እዩ። ምኽንያቱ ምስቲ ጋሻ እታ ደላ ትብላዕ ወይ እታ ጸባ ትስተ ምስቲ ጋሻ መፂኡ ኣብኣ እዩ ዝድረር። እቲ ዝገርመኩም ንሕና ዋላ ብባህልን ብሃይማኖትን ሃብታማት ኢና። እቲ ጋሻስ እንካ በል ድራርካ ኢልካ ንበይኑ ቁርስ ኣቢልካ ኣይትቦን ኢኻ፣ ነውሪ እዩ። ምኽንያቱ ኩሉ ግዜ እንታይ እያ ትብል እታ ሕጊ? ቀዳማይ ዝመጸካ ጋሻ ከም ኣምላኽካ ወይ ከም ረቢ ረኣዮ እዩ። ኣባና ኣብ ብሄረ ትግራ ኹን ኣብ ብሄረ ትግርኛ ኹን። ምኽንያቱ ረቢ ወይ ከዓ ኣምላኽ ኩሉ ግዜ እንታይ እዩ? ጋሻ ኮይኑ መጸካ። ኣብ ነፍሲ ወከፍ ኤርትራዊ ኣብ ባህልናን ሃይማኖትናን ስሩጽ እዩ። ስንቂ ዝበሃል ኣብ ኤርትራ ምቁጻር ኣየድልየካን። ሎሚ ማኪና ጌርካ ምኻድ ተጀሚሩ እዩ፣ ቀደም ግን ኣይነበረን። ምኽንያቱ ኣብ ደስ ዝበለካ ትሓድር፣ ኣብ ደስ ዝበለካ ተደሊልካ ተመሲሕካ ኢኻ ትኸይድ። እዚ ናትና እዩ። ኣብ ካልእ ክትኸይድ ካብ ጎንደር ስጋዕ ኣዲስ ኣበባ ትኸይድ፣ ዋላ ኣብ ጽርግያ መይትካ ረጊጾምካ ከዱ ወይ ንዓኻ መትሩኻ ከድርሩኻ ይክእሉ፣ ስትረፍሲ ከም ሰብ ኣይሓስቡኻን እዮም። ስለዚ ነዚ ኸ ዓለም ክትድምስስ ለይትን ቀትርን ከይደቀሰት ትሓድር እሞ ንሕና ኸ በንጻሩ ንሕና ንቃለሶ ማለት እዩ። ስለዚ መቸም ሃይ ድበልኩም ንክትህሉ ተስፋ ገብር። ኣብታ ኣርእስትና ሃይ ኢልኩም እንድሕር ኮንኩም ንዓኹም ክበኩም እየ፣ ምኽንያቱ ቻርጅ ክመልእ ኣለኒ ማለት እዩ። ሃይ ዝበለ ሰብ የለን። ሃይ ክትብሉኒ ግን ተስፋ ገብር። ሓንቲ ሙዚቃ ክገብረልኩም እየ፣ ምኽንያቱ ኩሉ ግዜ እቲ ናተይ ምናልባት ሰብ ነናቱ ቅዲ ኣለዎ፣ ነናቱ ሕጊ ኣለዎ እንዲ። ሕጂ ኣብዚ መደብና ናትና ሓደ ቅዲ ኣሎ፣ ሓደ ሕጊ ኣሎ። ኣነ እንድሕር ዘረባ ጀሚረ ወይ መግለጺ ተጀሚረ ዋንኡ ከይዛዘምክዎ ኣይከይድን እየ። ሰብ ክዛረበለይ ኢለ ኣርእስቲ ኣውፂአ ኣይፈልጥን ካብ ዝጅምር ስጋዕ ሕጂ። ግን ከሳትፍ ይኽእል እዩ ዝብል ኣርእስቲ ሒዘ ስለ ዝመፅእ ነቲ ኣርእስቲ ግን ካባኹም ካብቲ ዝሓሰብክዎ ንላዕሊ ንስኹም ስለ ትገልፅዎ ቅድም ንዓኹም ዕድል ይበኩም። ብድሕሪኡ ኣብ መወዳእታ መዛዘሚ ገብረሉ። ሕማቕ ድዩ ጽቡቕ ድዩ ብኡ ገይረ ዛዚመዮ ይኸይድ። ኣነ እንድሕር መግለጺ ጀሚረ ዝደወለን ሚስኮል ዝገበረን ኣይቅበልን እየ ማለት እዩ። ዋላ መሰጅ ጸሓፈ። ስለዚ ሕጂ ንምንታይ እየ ሕጂ ኣነ ኩሉ ግዜ እቲ ናትና ሕጊ ቅዲ እዩ። ምኽንያቱ ኣብ መጨረሻ መዛዘሚ ክገብረሉ ኣለኒ። ምኽንያቱ ሓንቲ ርእስቲ ከውፅኣ ከለኹ ዋና ኣነ ብጌጋ እውን ዋላ ሰብ ክገልፃ ክእል እዩ። ኣነ ግን ብናተይ ርድኢት ከመይ ኢለ የውፅያ ነታ ርእስቲ ኣብ መዛዘሚ ኣነ ዋና ስለ ዝኾንኩ ክዛዝማ ኣለኒ። ክዛዝማ እንድሕር ኮይነ ከዓ እንድሕር ክዛዝማ ኢለ ጀሚረ ከዓ ብኸምኡ እየ ዝውድኣ። ካልእ ሰብ ኣብ መንጎ ይእትወላን እየ። ስለዚ ሓደ ቅዲ ሓደ ሕጊ ናይዚ መደብና መደብ ደቂ ሓደ ልቢ ስፔሻል ሜንት ናተይ ሕጊ ብኸምኡ ካብ ድጅምር ስጋዕ ብኸምኡ እየ ድኸይድ። ሕራይ ምናልባት ግን ኩሉ ግዜ እቲ ሃብታም ተመክሮ ግን ቅድም ንመን ኢኻ ትህቦ? ነቲ ህዝቢ ማለት እዩ። ኣቦታትና ከምዚ ክንብሎ ዝጸናሕና ቅድም ጋሻ እዩ ዝኸብር። ስለዚ ኣጋይሽ ስለ ዝኾንኩም ዕዱማት ስለ ዝኾንኩም ንዓኹም እየ ዝህበኩም። እቲ ርእስቲ ቅርብ ኣቢለ ኸዓ ንዓኹም ህበኩም እሞ ብድሕሪኡ ሽዑ ኣነ ክዛዝሞ እየ፣ ክዛዝሞ ባዕለይ ክዛዝሞ እየ በሃል ሽዑ። ከምኡ ዝበሃል ደርፊ ኣሎ ብሞ ቆልዑ ኮንኩም ኩላኹም እምበር ንሕና ቀደም ቆልዑ ከለና ኣርኪብና ኣለና። ክዛዝሞ እየ፣ ክዛዝሞ ባዕለይ ክዛዝሞ እየ ኢለ ባዕለይ ነታ ርእስቲ ደምጻኽዋ ኸዓ ካብ እግራ ስጋዕ ርእሳ ዛዛዚመ ይወርድ ማለት እዩ። ስለዚ ሕጂ ሸር ኤንድ ኢንቫይት ግበርዎ። ኩሉ ሰብ ከዓ ክመሃር ኣለዎ። ሓንቲ ነገር እንታይ ኣላ ኣብዚ ውሽጢ ትርግታ ልብኹም እንታይ ሓጎስ ተስማዓኩም ኣሎ? ከምዚ ሓጎስ ንምንታይ ሓጎስ ተሰሚዕኩም? ኩሉ ኣብዚ ትርግታ ልበይ ስለ ዘለኹም እየ ከምዚ ትገብረና ኣነ። ስለምንታይ እንተ ደኣ ኢልና ንመሪር መሪር፣ ንጸላም ጸላም፣ ንሽግር መከራ ሰጊርናዮ። ሳላ ጽንዓትና፣ ሳላ ሓድነትና፣ ሳላ ስምረትና ሰጊርናዮስ በጺሕናዮስ ኩሉ እቲ ድብጻሕ በጺሕና። እኳ ደኣ ኣብዚ መንኩት ዝበሃል ኣሎ ኣይትፈልጡን ኢኹም። እቶም ኣብ ገለገለ ደቂ ኣስመሪና ገለ ዳዓበኹም ኣይትፈልጡን ኢኹም ትኾኑ። መንኩት ዝበሃል ኣሎ። እዚ ብዕራይ እንድሕር ሰዊዱ ኩሉ ስብሒ ናቱ ኣብዚ መንኩት ዝበሃል ኣሎ። ስለዚ መንኩድና ኢና ዝበሃል ሕጂ። መንኩድና እንድሕር መንኩዱ ብዕራይ ዝኽእሎ የለን። መንኳዳት ናይ ቀርኒ ኣፍሪቃ ተባሂልና እቲ ስሕበት ናይ ቀርኒ ኣፍሪቃ ዝነበረ ሓሶት ሓቂ ኣብ ኤሪትራ ኮይኑ። ከምዚ ኣቦና ዝብሎ ኩሉ ግዜ ኣቦና እስያስ ማለት እዩ። ፕሬዚደንት ከይንብሎ እኳ ሓደ ሓደ ግዜ ስክፍ ንብል ኢና። ምኽንያቱ ምስኪናይ ኣነ ህብትም ካብኡ፣ ኣነ ድሕልፎ ላይፍ ይበልጽ ካብኡ። ኣብ ዓለም ፕሬዚደንት እንተሪእና ሪኢኹም ኢኹም፣ ዋላ እግሮም እንዳወልወሎም እዮም ዝኸዱ። ኣብ ጨፈቃ ውዕል፣ ኣብ ሓመድ ውዕል፣ መደቀሲ ጨፈቃ መውዓሊ እዮም። ስለ ዝኾነ ግን ደሓንታ ክብሪ ንሃቦ ጥራይ። ነዚ ዓቀይታይ መራሒና ማለት እዩ። እንታይ ዝብል እዘን ዓለማት ገሊአን ከይፈለጣና ክመታ እየን ኢሎም፣ ከም በዓል ገብርኤላ፣ ከም በዓል ገብርኤላ ማለት እዩ። እንታይ ደኣ ኮንኩም? ሚካኤላ ገብርኤላ ኩሉ ሓደ፣ ከም በዓል ገብርኤላ ከይፈለጣና ከዳ እየን ኢሉ። እቶም ሓያላት ኢና ዝብሉ ካብ ገዛና መፂኦም ሲ ኮኹሕኹሑና እዮም ኢሉ። ሕጂ እዛ መኹሕኳሕ ሪኢኹማ ዶ? ጣልያን ትጎይላ፣ እንግሊዝ ትጎይላ፣ ኣሜሪካ ትጎይላ፣ ኩላ ናበይ ክትኩሕኩሕ ኣለዋ። እታ ስሕበት ኣበይ ተኣኪባ? ኣብቲ ሓያል መራሒ ዓቀይታይ ዘለዋ ኤርትራ ማለት እዩ። ሓያል ህዝቢ ከ ኣለዋ። ጥራይ መራሒ ኣይኮነን ደድልያ። ጠምየ ጸሚኤ ዘይብል፣ ዓሪቀ ዘይብል መን ኣሎ? ከምዚ ህዝቢ ዝለ ድዩ? ኣለና ድዩ? ንፈልጠን ኢና ዘን ፈሽኳላት 3 ወርሒ እንድሕር ሓንቲ መዓልቲ ተኣጊደን ጭቕጭቕ ኢለን እንድየን ዝመታ። ንሕና ምንጭና ካብ ህዝብና፣ ሃገርና ኩሉ ግዜ ንመስዋእቲ ብደሞዝ ኣይንስዋእ፣ ብሞራላዊ ንስዋእ፣ ብሓላፍነት ጅግና ጅግና ክበሃል መዳልያ ክወሃብ ኢሉ ሓላፍነት ክኸውን ኣይደሊ። ምኽንያቱ እቲ ሓላፊ ስርኢና ኢና። እቲ ፕሬዚደንት ደይከበረሲ ካልእ ጀነራል ኮነሬል ከመይ ገይሩ ምስኪና? መራሒና ሓረስታይ እዩ። ዲጋ ክሃንጽ ዝውዕል እዩ። ምስ በዓል ኣደይ ቡን ዝቆለዋሉ ንፉዓት እዮም። ግን በዓል ኣደይ ንግሆ ተሪኦሞ ቡን እዮም ዝቆልዋሉ። ተካል ውዒሉ ዝወደይ ኢለን፣ ወደይ ኢለን ቡን ቆልዋሉ፣ ቡን እንዳሰተየ ቅጫ ተላ ቅጫ እናበልዐ ቀረፍታይ ከምዚ መራሕሲ ኣብ ዓለም ሙሉእ። ዓለም ግን ከመይ ገይራ እያ ናብኡ ትጎይ ዘላ? ሕጂ ክትመሃር እያ ትኸይድ ዘላ። እቲ ዝለዓለ ዩኒቨርሲቲ ኣመራራሕ ናይ ሃገር ኣብ ኤሪትራ ይርከብ። ዓለማት ኩለን ዩኒቨርሲቲ ኣብ ኤርትራ እየን ክኸዳ ሕጂ። ዓቄታይ ተጋዳላይ ከዓ ተባዕ ንድሕሪት ዘይብል ቀባጽ፣ ብየማን ተኩሲ ብጸጋም ደብሪ ምረትን ቅንጅሕትን ከም ጽቡቕ ገይሩ ዝሓለፈ ኩሉ ጻዕዳ ደብለጭልጭ ወርቂ ምዃኑ ዘይኣምን መራሒ ስለ ዘለናሲ፣ ጠፊእኩም ዶ ኮይኑ? እምበኣር ናባኹም ክህበኩም እየ፣ ሃይ ክትብሉ ስጋዕ ትብሉ ኢለ ዋዛ ምስ ቁም ነገር። ስለዚ ንዓኹም ክህበኩም እየ። መቸም ደሽኪ ዝበሃል ሃይ ኢልና ኣሎ። ኣታ ናይ ገሊኹም ዝገለ ኣለዎ። ደሽኪ። ሃሎ። ሰላም፣ ሰላም ወሰናይ ደሽኪ ገብረ፣ ከመይ ኣምሲኻ? መርሓባ፣ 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 መርሓባ። ሰላም፣ ሰላም፣ ሰላም። ከመይ ኣምሲኻ ወዲ ማቴላ፣ ደሓን ዲኻ? ኩሉ ቦሰይ፣ ኩሉ ቦሰይ፣ ኩሉ ሻሽ፣ ሰላም፣ ሰላም። ኩሉ ሻሽ ድዩ? ኩሉ ሻሽ፣ ሻሽ። ሕራይ፣ እንድሕር ሻሽ ኮይኑልካሲ፣ ኣርእስትና ከኣሲ ንዓኻ እውን ትምልከት ትኸውን እያ፣ ምኽንያቱ ጎረቤቶም ኢኻ። ጎረቤቶም ኢኻ፣ ስዕኻ ዲኻ? እወ፣ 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 እወ። እንታይ ደኣ? ስለዚ ጎረቤቶም ስለ ኣባይና ናይዚኦም ጎረቤት ግበርካ ደኣ እምበር፣ እወ፣ ጎረቤተይ እምበር እዮም፣ ጎረቤተይ። ባዕለይ እንድየ ዕበዮም፣ ማመጨባ ሂበ እንድየ ዕበዮም። እሞ ስኻ እንዲኻ ቀዳማይ ትርገም ደኣ፣ ምስቶም ክንረግም ከለና ፍግም ንብል ዘለና፣ ንሶም ከ ኢኻ ትልከም ዘለኻ። ብስሩማ ልሓሽ፣ ብስሩማ ልባዝማይ ክኸይዱ ኢኹም፣ ልሓሻ ዓዲ ኸይዱ፣ ልሓሻ ዓዲ እናዋለ ጥሪት እንዳበሉ። ኣብኡ እኒዋ እየን ጥሪት ሎም ሓማሸን፣ ኣብኡ እኒዋ ክንዲ ፀጉሪ ዝኾነ ሓማሸን፣ ኣብኡ እኒዋ ከፍቲ እኒዋ እንዳልካይ። ስሩማ ለሓማሸን ዝብሩኻት እዮም፣ ለንሕና ኢና ርጉማት እምበር እናበሉ እዮም፣ ቆማላት። ሕራይ እምበኣር ኣርእስትና ኣብኦም እያ ዘላ። እንታይ ፈይ ፈይ ትብለልና፣ ወዲ ገብረዝጊ? ኣርእስቲ፣ እዛ ዓጋመ። ምኽንያቱ ዓሻ ዓጋመሲ ስእሊ ኤሪትራውያን ገይሩ ተቃዋሚ እየ ይብል እያ ትብል ዘላ ኣርእስትና። ኣበይ እሞ ክንሰዶ ኢና ንሕና ኸ? ዘይንሰዶ? ንሱ ዓሻ ኮይኑ ዘይመስሎ ይመስሎ ኮይኑ እምበር፣ ካብ ደቂ ህዝባዊ ግንባር መርፍእ ኣይኮነን፣ ኣይኮነን ቃል ዓጋመሲ፣ መልክዕ ዓጋመሲ፣ ኣካይዳ ናይ ዓጋመ ኢና ንፈልጦ ንሕና። ኣካይዶም ዓጋመ ዝረገጾ ዝሓለፎን ኤርትራዊ ዝረገጾን ርጋጽ ናይ ኤርትራዊ ናይ ዓጋመን ንፈልጥ ሰባት ኢና ንሕና። ምሽ ሕብሮምን ድምጾምን ዘይኮነ፣ ኣሰሮም፣ ኣሰሮም፣ ኣሰሮም ዓጋመ በየናይ ሓሊፉ፣ ኤርትራዊ ከ በየናይ ሓሊፉ ንፈልጥ ሰባት ኢና። ኣበይ ክሓልፉ ምኻባና ካብ ደቂ ህዝባዊ ግንባር? ኣይከውን፣ ክሓልፉ ኣይክእሉን። መሲልዎም ይጉዕሩ ኢሎም ኮለል ይብሉ እምበር፣ ሕጂ ኮለል ኣይትበሉ፣ ኮለል ኣይትበሉ። ስእሊ ተገበርኩም፣ ኣስማት ተቐየርኩም፣ ኣይንሕልፈኩምን ኢና። ኣወዳድቓ ጽሕፈትኩም ረኣይዎ፣ ኣወዳድቓ ቃላትኩም ረኣይዎ። ኣይወጹን እዮም እኮ፣ ኣብዛ ማይክ ትበሃል እኮ ኣይሕዙን እዮም ንሶም። ምኽንያቱ ክብለሉ እዮም። ምኽንያቱ ከምዛ ሕማቕ ቸርች ዝገዛእካያ ማይኩም ክበልካያ ትብለን። ክብለሉ ስለ ዝኾኑ ማይክ ትበሃል ኣይሕዙን እዮም። ብወገን ጥራሕ እዮም ዝዛረቡ፣ ዝርብሹ። ሕጂ እዚ ንዓና ጸገም የብሉን፣ ኣይንሕልፎም ኢናን። ስም ተቐየሩ፣ ስእሊ ተገበሩ፣ ናበይ ክሓልፉ? ዘይቅየር፣ መለስ ዝሃቦም ርእሲ ኣሎ፣ ርእሲ ታኒካ፣ ገጽ ሓምሓማት ርእሲ ሒዞም ናበይ ክኸዱ እዮም? ኣይንሕልፈኩም ኢና በሉ። ሕራይ፣ ቴንኪው። ኣዝየ የመስግነካ። ሕጂ እዚ ኣይሓልፉን እዮም። እዚ ኸዓ ጥራሕ ካብቲ ባድመ ጥራሕ ኣርሕቕ ኣቢልኩምና ኪዱ። ነቲ እንዳሊሎ ሓሊፍኩም ኔው ገጽኩም ኪዱ። እቲ ኣድያቦ እቲ ወዲ ኣማን እንዳ ከይብል እምበር ዋላ ስምብሊና ውሰድዎ ኔው ገጽኩም ኪዱ ደሓር ጥራሕ በሎም። ሕጂ ከይድና ዓድና ጥራሕ በለና። ሕራይ። ስምብሊና እንዳ ኸንካ ገዲፍካያ ከይብል እምበር። ጥፉ በሎም፣ ጥፉ በሎም፣ ኣርሕቑልና ጥራሕ በሎም። ካብቲ ዋዕላ ንህቢ ኒኖ ገጽኩም ጥፉ በሎም። እዋ፣ ሽምብሊና እኮ ናብ ኤሪትራ እያ ኣትያ። እንታይ ኻ ንወዲ ኣግባ እንተካሻፍሾ? እስኪ እኮ በዓል ቢያራ፣ በዓል ሽምብሊና እኮ ናብ ኤሪትራ እያ ኣትዩ። ኣታ ሳት ከይዳ ዋ። ጠጠወጠው እንዳበሉ ዋዕሎ ኣማን ኣፋንዮማ እያ። ኣታ ብጀካ ዶሽካ መሬት ዝመለሰ የለን። ካልእ ኣነ ኣብታ ጎብ እየ ነይረ፣ ኣብኣ ኮይነ፣ ኣብኣ ኮይነ ከኣ ኣብታ ጎምሃሎ፣ ዝሕ ደበልኩን ጎምሃሎ፣ ዝኩሉ ኣባላ ከኣ ባድመ ሒዘ ግሉጥ። ግን ደሽኪ ከማን ከም ሓበሬታ ዝመጸኒሲ፣ እታ ዒላኻ እንታ ናይ ከብቲ ደጉላ ገለ ገረብሲ ንወያነ እያ በጺሓ ኢሎማ። ላ፣ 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 ተጋጊኻ፣ ተጋጊኻ። ከምቶም ትኽእል ኢኻ። ብገዛ እንዳ ማርያ ቆሪጻ ከይዳ፣ ተኺላ ኣብኡ ገይራ ከይዳ፣ ጎምሃሎ ከማን ኣይረኸበታን፣ ቆሪጻ ከይዳ፣ ኣገላጊለያ እያ፣ ሰን። ቀሲንካ ኣውሒስካ ኢኻ መጺኻ። ኣውሒሰያ፣ ኣብኣ ከለኹ እየ ኣውሒሰ። ኣነ ኸዓ ካብ ቀደም ንትግራይ ኣይከድኩን፣ ዓደይ ስለምንታይ ኢሎም ንዚኣ ኮፍ ኢልካ ኢሎም፣ እዚኣ ዓደይ እያ፣ ካብዚኣ ኣይንቀሳቐስን፣ ገዛ ደው ኢሉ። ግን ኣብቲ ከባቢኻ እየ መጀመርያ ኣብ 96፣ 95 ጌጋ ክልኣለይ፣ ዕፅዳ ገለ መለሲ ኣብቲ ከባቢኻ እዩ ተኻይዱ ኢሎሞ። ዕፅዳ ደኣ፣ እወ፣ ዕፅዳ ደኣ ኣብኡ፣ ዕፅዳ ኣብ በዓል ገዛ ሸሪፍ፣ ጽብራ፣ ዓደምሓራይ፣ እዚ እንዲ ዓፂዱ ዘረውህ፣ ዝነብሲ ናይ ገዛ ሸሪፍ፣ እዚ እዮም ኣፍሪሶሞ። ብሓይሊ በባትር እናገበሩ ወሲዶሞም። ንሕና ግን ኣይወሰዱናን። ሃዲምና ናብቲ ጎቦ ምስ ከድና ኣይከድናን። ሽዓ ምስ ከደ ሻውዓይ ዙርያ ከማን ሽዓ ምስ ከደ ተኽሉ ሓወይ ዝዓዊ ግራት ደንበ ናይ ኣሕዋተይ ኣየፍርስን እየ ኢሉ ባእ ገይሩ ሃዲሙ ምስ ከደ ባእ ገይሩ ሳዋ ውሪዱ ጥሪቱ ክዘምትወን ኢሎም መፂኦም ነይሮም። እተን ጥሪት ከዓ ንለይቲ ኣሕዋተይ ስለ ዝነበራ ፅብራት ፅብራት ሒየን መፂአ ብኣ ጌርና ወዲእና ማለት እዩ። ሕጂ ብኣና ኣይተጀሚሩ። ስለዚ እቲ ምረት እቲ ግፍዒ ግን ኦሮማይ ግን ተሪኢኻዮ ኢኻ፣ ንምእታው ዝኣኸለ እኽሊ ተዓፂዱ፣ ኣፍ ቆልዑ ሕዲካ፣ እዚ ግፍዕታት ዝወረደ ኣብ ኤርትራ ግን ርኢኻ ኢኻ፣ ብኣካል ሓደ ካብኦም ኢኻ ማለት እዩ። ብርግፅ ኮፍ ኢለ እንድየ ዕፂደዮ፣ ኮፍ ኢለ እንድየ ዕፂደዮ። ገራውት ናይ ኣሕዋተይ፣ ደንበ ናይ ኣሕዋተይ ፈሪሱ፣ ገዛውቲ ናይ ኣሕዋትና ፈሪሱ፣ ንበዓል ፅብራ፣ ዓደምሓራይ፣ ገዛ ሸሪፍ፣ ደንበ ጨዓ፣ ዴዳ ላዕላይ፣ እዚ ኩሉ ዝፈርስ ከሎ፣ ዝቁረፅ ከሎ መሸላ፣ ጠጠው ኢልና ንርኢ ነርና። እዚ ከዓኒ፣ እቲ ቀንዲ ከዓኒ በዓል መን እዮም ተልካ ከዓ፣ እዚ ሕጂ ንምንታይ ኢኹም ከምዚ ትብልዎ? ንምንታይ ኢኹም ወዲ ጣባ ንምንታይ ትፀርፍዎ? እዚ ከምዚ ዝብሉ ዘለዉ። እዚኦም ከም በዓል ወዲ ጣባ ዝኣምሰሉ፣ ከም በዓል ወዲ በዓል ኣድሓኖም ሕጂ ኣብ ሸራሮ ኣሎ ፖሊስ። ብሬን ሒዞም፣ በዓል ሰሜን ብሬን ሒዞም ገዛውቲ ኣሕዋትናን ገረው ኣሕዋትናን ዓፂዶሞ ማለት። እቶም ዕሱባት ምስ ወያነ ዝነበሩ። እቶም ዕሱባት፣ ዕሱባት እዎ። እዚኣቶም፣ እቶም ዕሱባት ሕጂ ከምዚ፣ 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 ከምዚ ዝብሉ ዘለዉ፣ ወየዳ እቲ ሰብ ስለ ዘይተረኽበ ንገለ ኣብ ባጽዕ ዝነበረ፣ ገለ ኣብ ማእኸል ኣስመራ ሜዳ ኤርትራ ዝነበረ፣ ሕጂ መፂኡ ከምዚ እንድዩ ዝብል፣ ከምዚ እንድዩ፣ በዓል ከምዚ እንድዩ እዮም ዝብሉ። እቲ ቅድም ዝገብሮ ዝነበረ ግን ኣይርእዮን ይመስል። ንሕና ግን ኣብኡ ስለ ዝነበርና ንኩሉ ስለ ንርእዮ፣ ንኩሉ ስለ ዝረኣናዮ፣ መን ንዓና ክሓስየና ነይሩ፣ መን ንዓና ሃርመና ነይሩ። ሓንቲ ገረብ ኣብ ባድመ ሓንቲ ገረብ እንድሕር ቆሪፅካ 80 ቅርሺ እያ እታ መቕፃዕቲ ነይራ ሕጊ። ሓንቲ ገረብ ዱማ ቆሪፀ ግን 1500 ተቐፂዐ። ስለምንታይ ኢላ 1500 ተቐፂዕኹምና ኢላ ሓፍተይ ምስ ከደት፣ የሕዋትኪ እዮም ቆሪፆምኺ፣ ኣሕዋትኪ ከይትዛረብዮም እዮም። እቶም ዕሱባት፣ እቶም ዕሱባት ማለት እዩ። እዎ፣ በዓል ኣድሓኖም፣ ኣድሓኖም፣ በዓል ኣድሓኖም፣ ሕጂ ተራሮ ተወሰኑ። ሕጂ ኣድሓኖም ስለምንታይ ደኣ፣ 80 ቅርሺ ዘይኮነን ሕጊ? ስለምንታይ 1500 ኣቕፂዕኻና? ዝበለት ሓውኺ ኣብ ሕሩም ሕዛእቲ በትኹ ዘረባ ከይትገብሪ ኺድ ኢልዎ። ኦኬ። እዚኣቶም ዕሱባት ማለት። እቶም ዕሱባት እዚኣቶም ከዓ፣ እቶም ቀንዲ ዕሱባት እዚኣቶም ከዓ ብሬን ሒዞም ከዓ በዓል እዚኦም እዮም። ብሬን ብመገድ ተጋሩ ብሬን ተሰኪሞ ድሓኖም፣ ብድሕሪት እናኾነ ኣጆኹም እናበለ፣ እሱ ይዕፅዎ ዝኽእሉ ገረዎ። ምናልባት ደሽኪ ሓደ መዓልቲ ከም ሕክያ ከማን ሰሚዐ ኣብኡ ሲ ከም ሸቃጦ እዞም ናይ 10,000 ናይ ገለ ወይ ናይ 5,000 ዝጣየሱ ዝነበሩ ኣሕዋትና ካብ በዓል ሸራሮ ንበዓል ሻምብቆ፣ ካብ በዓል ባድመ ንበዓል ሻምብቆ ይመላለሱ። ኣብቲ ምውራስ እውን ደቂ ሃገር ነይሮሞም ገለመታት ይብሉ፣ ኣብ መገዲ እናፀንሑ ዝሕግዝዎም ንዑ ከመይ እዩ ዝኸድ? ነይሮም፣ ነይሮምን ፈረቓን፣ ነይሮምን ፈረቓን። ሓደ ግዜ እኳ ዘኪረዮ ነይረ፣ ነይሮምን ፈረቓን። ኣብ ቢያራ ዝነበረ ኣቦይ መብራህቱ ተጋብር ዝበሃል ሰብኣይ ምልሻ ነይሩ። ምስኦም ተረዲኻ? በዓል እሳቶም እዮም ዝሕዝዎም ነይሮም። ብበዓል ብተከዘ ገይሮም፣ ብተከዘ ገይሮም ደቂ ዘሩ ገይሮም ቆሪፆም ብደንጎግዛቦ ክመፁ ከለዉ ቆሪፆም ክኸዱ ከለዉ ንማይ ድማ ክሓልፉ ብኣግማላት ፅዒኖም፣ ናይ ክንደይ ኣሕዋቶም፣ ናይ ክንደይ ኣንስቲ ኣሕዋቶም፣ ንብረት ሒዞም መፂኦም፣ መዓርን ጠስምን ሒዞም ዘይትርስትዓኒ ሸሞንተ ገመል 12 ጀረካን ዝፀዓኑ ኣረኪብዎም ተጋብር መብርሃት። በዓል ብያራ ማለት። ኣረኪብዎም ልምን ሓዲሮም፣ ልምን ሓዲሮም፣ ስድራና ገዛና ልምን ሓዲሮሞ፣ ኣብዎም ፈንተላሕ ሓዲሩ። ነዚኣቶም ኣረኪብዎም ጥራይ ኢሎም ኮረሻዎምን ኣግማሎምን ሒዞም ሰይዶሞም ብኣ ገይሮም ተመሊሶም ከይዶም። እዚኦም ግን ብድሕሪኡ ሽዑ እንታይ ኢሎሞ? ወራራት ምስ መፀ 98 ወራር ምስ መፀ ብስሩማ ተጋብርማ ብረትካ ፈልጥ ኣይንኣምነካን ኢና፣ ብስሩማ ስኻማ ኣይንኣምነካን ብረትካ ኣምጥ። ዋ፣ ርኢኻ ግርም። ብረቱ ከዓ ቀሚጥዋ ማለት። ብረቱ ቀሚጥዋ። ከምዚ ኤንትሮ፣ ኤንትሮ ተጠቂምካ ትድርብዮ፣ ከምኡ ተጠቂሞም፣ ተጠቂሞም ኣብ መወዳእታ ግን ኣይንኣምነካን ስኻማ ብረትካ ኣምጥ ኢሎም ብረትካ ኣምጦም። ስለምንታይ ዳሞ ከምዚ ኢልኩም ንኣነ ዳሞ ምሳኹም ገለ ኢልዎም በዚኣ ጉሒፎሞ ከይዶም ማለት እዩ። ኦኬ፣ ሕራይ። እቶም እዚ ከምዚ እዚኦም እዮም ነይሮም እቶም ተኣሽሞ። ሕጂ ኣዝዩ ኣብኡ ዝነበረ እቲ ቀንዲ ሕጂ እንታይ ንብሉ፣ መንግስቲ ኤርትራ እዩ ጀሚርዎ እባ፣ መንግስቲ ከምዚ እባ ኲናት ጀሚሩ፣ ኲናት መንግስቲ ኤርትራ ኣይኮነን ጀሚርዎ። ቅድሚ 95 96 ተቐጥቂጥና፣ ህዝቢ ተጨፍጪፉ፣ ተዘሚተን፣ ምሕላፍ ምእታው ስኢኑ ሰብ ኤርትራ ዝነበረ፣ ካብ ኤርትራ ከነግድ ንኢትዮጵያ ብተከዘ ዝነበረ፣ ኣብ ሕቑኡ ካብ ተከዘ ጠስሚ ሒዙ ክሓልፍ፣ ኣብ በዓል ባድመ፣ በዓል ሓንቲ ዓዲ፣ በዓል ደንበ ግዳሙ፣ ኣብ በዓል ዓዲ ስመሩ፣ ኣብዚ ተኸቲሉ ብምልሻታት፣ ብዕጡቓት፣ ብዕሱባት ናይ ኤርትራውያን ኮይኖም፣ ዕሱባት ኤርትራውያን ኮይኖም መሬት ስለ ዝፈልጥዎ፣ ለይቲ እሶም ክዛወሩ ስለ ዝኽእሉ፣ እቶም ዓጋመ ኣይዛወሩን እዮም ለይቲ። እሶም ክዛወሩ ስለ ዝኽእሉ፣ ብኦም ተዓጊቱ እዩ ህዝቢ ኩሉ ዝጠፍእ፣ ተረዲኻ? ሓንቲ ገመል፣ ናይ ባዕላ ልሕተን ኣግማል፣ ትማሊ ዝዝክሮ ነይርካ። ናይ ባዕላ ልሕተን ኣግማል ካብ በዓል ዳጋ መሊቖን ኣብ ሓንቲ ዓዲ ስለ ዝዓበያ ባድመ ማለት እዩ። ናብኡ ክመጻ ከለዋ ንሓንቲ ገመል 7,000፣ ንሓንቲ ገመል 8,000 ምስ በሉ ኣል ሓሰን፣ ኣላሁ ኣክበር፣ ንዓኹም ናኹም በስ ገዲፈየን ከይደ ኣለኹ። ነዚአን ዝኸውን ገንዘብ የብለይን። ሓንቲ ገመል 7,000 ኣስየትና፣ ጫምኮ ወሲደያ ኣስየትና፣ ውሰድወን ኢሉ ገዲፎም ከይዱ ገመል። ኣርባዕተ እግረን ኣሲሮም፣ ኣብኡ ኮፍ ኣቢለን ስጋዕ ዝመጻ፣ ኣብኡ 6 ወርሒ፣ 7 ወርሒ ኣሲሮም ኮፍ ኣብልዎም ነይሩ። ኣል ሓሰን እንዳበኸየ ከይድ ነይሩ። ሕጂ እዚኣቶም፣ እዚ ከምዚ ዝገብሩ ዓጋመ፣ ከምዚ ዝገብሩ ከዓ ዓይነት እዮም። እቶም ቀንዲ ዕሱባት ገበርትን ሓደግትን፣ ገባርን ሓዳግን ነይረ ይብል ነይሩ ወዲ ጣባ። ሕጂ ገባርን ሓዳግን እንድሕር ነይሩ፣ ንሱ እዩ እቲ ጉዳይ ዘመሓርክዎ ነይሩ። መሓርታቶም በዓል ኣድሓኖም እዮም። ረዲኣ? በዓል ኣድሓኖም ተቐጢጥና ኢና። ዓጋመ ይሃረሙና ንሕና። ገረብ ቆሪፅኩም ኢሎም ዓጋመ ይሃረሙና፣ ገረብ ቆሪፅኩም ኢሎም ኣሕዋትና እዮም ኣብኡ ዝነበሩ ዝሃርሙና ነይሮም። ረዲኣ? ኣሕዋትና ከዓ ኣሽሓዶ በል። ንሓንቲ ገረብ 1,500 ክትቅፃዕ ከለኻ፣ ንሓንቲ ጤል ክንደይ ነይራ? ንሓንቲ በጊዕ 40 ቅርሺ ነይራ፣ ንሓንቲ ጤል ከዓ 33 ቅርሺ ነይራ። እዚ 1,500 ብር ካበይ ኢኻ ክተምፅኦ? ካበይ ክንደይ ኣባጊዕ ኢኻ ክትከይድ? እዚ ገይሮም ነታ ኮይና ዝነበሩ ኣብኡ ኣለዉ በዓል ኣድሓኖም። ሕጂ እንታይ መሲልካ እዚ ከምዚ እዩ ነይሩ እቲ ጉዳይ ማለት እዩ። ሕራይ ደሽኪ፣ ኣዝየ የመስግነካ፣ ስለቲ ሰፊሕ ተመኩሮኻ። የቐኒለይ። ኣነ እውን ብስመይ ብስም መደብ ደቂ ሓደ ልቢ ልዑል ምስጋናን ክብርን ምጻኻ። የቐኒለይ። መርሓባ፣ መርሓባ፣ መርሓባ። መርሓባ፣ ቴንክ ዩ። ኦኬ። መርሓባ፣ እሺ። ሕራይ። ሕራይ ወዲ በርሀ ሃይ በለኒ። ምናልባት እቲ እንታይ ዝበሃል ክጥዕም እስኪ በየነይቲ እየ ክድውለልካ። ኦኬ። ልዋም ግሬ ወዲ በርሀ። ሰላም፣ መርሓባ። መርሓባ ወዲ በርሀ፣ ከመይ ኣምሲኻ? እግዚኣብሔር ይመስገን። ንዓሚ ኣምሲኹም? ጽቡቕ፣ ጽቡቕ፣ ጽቡቕ። ከመይ ኣምሲኻ? ኣለና፣ ጽቡቕ። ከመይ እሞ፣ ደሓን ዶ? ዋላ ከምዛ ትርእየና ኢና። እወ፣ ብጣዕሚ ጽቡቕ። እዚ ሽሙ እቲ ኣርእስቲ እኳ፣ እቲ ርእስቲ እኳ ብዙሕ ስለ ዘይተዳለኹሉ፣ ኣብዚ ግን ዘረባ ዘረባ ምጽ ሓመድ ግሩፕ ጽቡቕ ዘዘከረካ። እዚ መን እዩ ክዛረብ ዝጸንሐ? ደሽካ፣ መን እሞ ሽሙ? ስማት እንዲ የለ ኮይኑ። ደሽኪ፣ ደሽኪ። ደሽኪ፣ ደሽኪ ብጣዕሚ ጽቡቕ ገለ ተዘክሮታት ዝዝክር ጸኒሑ። ሕጂ እቲ ምስኡ ትወኒ ኢለካ ነይረ፣ እቲ እዋናት ክፈላልየለይ ደልዩ ነይሩ። ኣነ እውን ከምኡ ተመሳስሊ ስለ ዘለኒ፣ ከምዚ ዝተናኸፎ እዚ ህዝባዊ ግንባር ጀሚራቶ ዶ እንታይ ዶ ዝበሃል፣ ጠንቂ ከምዚ ክትብሎ ዝጸናሕካ፣ ነናቱ ኣለዎ እንድዩ፣ ናይ ዓዲ ምሩግ ናቱ ኣለዎ፣ ናይ ሸሸቢት ናቱ ኣለዎ፣ ከምዚ ዝበሎ ናይ በዓል ጽብራ ናቱ ኣለዎ። ሕጂ ሳበየናይ እዋን ኢኻ ኣብኡ ነርካ ክብሎ ደልየ ነይረ፣ ዝያዳ እውን ነቲ ክትረት ናይ እሱ ዳ ስጋዕ ወራር ድፋነቐል ፈንቅል እንዲ። ጽናሕሞ፣ ሕጂ ወራር ስጋብ ዝፋነቐል ኣይኮንኩን ደልየ ዘለኹ። ኣነ ብሕጽር ዝበለ ንኻልእ ኢለ ኣይኮንኩን፣ ዋላ እውን ንኺድ ንኺድ እውን ኣብቲ ከባቢ ግዲ ኮይኑ፣ እንታይ ኸኣ ወዲ በርሀ ኢሉ ከምዚ ድርቕ ዝበለ ሕቶ ክሓተኒ ደልየ መሲልኒ። ኣነ 94 እየ ነቲ ጉዳይ ብኣካል ከም ሽማግለ ኮይነ ክሳብ ሸራሮ ዝከታተል ነይረ እሞ፣ ሰብ ኮለይ ትሓሱ፣ ማይ ኮለይ ትተሓነቕ እንድዩ። ኣብኡ ዝነበሩ፣ ኣብቲ ከባቢ ዝነበሩስ ዝረሳዕክዎም ገበነኛታት ነይሮም ናይ ትግራይ ዕጡቓት ምልሻ እሞ ከዘኻኽረኒ ስለ ዝደልየኹ እየ። ኣነ ግን 94 ወርሒ 8 ዕለት 27 ብፍላይ ኣብ ከባቢ ሸሸቢት ሓደ ጉዳይ ተፈፂሙ ነይሩ። ነዚ ጉዳይ እዚ ከዓ ክሳብ ሽረ ላዕለዎት ኮሚተ ናህና በፂሖምሉ ነይሮም። ከምዚ ዝበሎ እዩ እቲ ገበናት። እቶም በዓል ከምዚ ክጠቕሶም ዝፀንሐ ሽሞም ትጥፋእ ኤርትራውያን ተደጋገፍቲ ሎሚ ኣዳራሻትና ዝዕንድሩሉ ዘለዉ ከምቲ ዝበሎ እዩ። እቲ ምጅማር ኲናት ከዓ ንዑ ግደፉ ንእለዮ ደኣ እምበር ንዑ ንታኾስ ኣይበሃለን። ባዕለን ተን ሰለስተ ደብዳቤ ናይ ኣብ መንጎ መለስን ኢሳያስን ክቡር ፕረዚደንት ሃገረ ኤርትራ ኢሳያስን መንግስተ ሰማያት ኣዋርሶ ደሓን ጸገም የብሉን። ሞት መለስ ዜናውን ዝነበራ ምምልላስ ባዕለን ምስክሮ እየን ተን ደብዳቤ ስኑዳት ከኣ እየን። መን እዩ ኲናት ዝገብር ነይሩ፣ መን እዩ ከኣ ንእለዮ ዝብል ነይሩ ርጉጽ እዩ። ከምኡ ከኣ ከምዚ ዝበልካዮ ክንደይ ገመል ተወሪሸን እየን ኣብቲ እዋንቲ። ብፍላይ እውን ጥሪት ናይዞም ናይ 90 ተጣየሱ ተጋደልቲ 5,000 ኣትሪፎመን እዮም ተጋሩ ወያነ። ኣትሪፎመን እዮም ኣብኡ ተኸሲረን እየን ብልክዕ። እቲ ጉዳይ ከኣ ኣነ ከም ድሕሪ ዕድሚኦም እኹላት ኮይኖም ዝፈልጡን እዮም። ወዲ በርሀ መለስ ኣዛዚ ፖሊስ ናይ ተኾምቢያ ላዕላይ ጋሽ ማለት እየ ኣነ። ካልእ ኣይኮንኩን። ክሓቱን እውን ዝኽእልዎም እንተልይዎም ምናልባት እውን ወይ ገበን ገይረ ኸውን ወይ ሕማቕ ገይረ ኸውን ቃል ዓለም የብሉን። ተጋዳላይ እየ ኣነ። ስለምንታይ እየ ክብል ደልየ እቲ ግዜ እቲ ነዚ ገበናት እዚ እሶም እዮም ፈፂሞሞ። ዓዲ ዝኣተወ ሰሊጥን ማሸላን ኣብዚ ናይ በዓል ጸሊም ርእሱ ዝበሃል ጥራይ ሸላሎ ወርቂ ክንኣሪ ኢሎም መፂኦም ሲ ኣይተኣርዩን ቦታና ኣይትዘምቱን ስለ ዝበልዎም እቶም ገባር ጥራሕ ሕነሕነን ማዕፆ ከምዚ ዝበልካዮ ዝዓንበበ ሰሊጥን ዝወለደ ማሸላን ቆሪፆም መለም ኣቢሎም ከይዶም እንታይ ንግበር ኢልናዮም። ሰራዊትና ኣብኡ ነይሩ። ንሕና ከም ፖሊስ ከም ምምሕዳራት ሓመኑር ካልባይ ዝበሃል ኣመሓዳሪ ናይ ኮምቢያ ኣነ ከዓ ናይ ፖሊስ ላዕለዋይ ጀርማኖ ናይ ዞባ ጋሽ ባርካ ናይ በረንቱ ከሎ ማለት እዩ። ስለዚ ስቕ በሉ ዓሊ ሲድ ዓብደላ ውሽጣዊ ጉዳያት ከሎ ስቕ በሉ ንተዓገስ ዝብል መልሲ መፂና። ክንደይ መከራ ረኺብና። እቲ ገንዘብ ኣብኡ እዩ ተሪፉ። ያሶ ወሲኹም ዶ እንታይ እዩ ተባሂሉ ጅንጅብል ተገዝአ ይኹን በስሊና ዝገዝእዎ ይኹን ገለ ይኹን ወዲ ሸራሮ ገረ ኪዳን ዝበሃል ነይሩ ኣዛዚ ፖሊስ ናይ ባድመ ብበትሪ ቀንጠብ ገይሩ ኣካላቶም ዝለመሱ ደቂ ደንበላስ ተጠያሱ ጀጋኑ ተጋደልቲ ነይሮም እዮም ከምዚ ዝበሎ። ሕጂ ሓደ ነይሩ ኣብ ከባቢ ምሕፃብ ዓላቡ ዝበሃል ኣብዚ ናይ ሸሸቢት ከባቢ ገምሃሎ ሽሙ ዝጠፍኣኒ ኣይ ሽፍታ ኣይ ምልሻ ናይ ወያነ እሞ ንዑ ክሓቶ ደልየ ነይረ። ደሓን ብካልእ ኣይኮንኩን። ሕራይ። ከምቲ ዝበሎ እዩ። ሕራይ። ዝያዳ ሓያሎ ነብሱ ዝኸኣለ ታሪክ እዩ ዝንብሎ ዘለና። ከብቲ ተዘሚተን ንብረት ተዘሚቱ እተን 5,000 ንሶም እዮም ተጣይሶመን ተቐቢሎመን እያ ትበር ዘበላ። ኩሉ ተጋዳላይ ከዓ ሽዑ ካብኡ ወሲዱስ ናበይ ንክኸይድ ብደይ ቀረፅ ብደይ ግብሪ ኣፍሪዎን ስለ ዝበሎም መንግስቲ ናፅነት ስለ ዝሃቦም ስጋብ ንሱዳን ገፂኡ ሸቃቅጡ ዘልዮም ኣብኣ ተኸቲረን እየን ተን ገንዘብ ተሪፈን እየን። እዚ እውን ሓደ ኣካል ናይቲ ጠንቂ እዩ ክብለ ደልየ። ስለዚ ሰብ ከባቢ ተነይሩስ ገለገለ ክሓቶ ደልየ ነይረ እሞ ደሓን ሕራይ። የቐንየልና። እዚ እቲ ሓቂ Thank you። ብዙሕ እዩ፣ ፀብፂብካ ይውዳእን እዩ። ሕራይ፣ thank you ኣቦና ወዲ በርሀ፣ የቐንየለይ፣ የመስግነካ። እዋ፣ እዋ፣ ብጣዕሚ። Thank you። ስለዚ ኣነ ሕፅር ዝበለኒ ከረድኦም ደሊኹ ደሽኪ ኣብ ነብቲ ከባቢ ስለ ዝነበርኩ እየ ክሳብ 97 እቲ ወራራት እውን ኣብኡ እየ ወዲአ እየ። ሕፅር ዝበለ ኣብ ማይ ቆቋሕ እየ ወዲአ እየ። ኦኬ። ሕራይ፣ ቻው በል። የቐንየለይ። ሕራይ። ሕራይ፣ ካልኦት እውን ዕድል ክንበኩም ኣለኹም መስለኒ ተዘይተጋግየ። ዓጋመ ዘይሓፍር ድሙ ሲ ዓጋመ ሽሙ ኢሎሞ ኣለዉ መሊኦም በዛ ዓጋመ ሓቱና ኣለኹም ብሓድሽ መስኪ። ኦኬ። ሕራይ። ሕራይ ኣይበሉን እቶም ዝቐደምኩም ግን ጓል ቀሺ። ሕራይ ኣማኑኤል ኣብርሃ። ከመይ ኣምሲኻ ኣማኑኤል? ኣሎ። ከመይ ኣምሲኻ? ሰላም፣ ሰላም፣ ሰላም ዲኻ? ሰላም እዩ፣ ጽቡቕ፣ ጽቡቕ ብወገንካ? እግዚኣብሔር ይመስገን። ሓደ ሓደ ሕቶታት ነይሩና ንኽሓተካ ደልየ ነይረ። መጀመርያ እንታይ እያ ትብል ኣርእስትና ርኢኻያ ኣለኻ ዲኻ? እወ ርእየ፣ ኣርእስቲ ወዲ ርእሲ ኣየገድስን እዩ። እወ፣ ኖ፣ እማ ሕጂ ካብ ኣርእስቲ ወጻኢ ኸኣ መምስ ዝነቀወ ዝብኢ እንጉይ ክብል ስለ ዘይደሊ፣ ናይ ሎሚ ምሸት ኣርእስትና ዓሻ ዓጋመሲ ስእሊ ኤሪትራዊ ገይሩ ተቃዋማይ እየ ይብል ትብል። ኣብዚኣ እንታይ ርእይቶ ኣላትካ? ወላ ሓደ፣ ኣየናይ እቲ ዓጋመ ትብል ዘለኻ? ዓሻ ዓጋመ ኢለካ ኣለኹ። ዓጋመ እሞ ብዛዕባ ኤርትራ ዝቃወም የለ ዘብል የለ ስኢሎም ፕሮቶኮል ይንቀሳቐሱ ኣለዉ። ንስኹም ኢኹም እዞም ንኣሽቱ ህግደፍ ኢኹም ከፊእኹምና ዘለኹም። ንኣሽቱ ህግደፍ፣ ዓቢ ህግደፍ ዲኻ ንስኻ ኸ? ኣነ ህግደፍ ኣይኮንኩን። እንታይ ደኣ ኢኻ? ኣነ ኤርትራዊ እየ። ኤርትራዊ ዲኻ? ብኸመይ ደኣ ኤርትራዊ ኮንካ ወደይ? እወ። እንታይ ደኣ? ህግደፍ ዝበሃል ሽፍታ እንዳ፣ ሽፍታ ወግዓዊ ዘይኮነ መንግስቲ፣ ኣነ ሽፍታ ገይረ ስለ ዝወስዶስ ዋላ ሓንቲ ብዙሕ ንስኻሲ? ኣይዛረበሉን። ኣወል፣ ኣወል ክነግር። ሕጂ ንስኻ ብዙሕ፣ ብዙሕ እንደ፣ ብዙሕ ዘረባታት እንደ ዝሰምዓልካ፣ 50 ግዜ ወያነ፣ ወያነ እንታይ ገይሮም ኢኹም ንሶም? ኣንታ ንስኻ ወያነ እንዲኻ ካብኦም፣ ካባኻ ድኸፍእ ደሎ እዩ። እንታይ ድሕሚምካ ትድውል ዘለኻ? ተቐሪጽካ እኮ ኢኻ ሓፍ ኮፍ፣ ሓፍ ኮፍ ትብል ዘለኻ፣ ከብድኻ እኮ ኢኻ ተቐሪጽካ። ኣታ መገንዛንካ ኻዓ? ኣራይ በሉ፣ ግዜ ከይንቐትል ደሓን ነቶም ካልእ ዕድል ክንህብ፣ ምስዚኦም ድሓመሙ ከይንሓምም፣ ክንበኩም ኢና ዕድል ተም ናትና። ሮማ ሃብተ። ሮማ ሃብተ። ሃሎ ሮማ። ሃይ ሄኖካ። መርሓባ ሮማ፣ ከመይ ኣምሲኺ? እግዚኣብሔር ይመስገን። ሰላም ዲ ኩሉ? ኩሉ ሰላም እዩ ሄኖከይ። ግርም፣ እንታይ ክትብልና ብጸይቲ ሮማ ኣብዚ ኣርእስትና? ሕራይ ዓሻ ዓጋመስ እንተ ዓሻ ዓጋመስ ስእሊ ናይ ኤርትራዊ ፕሮፋይል ገይሩ ኤርትራዊ ተቃዋማይ እየ ይብል። እወ፣ ዓጋመ ክብል ይኽእል እንድዩ፣ ኢሉ እንድዩ። እቲ ናይ ኣኽር መይልኦምን ትሕዝቶኦምን እሱ እዩ ነሩ። ስለዚ፣ ኤርትራዊ እቲ ናይ ብሓቂ ሃገሩ ዝፈቱን ሃገሩ ዝኣምንን ግን ንዕኦም ዋላ ስድሪ እኳ የሕልፎም ኣይነበረን። ይገርመካ። ዋላ እኳ እቶም ንዕኦም መሲሎም ኣጆኹም ኣጆኹም ኢሎም ዝጥብጥብዎም ዝነበሩ እውን ተወለድቲ ገለ ዘርኢ ዘለዎም ከማን ትፈልጥ። ግደፍ ዶ ዓጋመ ብዓጋሚኦም ዘርኢ ዘለዎ ከማን ትፈልጦ ኢኻ፣ ካብ ኣዘራርብኡ፣ ካብ ኣቀራርብኡ። ከይፈለጥካዮ ከለኻ፣ እንታይነቱ ከይፈለጥካ ከለኻ፣ ብዝኾነ ይኹን መንገዲ ትፈልጦ ኢኻ። ጽንሕ ኢልካ እዚ ደኣ፣ ካብኣቶም ዘርኢ ኣለዎ እንድዩ ትሰምዕ። ከምቲ ክትግምቶ ዝጸናሕካ። ስለዚ ንሳቶም ግን ይመስሎም ነይሩ፣ እታ ናይ መጨረሽታ መሳሪኦም ከኣ እሳ እያ ነይራ። መጨረሽታ መሳሪኦም ንሳ እያ ነይራ። ሕጂ ግን እንታይ ክብል ደሊ ምስኣ ኣልግብ ኣቢለ፣ ኣይንተሃመል ትብል ደርፊ ብጣዕሚ ኣገዳሲት እያ። ሕጂ እውን ኣይንተሃመል። እዚ ሕጂ ክሓትት ዝጸንሐ፣ እዚ ሕጂ ክሓትት ዝጸንሐ ልቡ ተቆለወ እዩ። ኣብኣቶም እዩ። ኣብኣቶም እዩ። ስለዚ፣ ንሕና ንፈልጦም ኢና፣ እሶም እውን ንፈልጡና እዮም። ምናልባት፣ ከታልሉ ኢሎም ዝገብርዎ እምበር ይፈልጡና፣ ንፈልጦም ኢና። 10 ልጋብ፣ ቋንቋ ትግርኛ ሕጆም ነተን ትግርኛ ኣጽርዮም እንተመጹስ ንፈልጦም ኢና ማለት እዩ። እሞ ምስኣ ናይ ወዲ በርሀ ሕጂ፣ ብውልቁ እንድዩ ኣመጒስዎ ንመለስ መንግስተ ሰማያት ይሃቦ ኢልዎ። መንግስተ ሰማያት ኣየርከብ፣ መንግስተ ሰማያት ይሃቦ ኢልካስ እንታይ ዘረቡ እዩ ኣንድዒ? መንግስተ ሰማያት ሓዊ ይብልዓዮ ከሎ ሓዊ ብልዓዮ፣ ምስ መተ ሓዊ ብልዓዮ። እዚ ዘረባ እዚ ኣባናሲ ጽቡቕ ክንዛረብ ክንብል ኣይንፈትን። ሓራይ፣ ሓራይ። ሮማ ሃብተ፣ መስግነኪ፣ ቴንክ ዩ፣ የቐኒለይ። መንግስተ ሰማያት ፍቓደይ ክመጾ መንግስተ ሰማያት ንበዓል ኣቡ። ሕራይ፣ ኸላስ፣ ሮማ ሃብተ፣ ኣዝየ የመስግነኪ፣ ብስመይ ምስ መደብ ደቂ ሓደ ልብን ልዑል ምስጋናን ክብርን ምብጻሕ፣ የቐንየለይ። ኣሜን፣ ኣነ ከማን የቐንየለይ። ኦኬ፣ ኦኬ። ደቂ ሓደ ልቢ ኩልኹም ኣጆኹም። ቴንክ ዩ፣ ሕራይ። ዕቑባይ ተኽሉ። ዕቑባይ ተኽላይ። ሃሎ ዕቑባይ። መርሓባ። መርሓባ ዕቑባይ፣ ከመይ ኣምሲኻ? መርሓባ፣ መርሓባ። ደሓን ዲኻ? ከመይ ከ? ድምፅኻ ንእሽቶ ሓፂር ኣሎ። ዓው በል ስኻ ጥራይ፣ ኣነ ሰምዓካ ኣለኹ። ኣነ ሄኖክ። ሰምዓካ ኣለኹ ኣነ፣ ስኻ ዓው በል፣ ዓው በል ስኻ። ጽቡቕ ኣለኹ ኣነ። ኦኬ፣ ቀጽል። እንታይ ትብል ዘለኻ? ረሳሕ ትግራዋይ ሲ ብናይ ኤርትራ ፕሮፋይል ገይሩ ሲ ደጋፋይ የብል ድያ ዘላ እታ ርእይቶ? ተቃዋማይ እየ ድብል፣ ዓሻ፣ ዓሻ፣ ዓሻ ትግራዋይ ሲ ስእሊ ኤርትራውያን ፕሮፋይል ገይሩ ተቃዋማይ እየ ይብል። ደሓን፣ ደሓን፣ እዚ ጎሲዕናሉ እንዲና፣ ብዙሕ ረኺብናዮ እንዲና፣ እዚ ጉዳይ እዚ። እዚ እንታይ ይመስለካ? ሓደ፣ ኣብዚ ፔጅ እዚ ንስኻ ዘለኻዮ ክትሕሱ ትኽእል ዋላ ክትውንብድ ኣይትኽእልን ኢኻ። ካልኣይ፣ ንሕና እዚ ርእይቶ ክህበካ እየ ክብለካ ዝጸንሐ ክነግረካ፣ ንባዕሉ እዚ መን እዩ? ኣብ ርእስኻ ዘይኮነ ኣብ ጸጉርኻ እዩ ዘሎ እቲ ሓሳባቱ። ኣብ ርእስኻ እንድሕር እቲኻዮ እሞ ካልእ ሃማማ እንዲያ ከተምጽእ። ሕጂ ዘገድሰና እንታይ ይመስለካ? እቲ ሓደ ነጥቢ ንዓይ ንዓኻን ከራኽበና ዝኽእል ሓደ ሰብ ክንረክብ ከለና፣ ሄኖክ እንታይ እዩ እዚ እንድሕር ኢለካ፣ ዕቑባይ እንታይ እዩ እዚ እንድሕር ኢልካ ንስኻ፣ ሓደ ፍሉጣት እንድዮም። ምኽንያቱ ብወረቐት እንድዮም ዝኸዱ ክነግረካ፣ ብወረቐት እዮም እኮ ዝኸዱ። ትፈልጥ ዶ ከምኡ ከም ዝኸዱ? ትፈልጥ ዶ ከምኡ ከም ዝኸዱ? ምኽንያቱ ሓንቲ ወረቐት ጽሒፎም ህብዎ እሞ ክስቶ ከምዚ ከምዚ ነይሩ፣ ክስቶ ከምዚ ከምዚ ነይሩ ብልዎም እሞኒ፣ ሽዑ እታ ወረቐት ምስ ተወደአት ሓደ ከምዚ ከማይ እቱ ምስ በለ ኣበይ ነርካ እንድሕር ኢለዮ እንታይ መሰለኒ? እታ ወረቐት ተወዲኣ። መለም ከይሰገርካ ምጥፋእ እዩ። ለሓሸዋ ከይሰገሩ ሰብኣ ከላ ተጥፍኦ ማለት እዩ። ኣርባዕተ ነጥቢ። ኣብኡ ሕጂ እዚ እንታይ ይመስለካ? ሕጂ ሓደ እዚ ላህጃ ናተይ ምሕዙ። ኖሩ ጎሩ ኣግነዮ እንዳሉሲ ከመይ ገይሮም እዮም እዚኦም ምሳኻ? ሄኖክ ሓወይ፣ ሄኖክ፣ ብዙሕ እንደ ዝሰምዕ ናትካ፣ ብዙሕ እኮ የሰምዕ። ግን ኣይድውልን እየ። ምኽንያቱ ስሒቐ ተዘናጊዐ ጥራይ እየ ዝድቅስ። ምኽንያቱ ክምልሶ ዘይክእል ነገራት፣ ብዙሕ ነገራት ሰሚዐ እየ ናትካ። ምኽንያቱ መረብ ኣይኮነን ሲ፣ ደሓን ካብታ ዶብ ናቶም እውን ዘይተስግር ቃላት እያ ዘላቶም። ኦኬ፣ ራይ። ሕጂ ኸዓ ተተሓሓዝ ብኽሳድካ ትሓናነቕ እንዲ ኮይኑ ዘሎ ግዜ፣ ብኽሳድ ኣይኮናን ሲ፣ ብኽሳዶም ተሒዝናዮም ክኸብሩ እዮም፣ በዛ ጸጉሪ ርእሶም ተሒዝናዮም ግን ሕሱራት እዮም ኩሉ ግዜ። ኦኬ፣ ሕራይ ዕቑቢት። ምኽንያቱ ብዙሓት ኢትዮጵያውያን፣ ብዙሓት ዝተታለሉ ሰባት ከም ዝበልዎም ዝብልዎም ይሕዋትና ኣለዉ፣ ይሕዋትና ኣለዉ ከምኡ ዝብልዎም ክነግረካ። ኣይንጸሎም ኢና ንዕኦም ክነግረካ። ንስኻ ክትጸሎም ኣይትኽእልን ኢኻ። ምኽንያቱ ኣሕዋትካ እዮም። ንስኻ ንዕኦም ክትመልስ ኢኻ፣ ንስኻ እዚ ኩሉ ላይፍ ትወጽእ ዘለኻ። ሓቂ ሓስየ። ግን ኩሉ ግዜ ምስላጥ ምስ ኣበዮም ግን ክምለሱ ምዃኖም ጥራሕ 80፣ 70 ፐርሰንት ካ ተመሊሶም እዮም ክነግረካ ብስራ ሰላም ክነግረካ። እመን ክሓት። ርኢኻ ኢኻ እዛ ተካል ጭራ ርኢኻ ኢኻ ሓሙሽተ ሰባት ሒዛ ዳውን ዳውን ክትብል ርኢኻ ኢኻ። ርኢኻ ኢኻ ክንደይ ነይሮም ቅድሚ ሕጂ? ትማሊ ክንደይ ነይሮም? ረኣዮም። ኣብኡ ተዓዘብ። ሰሚዕካ? እዚኢታት ከኣ ንዓና ከታለና የብሉን። ንዓይ ሓደ ወዲ ሸርሙጣ ኢሉኒ ሲ፣ ኣነ ወዲ ሸርሙጣ ኢሉኒ ኮንኩን ኣነ ወዲ ሸርሙጣ ክኸውን። ኣነ ፈሊጠዮ ጥራሕ ግን ብሎክ እውን ክብሎ የብለይን። ምኽንያቱ ክኸብር የብሉን። ከቢሩ ጥራሕ ኣነ ብሎክ ዝብሎ ነዚ ሰብ። ሕራይ ወዲ ተኽላይ፣ ኣዝየ ኣመስግነካ። ቀኒለይ። ኣጆኻ፣ ኣጆኻ ሓንቲ ክብለካ ዝደሊ፣ ሓንቲ ደርፊ ክመርጽ እየ ኣነ። ዋላ ሕጂ ደሓር ወላዕዮ፣ ዋላ ደሓር ንዓኻ ምልከት። ሓደ ኣይትሕመቕ፣ ዘለኻዮ ድርዒ ወስኸሉ፣ ዓምብበሉ። ብድሕሪኡ ኸኣ እንታይ ትገብር መስለካ? እዛ ናይ ወዲ ሻውል ሕጂ ደሓይሽ ኩሉ ግዜ እንዲኻ ተስምዓኒ ምስ ኣዘዝኩኻ፣ ሓራይ ኢኻ ትብለኒ ኸኣ። ሎሚ ኸኣ ሓራይ በለኒ፣ ሕጂ ደሓይሽ ርእስኻ ምድናን ኢልካ ኸኣ ንዚኣ ኸኣ ወልዓኒ። ዝኾነ ከታተለካ ብሩኽ ምሸት ግዜ። Thank you. Thank you. Thank you. ኣየመስግነካ ዕቑባይ ተኽላይ። Thank you. ቻው። ሓራይ ኦኬ፣ ብዙሓት ኣለኹም፣ ወኩም እየ። ቴድሮስ ምንኪኤል፣ ቴድሮስ ምንኪኤል። ቴድሮስ ምንኪኤል። ከመይ ኣምሲኻ? መርሓባ ቴዲ፣ ከመይ ኣምሲኻ? ሰላም፣ ደሓን ኣምሲኹም? ጽቡቕ፣ ጽቡቕ፣ ጽቡቕ። ኣሃ። ሰላም በለልና እስከ ንኹሎም ደቂ ሓረስቲ ኣብ መስመር ዘለዉ። ሸሽሕ ሰላምታ ህቡኻ ኣለዉ፣ ሰም ከማን ፈትዮምኻ ኣለዉ። ግርም፣ ግርም፣ ግርም። እወ፣ እዚ ኣርእስቲ እኮ ጽቡቕ ኣርእስቲ እዩ። ኣራይ፣ ቀጽል። እዚኣቶም ደኣ ናይ ሕጂ ዶ ኣይኮነ ምድንጋሮም ሲ፣ እንኳን ሕጂ ተጻረርትና ኮይኖም፣ ቀደም ሓደ ኮለና ከማን ኣይገድፉን እዮም ነይሮም። ምሕሳው፣ እቲ ምድንጋር ኣብ ኣስመራ ከለዉ ዋላ እንተሓቲትካዮም ሲ፣ ኣደናጊሮም ኤርትራዊ ጥራይ እዮም ዝብሉ። ኣበይ ዓድኻ ምሰልካዮ ጸዓዘጋ ብለካ። ኣበይ ዓድኻ ተልካዮ ሕምብርቲ ብለካ። ኣበይ ዓድኻ ተልካዮ ኣምባዶሮ ብለካ። ምኽንያቱ ሰፋሕቲ ስለ ዝኾና እተን ዓድታት ኣይፍለጥን እየ ዝብል። ግን ተዘራርብኡ ዲኻ ብኻልእ ዲኻ ኣይትስሕቶን ኢኻ። ኣበይ ዓድኻ ጸዓዘጋ እምበይ ይብለካ። ለባማት ከምዚ ከማኻ ምስ ረኸብዎም ሽዑ ዓድስ መሪጽካ ነርካ እምበይ ሓዊስካላ እምበር ኢሎም ይምልሱሎም ማለት እዩ። እምበይ ሓዊስካላ። እምበይ ሓዊስካላ እምበር ዓድስ መሪጽካ ነርካ ብልዎም። ሕጂ ሲ እንኳን ሕጂ ተጻረርትና ኮይኖም ሲ ቀደም ከማነይ እቲ ግዜ ሰላም ከሎ ከማነይ ኤርትራዊ ኤርትራዊ እየ ጥራይ እዮም ዝብሉ ነይሮም። ሕጂ ግዳ ተኣሽሞ ተረኺቦም። ሕጂ ከዓ እዚኣቶም እቲ ሓሶት፣ እቲ ጥልመት ኩሉ ካብ ቀደም ኣትሒዙ ዝጸንሐ እዩ። ንኩሉ በዓል ደሽካ ክብልዎ ዝጸንሑ፣ በዓል ወዲ በርሀ ክብልዎ ዝጸንሑ፣ 98 ኣብ በዓል ባድመ ዝኸደ ሰብ፣ ኣብቲ ወረራ ዝተሳተፈ ሰብ ኩሉ ታሪክ ጸኒሑ እዩ። በዓል ሰንበል ደቂ ዘርኡ፣ በዓል ገምሃሎ፣ ከማኡ ዝነበሩ ህዝቢ ከተዕሎም ከለኻ እዚ ኩሉ ታሪክ ናይዚኦም፣ እዚ ኩሉ ክብልዎ ዝጸንሑ በዓል ወዲ በርሀ፣ በዓል ደሽካ፣ ናይ ብሓቂ ነብሲ ወከፍ ኣብቲ ግዜ ኣብቲ ወራር ዝተሳተፈ ኩሉ ፈልጦ እዩ ማለት እዩ። ብሰንኪ ናቶም ከዓኒ ኣብ ዘይተደልየ ደረጃ በፂሑ ማለት እዩ። እዚ ኩሉ ክብሎ ዝጸንሐ ወዲ በርሀ መጀመርያ ፕረዚደንት ኢሳያስ ኣፈወርቂ ኣብቲ ግዜ እቲ ቃለ መጠይቕ ዝሃበሉ ኣብቲ ግዜ እቲ ከለና ንሕና እዚ ግዜ እዚ ካብ 6 ወርሒ ኣይሓልፍን እዩ ኢልዎ ነይሩ። ነዚ ንምፍታሕ ካብ 6 ወርሒ ኣይሓልፍን እዩ ነይሩ ኢልዎ። ምክንያቱ ሰላማዊ መገዲ ንክፍታሕ እዩ እቲ ቀንዲ። ንሳቶም ግን እሱ ኣይኮነን እቲ ሕልሞም፣ ሕልሞም ካሊእ እዩ ነይሩ ማለት እዩ። ኣብቲ ሕልሞም ከዓ ኣትዮም ከዓ ነለ ከዓ ንዓና ኣብ ጉድጓድ ክእትዉ ዝሓሰቡ ነብሶም ኣብ ጉድጓድ ኣትዮም ማለት እዩ። ስለዚ እቲ ሓሶት፣ እቲ ዓሻ ኩሉ ግዜ እሶም ጎራሓት ኮይኖም እንዲዮም ዝኸዱ ንሳቶም። ግን ኣለዉ ከዓኒ፣ ኣለዉ ከዓ ንዖም ዝፈልጥዎም ከዓኒ፣ ኤርትራዊ ከዓኒ ኣይስሕቶምን እዩ ንዓኣቶም። ስለዚ እቲ ዕሽነቶም ካብ ቀደሞም እዩ፣ ኣይመሃሩን እዮም። ንሕና ከዓኒ ናይ ሎሚ ዘይኮነ ሕጂ ንፈልጦም፣ ቀደም ንፈልጦም ኢና መታለልቲ ከም ምዃኖም ማለት እዩ። ኣቦታትና እውን ልቢ ትግራይ እኳ ኢሎሞም እዮም፣ ኣውፂኦም እዮም። ብርግጽ፣ ብርግጽ። ስለዚ እዚ ስለ ዝኾነ ታሪኾም ሲ ብዛዕባ ብዚኦም ሲ ኣይንህመልን ኢና። ዝያዳ እቲ ናቶም ዕሽነት ሲ መሊሱ ንዖም ንጥፍኣቶም ደኣ እምበር ዘልምዖም ኣይኮነን። ኣብ ጎልጎል እዮም ዝዘሉ ዘለዉ፣ ትርጉም ዘይብሉ። ኦኬ። እዚኣ ክብለካ ደልየ። ቴንክ ዩ ቴድሮስ ሚካኤል፣ የመስግነካ። ኣነ ቴንክ ዩ። የቐንየለይ። ኣነ እውን ብስመይ ብስም መደብና ተኸታተልቲ መደብና መደብ ደቂ ሓደ ልቢ የመስግነካ ቴዲ። ቴንክ ዩ። መርሓባ፣ መርሓባ። መርሓባ። ቴንክ ዩ። ኦኬ። ራህዋ ቀሺ። ራህዋ ቀሺ። ራህዋ ቀሺ፣ መስመርኪ ኣይሰርሕን ኣሎ። መስመርኪ ሕማቕ ኣሎ ራህዋ። ኦኬ። ዕርዲ ጀጋኑ። ዕርዲ ጀጋኑ። መርሓባ፣ ብዘይ ዕርዲ ከመይ ኣምሲኻ? ሰላም፣ ኣምላኽ ይመስገን። ኣነ ጽቡቕ፣ ጽቡቕ፣ ጽቡቕ። ከመይ ኣምሲኻ? ኩሉ ሰናይ፣ ኩሉ ሰናይ። ሕራይ፣ እንታይ ክትብለና ኣብዛ ኣርእስትና? ኦኬ፣ ንኩሎም ኣብ መስመር ዘለዉ ተኸታተልቲ ክቡራት ኣሕዋት ሰላም በለለይ። ሰላምታኻ ጥዓም ይብሉኻ ኣለዉ። ኦኬ፣ እታ ኣርእስቲ ናይ ሎሚ ምሸት ዓሻ ትግራዋይ ስእልታትና እናገበረ ተቃዋማይ ይብል እያ ትብል መስለኒ። እወ፣ እወ። እወ፣ ጽቡቕ ኣርእስቲ እዩ። ምናልባሽ ንተጋሩ ዘይፈልጥ ኤርትራዊ የለን። ኩሉ ከምዚ ክቡራት ኣሕዋት ክጠቕስዎ ዝጸንሓ ኮይኑ፣ እቶም ግን እንታይ እዮም እዚ ስእልታት እናገበርካ ተቃወምቲ ኢና ዝብሉ ሕጂ ዘይኮኑ ነዊሕ እዋን ሰሪሖምሉ እንድዮም። ግን እዚ ክሰርሕሉ ከለዉ ግን ንሕና ክሳብ ሕጂ ወላ እኳ ተፈለጥናዮ ከም ርስቲ እውን ኣይመፀን፣ ወላ እውን ኣብ ሕቑፈና ከለዉ እውን ንፈልጦም ኢና እናበልና ግን ስእልታትና እናተጠቐሙ ክንፈልጦም ግን ኣይከኣልናን። እዚ ሕጂ እቲ ሃገራዊ ንቕሓት ወይ እቲ ምስትውዓል ዘይምህላው ጥራሕ እዩ። ምክንያቱ ትግራዋይ ኩሉ ግዜ ዋሕሊለ ወይ ድማ ኣሽኪዐ ንኽብል ብዙሕ ስራሕ እዩ ዝሰርሕ። እሱ ምዃኑ ግን ንሕና ልዕሊ ንተጋሩ ንፈልጦም ኢና እንዳበልና ግን ክሳብ ኣብዚ ገጻት ፌስቡክ ስእልታትና ገይሮም ተቃወምቲ ኢና ክብሉ ከለዉ ምሳና ግን ሓዊስናዮም ንኸይድ ኣለና። ንተጋሩ ንፈልጦም ኢና ንብል፣ ግን ስእልታትና እናገበሩ ከለዉ ድሕሪ ሓዊስናዮም ንኸይድ ተጋ ኮይና በየናይ መንገዲ ኢና ንሕና ንፈልጦም ኢና ክንብል? ስለዚ እዚ ንዓና መሲሎም ኣብዚ ገጻት ፌስቡክ ኣብ ነንሕድሕድና ይኹን ብዙሕ ክጽሕፉን ብዙሕ ክጉዕሩን ንርእዮም ኢና። ሕጂ ድሕሪ ንፈልጦም ኢና እንድሕር ንብል ኣሊና፣ ነዞም ሰባት እዚኣቶም ብቐሊሉ ኣለሊኻ እቲ ስጉምቲ ናይ ምውሳድ ናይ ነፍሲ ወከፍ ሓላፍነት ኤርትራዊ ዜጋ እዩ። ስለተዛረብካ ጥራሕ ኣይኮነን። ስእልታት ናትካ ግን ኣብ ውሽጥኻ እንድሕር ዝዕንድሩ ኮይኖም፣ ኣብ ውሽጥኻ ኮይኖም እንድሕር ዘስከንድሩ እንተ ደኣ ኮይኖም፣ ኣነ ንትግራዋይ ይፈልጦ እየ ኢልካ ክትዛረብ ግን በየናይ ዓንቀጽ? ስለዚ ኣብዚ ገጻት ፌስቡክ ኣብ ውሽጢ ሃገራውያን፣ ኣብ ውሽጢ ኤርትራዊ ዜጋ ኣትዮም ስእልታት እናተጠቐሙ ብዙሕ ነገራት ብዙሕ ጻሕቲሮም እዮም። ገና ሕጂ እውን ይጽሕትሩ ኣለዉ። ሕጂ ንፈልጦም ኢና ክንብል ከለና ግን ነቲ ንሳቶም ዝገብርዎ ዘለዉ ተግባራት ወይ ነቲ ንሳቶም ዝጥቀምሉ ዘለዉ ስልትታት ብኸመይ መንገዲ ኣጽኒዕካ፣ ብኸመይ መንገዲ ፈሊጥካ ስጉምቲ ክትወስድ ጥራሕ እዩ ዘለካ። ስለዚ እዚ ካብ ትግራዋይ ከዓኒ ሕማቕ እምበር ጽቡቕ ተመኒና ኣይንፈልጥን ኢና። ምሽ ሎሚ ብቐደሙ ከማን ኣብቲ ግዜ ሰላም ከሎ ኣብ ኤርትራ ምሳና ዓብዮም፣ ምሳና በሊዖም ሰትዮም እዮም። ኣራግጽኦም፣ ኣዘራርብኦም ንትግራዋይ ዘይፈልጥ ኤርትራዊ የለን። ግን እንዳፈለጥና ግን ንሕና ባዕልና እንታይ ንገብር ኣለና? እንዳፈለጥናዮም ከለና ግን ሸለል ንብል። ኩሉ ግዜ ኤርትራዊ ሸለል ዝበሃልቲ ኢና። ንትግራዋይ ግን ሸለል ዘይኮነስ ክልተ ዓይኑ ከተንቁሮ ኣለካ። ስለዚ ኣብ ደንቤና ኣብ ውሽጥና ኣትዮም ብዙሕ ክሳብ ብዙሕ ነገር ስለ ዝጻሕተሩ፣ ሕጂ እውን ዝያዳ እቲ ሃገራዊ ንቕሓትን ምስትውዓልን ክብ ኣቢልካ ኣብ ውሽጥኻ ዘሎ ምጽራይ ጥራሕ እዩ። ስለዚ ስእልታትና ስለ ዝገበሩ ወይ ንዓና ስለ ዝመሰሉ፣ ትግራዋይ ደኣ እሞ እንታይ ኮይኑ እንታይ መሲሉ እዩ ክመጽእ? ንዓኻ መሲሉ እኳ እዩ ክመጽእ። ስእልታትካ ክገብር እዩ፣ ስእሊ ጀጋኑኻ ክገብር እዩ፣ ባንዴራ ክገብር እዩ፣ ናይ ክቡር ፕረዚደንት ኢሳያስ ኣፈወርቂ ክገብር እዩ። ስለዚ ካብ ትግራዋይሲ ንሕና ንጽበዮ ነገር ወላ ሓንቲ ነገር የለን። ግን እቲ ልዕሊ ዝኾነ ወሳኒ ዝኾነ ኣባና ኣብ ኤርትራዊ ዜጋ ኣብ ሃገራውነት ሃገራዊ ንቕሓትን ምስትውዓልን ክብ ክብል ክኽእል ኣለዎ። ኣብ ውሽጥኻ ሓዊስካዮም ክሳብ መኣስ ኢኻ ክትከይድ? ፈልጦም እየ ናይ ዝበልካ ጥራሕ ዘይኮነ፣ ኣብ ውሽጥኻ ዘለዉ ብደቂቕ ፍለጦም፣ ብደቂቕካ ኣጽርዮም። ስለዚ እዚ ንፈልጦም ኢና፣ ንፈልጦም ኢና፣ ንፈልጦም ኢና ጥራሕ ግን ዋጋ ዝበሃል የብሉን። ፈሊጥካ ተግባር ክህልዎ ክኽእል ኣለዎ። ኣብ ተግባር ክትኣምን ክትክእል ኣለካ። ንትግራዋይ ሎሚ ዘይኮነ ቀደም ኢና ንፈልጦ። እወ ንፈልጦ። ክንፈልጦ ከለና ግን ዝጥቀመሉ ስልትታት፣ ዝጥቀመሉ ሽርሕታት ነዚ ፈሊጥና ከነስተውዕለሉ እኳ እዩ ዝግባእ። ፈልጦ እየ ምባል ደኣ እሞ እንታይ ትርጉም ኣለዎ? እሞ ምናልባት ሲ እንድሕር ፈሊጥናዮም ሲ እንታይ ስጉምቲ ክውሰደሎም ኣሎ ትብል ኣለኻ ኣብዛ ዓርዲ? ኣብዚኣ ምናልባት ንህዝቢ ንተዓዘብቲ ንጹር ክኾነሎም ሲ እዎ ንፈልጦም ኢና እንድሕር ንብል ኮይና፣ እዎ ንፈልጦም ኢና። ካብ ምፍላጥ ሓሊፍና እንድሕር ፈሊጥናዮም እንታይ ስጉምቲ ክንወስደሎም ትብል? ምናልባት ንተዓዘብቲ ንጹር ክኾነሎም። እወ፣ ሕጂ እቲ ስጉምቲ ዝብሎ ዘለኹ፣ ኣብዚ ምሳና ኣብዚ ኣብ ፍሬንድ ማለት እዩ። ፍሬንድ ኩሉ እዮም ምሳኻ ግድን። እንዲሃኒ ካብቲ ፍሬንድኻ ክተውፅኦም ክትክእል ኣለካ። ክትኣልዮም ብሎክ ጥራሕ ክትገብሮም ክትክእል ኣለካ። ድሕሪ ሓቂፍካዮም ትኸይድ ተደኣ ኮይንካ ንሳቶም ዝደልይዎ ዘለዉ መልእኽቲ እዮም ዘመሓላልፉ ዘለዉ። መልእኽቲ ከመሓላልፉ እንተኮይኖም ከዓ ንዓኻ መሲሎም ስለ ዝመፁ ነቲ ናቶም መልእኽቲ መታን ንኸይትሰምዕ ነቲ ንሳቶም ዝገብርዎ እከይ ተግባራት ሕማቕ ማዕለማታት ኣብ ልዕሌና ኣብ ነንሕድሕድና ከተፋነኑ ሓድነትና ክብትኑ ከይደቀሱ ዝሓድሩ ዘለዉ ሓድነት ናይ ዝምዑት ህዝቢ ዘቕምዖም ዘሎ ሓሳዳት ምዃኖም ክንፈልጦም ክንክእል ኣለና። ስእሊ ስለ ዝገበረ፣ ድሕሪ ሓቂፍናዮ ንኸይድ ተደኣ ኮይና ግን ኤርትራዊ ሓወይ ወይ ሓፍተይ ወይ ኣቦይ ኣደይ ኢልካ እንድሕሪ፣ ብስእሊ ጥራሕ እንድሕሪ ትኣምን ወይ ድማ ትቐስን እንተ ደኣ ኮይንካ እሳቶም መልእኽቲ የመሓላልፉ ኣለዉ። ነዚኦም ከምዚኦም ዝኣመሰሉ ግን ንሕና በቲ ስእሊ ዝገብርዎ ንሳቶም ክንታለል የብልናን። መን ምዃኖም ከነፅንዖም ክንክእል ኣለና። ወላ ኣብዚ ሚድያታት እንድሕሪ ርኢኻዮ ሕጂ ሓደ ናይ ክቡር ፕረዚደንት ኢሳያስ ኣፈወርቂ ስእሊ ወይ ባንዴራ ወይ ስእሊ ናይ ጀጋኑና ዝገበረ ይፃረፍ ትርእዮ እሞ እንተደዊልካሉ ዘረብኦም ስለ ንፈልጦ ንሕና፣ ክዛረቡ እውን ኣይክእሉን እዮም። እንታይ እዮም ዝገብሩ? ጥራሕ፣ ስእሊ ጌርካ ምፅራፍ። ነዞም ሰባት እዚኣቶም ሕጂ ካብዚኦም ሰባት እዚኣቶም እንታይ ኢኻ ክትመሃር? ፀርፊ፣ ክፍኣት፣ ተንኮል። ስለዚ ነዞም ሰባት እዚኣቶም ነፍሲ ወከፍ እቲ ሃገራዊ እየ ዝብል ነዞም ሰባት እዚኣቶም ክኣልዮም ጥራሕ ክኽእል ኣለዎ። ሓዊስካዮም ክትከይድ የብልካን። እዚ እቲ ውሳነ ማለት እዩ። ሕራይ። ድሕሪ ንዓኣቶም ድሕሪ ስቕ ኢልካ ስእልታት ስለ ዝገበሩ ድሕሪ ሓቂፍካዮም ኣብ ውሽጥኻ እንድሕሪ ትኸይድ ተደኣ ኮይንካ ግን ንሳቶም እቲ ዝኣኽሎም ወይ እቲ ዝደልይዎ መልእኽቲ የመሓላልፉ ስለ ዘለዉ መልእኽቶም ንኸይመሓላልፉ ወይ ኣብ ውሽጥና ኣትዮም ኣብ ነንሕድሕድና ከተፋንኑና ወይ ድማ ኣብ ሓድነትና ኣብ ኣሰካፊ ኩነታት ንኸውርዱ ከይደቀሱ ዝሓድሩ ዘለዉ ሰባት እዮም። ነዞም ሰባት እዚኣቶም ሕጂ እንታይ ክትገብሮም ዘለካ? ክትኣልዮም ጥራሕ እዩ ዘለካ። ብጣዕሚ ኣዚኻ ሓቂፍካዮም ክትከይድ ፈሊጥካዮም፣ ተፈሊጥካዮም ክትኣልዮም ጥራሕ እዩ ዘለካ እምበር ስእሊ ስለ ዝገበረ በቲ ስእሊ ቀሲንካ ሓወይ እዩ፣ መትከላዊ እዩ፣ ኤርትራዊ እዩ እንዳልካ ስእልካ እንድሕሪ ትኸይድ ተደኣ ኮይንካ ግን ዋላ 1000 ግዜ ፈልጦም እየ እንተበልካ እውን ዋላ ሓንቲ ዋጋ እውን ዝበሃል የብሉን። ስለዚ ዝያዳ ሕጂ እውን ኣነ እንታይ እየ ዝብል ኩሉ እቲ ኤርትራዊ እየ፣ ሃገራዊ እየ ኢሉ ኣብ ጎኒ ሃገሩን ህዝቡን መንግስቱን ደው ኢሉ ዘሎ ነዞም ሰባት እዚኣቶም ደቂቕ ኣፅኒዑ ዝያዳ ምስትውዓልን ሃገራዊ ንቕሓትን ክብ ክብል ክኽእል ኣለዎ እየ ዝብል ሄኖክ። ኦኬ። ስለዝሃብካኒ ዕድል ዘመስግነካ። ክብርን ሞገስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። Thank you። ወትሩ ዓወት ንሓፋሽ። ኣነ እውን የመስግነካ ብጻይ ዓርዲ ብስመይን ብስም መደብ ተኸታተልቲ። የቐንየለይ። መልካም። ሕራይ። ሕራይ። ኦኬ። ኦኬ። እንታይ ይብል ዘሎ ሓደ ሄኖክ ኢሳያስ ኢትዮጵያ ድዩ? ካብ ምስ ድያ ህዝቢ ኤርትራ ከላ ዝኸሶ ኢሎም። ሓደ ሓደ ግዜ ሲ ኣብ ሕንቅል ሕንቅል ከይገንብሩኻ እንድዮም ደቂ ማሕበር ለማኖ ትግራይ። ሕራይ ምናልባት ሕጂ ኣይትደውሉ፣ እቲ ግዜ እውን ስለ ዝኸደ እቶም ቀደምኩም ከዓ ሂበኩም እየ፣ ጋል ቀሺ መስመር ከይሰርሐን። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ እንታይ እዮም ዝብሉ ኣቦታትኩም መስለኩም? እቶም ለባማት፣ ደይ ከምዚ ኸማይ ማለት እዩ። ንዓሻ ደርጉሓሉ ንለባም ኣምተሉ። ኣነ ቅድም እየ ድእምት። ኣነ ሓሪፈ እየ፣ ከማኹም ኣይኮንኩን። ሓቀይ ምሽ? ሕራይ ስኬርሶ። ምናልባት እንታይ ኢና ንብል ኩሉ ግዜ፣ ዓሻ ትግራዋይ ወይ ዓሻ ዓጋመሲ ስእሊ ኤርትራዊ ገይሩ ተቃዋማይ እየ ድብል። ምናልባት ሕጂ፣ ክነለልዮም ከመይ ጌርና ንፈልጦም፣ ብምንታይ፣ ክንኣልዮም ኣለና፣ ብሎክ ክንገብሮም ኣለና። ሕጂ ነፍሲ ወከፍ እንታይ እዩ ካባኻ እዩ ዝጅመር ኩላህና ማለት እዩ። ኣተኣላልያ ቅድም ኣፈላልጣ እንታይ ይመስል? እንታይ ዓይነት ሜላታት እዩ ዝጥቀም? ሜላታት ትጥቀመሉ ንስኻ ቅድም ክተለሊ ዘለካ። ስእሊ ስለ ዝገበረ ኤርትራዊ እውን እኮ ናይ ኢሳያስ ዝገበረ ኣሎ። ሜላታት ናይዚኦም ግን እንታይ እዩ ዝመስል? ንሳቶም ዝጥቀምሉ ሲስተም እንታይ እዩ? ንሳቶም ዝጥቀምሉ ኣገባብ እንታይ እዩ? ንሳቶም ዝጥቀምሉ መናውራ እንታይ ይመስል? ነዚ ኢና ሕጂ ብዕሙቕ ዝበለ ምናልባት ሕጂ ገለ ትንክፍ ትንክፍ ክነብሎ ማለት እዩ። ሕጂ ኩሉ ግዜ ኣብቲ ንጥቀምሉ ምናልባት ቀዳማይ እዚኣቶም እንታይ እዮም ዝብሉ? ተዓሻ ዓጋመ ስእሊ ኤርትራዊ ገይሩ እንታይ እዩ ዝብል መስለኩም? ቅዋም ይተግበር ይብል። ቅዋም ይተግበር። ቀዳማይ ዝጥቀመሉ ሜላ ስእልታት ናትና ናይ ጉጅለ 15፣ ናይ ጳጳስ፣ ናይ ሼክ፣ ናይ ፕሬዚደንት ኮን ደንደን ሳሕል ገለ ባንዴራ፣ እዚ ቀዳማይ ዝጥቀመሉ ቅዋም ይተግበር እዩ ዝብል። እዚ ሜላ ናይ ስትራተጂ ናይ ዓጋመ እዩ። ምናልባት ዓጋመ ክንብል ከለና ሕጂ ክዳኑ ስለ ዝተኸድነ ልሃጃ ናቱ ስለ ዝኾነ ገለ ይኩን ካብቲ ስነ ሓሳብ ኢኻ። ሕጂ ስነ ሓሳብ ናቶም እንታይ ይመስል? ሕጂ መለለይ ክኾነና ገለ ቁሩብ ሰለስተ ኣርባዕተ እየ ሎሚ ሒዘልኩም መፅአ ዘለኹ ማለት እዩ። ቀዳማይ ዝጥቀመሉ ሜላ እንታይ እዩ? ቅዋም ይተግበር ኣብ ኤርትራ። ቅዋም ይተግበር ኣብ ኤርትራ። ቅዋም ይተግበር። ኤርትራ ከምኡ ኢሉ ኣይደርፍን እዩ ብዙሕ። እንተሎ ሓደ ክልተ ብሕጊ ድሓትት። ቅዋም ይተግበር ኢሉ ፈቐዳ ፌስቡክ ድጠርዕ፣ ፈቐዳ ፌስቡክ ድነብዕ፣ እዚ ትግራዋይ እዩ። ቀዳመይቲ ብቅዋም ትፍለጥ ኢትዮጵያ። 700 ኣብ መዓልቲ ከም ኮሚደረ ትቕርድድ ስርዓት ማሕበር ለማኖ ትግራይ እያ ንኦሮሞ። 700 ኣብ መዓልቲ፣ 700 ኣብ መዓልቲ ከም ኮሚደረ ዝቐርደደቶም። እዚኣ ቅዋም ዝጸደቐላ ሃገር ትበሃል ወይ ዲሞክራሲ ኣለዋ ትበሃል ሃገር ኣላ? መን ከሲስዎም? መን ከ ነዚኦም ከም ሰብ ኢሉ ኣብ ማስ ሜድያ ጠቂዕዎም? እታ ኣልጀዚራ ትበሃል ቀዳመይቲ ሓሶት ካብ ዓለም ካብ ናይ ሃገራት ኣዕራብ ብዓረብ ትዛረብ ኣብ ኣዲስ ኣበባ እያ ደላ። 700 ከም ኮሚደረ እናቐጥቀጠቶም ወያነ ግን ኣይተዛረበትን። ማይ እንዳ እቲ ቅዋም ዝበሃል ዳ ቅዋም እኮ መሰል ደቂ ሰባት ክሕሎ እዩ። መሰል ደቂ ሰባት ክረጋገጽ እዩ ዝብል ቅዋም። ቅዋም ኢሉ ዝዛረብ ግን ብኣፍ ብመልሓስ እዩ። ዋላ ኣሜሪካን ገዛ ርእሳ ቅዋም እያ ትብል። ንጸሊም ኣሜሪካ ብጥይት እንዳቐተለት ግን ትዛረባ የለን። ሕጂ እዚ ቅዋም እንታይ እዩ? ኣብ ወረቐት እዩ። ቅዋም ኣብ ተግባር ሕጂ ኣብ ኤርትራ ሕጂ ዓሻ ትግራዋይ እንታይ ትመስሎ? ኣብ ኤርትራ ቅዋም ዘየለ መስሎ፣ ኣብ ኤርትራ ሕጊ ዘየለ መስሎ ኢሎሞ ኢሉ እዩ ዝዛረብ ሕጂ። ኢሎሞ ኢሉ እዩ። ምኽንያቱ ንዓና ስለ ዘይፈልጠና። ኣብ ኤርትራ እቲ ዝኸበረ ቅዋም ኣብ ኤርትራ እዩ ዘሎ። መሰል ደቂ ሰባት ዝሕሉ ቅዋም ኣብ ባይታ፣ ምሽ ኣብ ወረቐት፣ ኣብ ባይታ። ቅዋም ክብል ከለኻ ሓያል ኢልካ ንሰብ ዘይትረግጸሉ፣ ሓያል ኢልካ ንሰብ ዘይትዕምጸሉ፣ ገንዘብ እናማትካ ዘይትዝርፈሉ፣ ስልጣንካ ተጠቒምካ ጓል ኣንስተይቲ ዘይትዕምጸሉ፣ ስልጣንካ ተጠቒምካ ገዛ እናማትካ ዘይትኹሕኩሓሉ፣ ስልጣን ጸልማት ተጠቒምካ ሰብ ትቐትለሉ እዩ። እዚ ኩሉ ግዜ ቅዋም ዘለዎ ሃገር እዚ ኣይጥንቀፍን። ስለዚ ካብዘን ንብለን ዘለና ዓለማት ኩለን ቀዳመይቲ ኣብ ባይታ ትጥቀመሉ ቅዋም ኣብ ኤሪትራ ጥራይ ዘሎ። ኣነ ኣሎ ክብለና ኣይክእልን። ኣብ ኣሜሪካ ቅዋም ኣሎ፣ ቆልዓ ስረቕ። ቅዋም ዘለዎ ሃገር ኣይስረቕን እዩ። ኣብ እንግሊዝ ቅዋም ኣሎ፣ ቆልዓ ስረቕ። 24 ልቺ መብራህቲ ኣለዎም፣ ቆልዓ ግን ይስረቕ። ደቀን ክሕልዋ እያ፣ ከም ናይ ኣንጭዋን ድሙን ክሕልዋ ዝሓድራ ስድራ ቤታትና። ኣይንፈልጦን ኢና ንሕና። ስለዚ ሕጂ ቅዋም ዘሎ ሃገር ኣብ ኢትዮጵያ ካ 700 ኣብ መዓልቲ ከም ኮሚደረ ቅርደት ቅዋም ዘሎ ሃገር ቀዳማይ ዝጥቀመሉ ሜላታት ግን ንልቢ ክኾነና ቅዋም ተግበር፣ ቅዋም ጽደቕ ብል ቀዳማይ ትግራዋይ እዚ። መብዛሕትኡ ዝጥቀሙሉ እንድሕር ሪኢኹም ናይ ቢተወደድ ስእሊ ገይሮም፣ ናይ ቢተወደድ ስእሊ እዮም ዝጥቀሙ። ዝበዝሑ ተጋሩ እንድሕር ሪኢኹሞም ናይ ቢተወደድ እዮም ዝብሉ ዝጥቀሙ መብዛሕትኡ። ግን ኩሉ ጥቀሙ እዮም ተቀያየሩ። ንኣብነት እየ ዝብለኩም ብብዝሒ ዝጥቀሙሉ ናይ ቢተወደድ እዮም ዝገብሩ። ሕጂ ኩሉ ሻዕ እንታይ ይገብሩ? ለንቀነኻ እንታይ ገይሮም ኣለዉ? ናይ ኣብርሃ ዝበሃል ካ ሕጂ ተኣሲሩ ሰሚዖም ንዓኻ ይጥቀሙሉ። ሕጂ ምስቲ ውዑይ ኩነታት እዮም ሰብ ተዓጻጸፉ። ሕጂ እዚኦም እንታይ እዮም? ቅዋም እተግበር። እዚ መንግስቲ እዚ ቅዋም ምርጫ ክግበር ኣሎ። እዚ ከም ዝግበር ኣሎ። እዚ ሕጂ ኩሉ ግዜ እንታይ እዩ? ኣብ ነንሕድሕድና ንዓና ተመሲሎም ነቲ ዘለና ሰላም፣ ነቲ ዘለና ርግኣት፣ ነቲ ዘለና ሓድነት፣ ነቲ ዘለና ፍቕሪ ንምብትታን ዝጥቀመሉ እዚ ወዲ ማሕበር ለማኖ ትግራይ እዩ። እዚኦም ቀዳማይ ሜላታት ዝጥቀምሉ ብደረጃ ክንሪኦ ከለና ከም ቀዳማይ ደረጃ ዝጥቀምሉ ቅዋም ይተግበር፣ ቅዋም ይተግበር፣ እሱራት ይፈትሑ ኢሎም ናይቶም እሱራት ስእልታት ናይ በዓል ድሩዕ ናይ በዓል ገለ ዝጥቀሙ ንሳቶም እዮም። ናትና ከይመስለኩም እቶም ዝጥቀምሉ። ምናልባት ገሌኹም ደቂ ዓዶም ትብሉ ገለ ትብሉ ወይ ዳዓዲ ገለ ትብሉ ገለ ብዓዲ ኣይተኣሰሩን ኣባና። ብዓዲ ዝበሃል ምእሳር የለን። ገበን ዝፈጸመ እዩ። ኣላሁ ኣክበር ዝብል ሽኽን በስመ ኣብ ወወልድ ኣምላኽ ዝብል ጳጳስን ገበን ተገይሩ ትፈልጥዋ ኢኹም። ማሕዩር እያ ናትና። ምኽንያቱ እዛ ሃገር እዚኣ ብሉጻትን ሕሩያትን ተኸፊሎማ ስለ ዝመጹ ኣብ ኤሪትራ እቲ ክቡር ቅዋም ኣብ ባይታ ኣብ ኤሪትራ እዩ ዘሎ። ብስልጣንካ ዓመፅ ኣይፍቀድን እዩ። ብስልጣንካ ንህዝቢ ምብዳል ኣይፍቀድን እዩ። ብስልጣንካ ዘየድሊ ኣውራጃዊ ምትእትታው ኣይፍቀድን እዩ ኣብ ኤርትራ። ኣብ ሳሕል ኣብ ሰብዓታት ዝጸደቐ እዩ። ገና እግሪ ተኽሊ ዕሸል ከላ ህዝባዊ ሓይልታት ከሎ ማለት እዩ። እዞም ንሕና ኤርትራውያን ንበሃል፣ ኤርትራውያን ምናልባት ሕጂ ሰብ ብሃይማኖት ገለመለ ፍልልይ ዘለና ገለመለ ገለ ይመስሎ ሰብ። ኣብ ኤርትራ ሃይማኖት ፍልልይ የለን። ጋሻ ኮንካ ከይድካ ንሳሕልሲ፣ ስኻ ኣነ በስመ ኣብ ኢለ ክሓርዳ ትብል ዲኻ ኣብ ኤርትራ? ወይ ጋሻ መጺእካ ንኸበሳሲ ኣነ ብስሚላህ ኢለ ክሓርደልካ ትብሎ ዲኻ? ኣይበሃልን እዩ። በታ ዘላትካ ኢኻ ንስኻ ደርሆ ዲኻ ትሓርደሉ፣ በጊዕ ዲኻ ትሓርደሉ፣ ሓሪድካ ብላዕ ዘይኮነስ እንካ ሓሪድካ ብላዓለይ ስተየለይ ኢኻ ትብሎ። እሳቶም ኣብ ከምኡ የለውን። ነቲ 30 ዓመት፣ 27 ዓመት ዝተጋደለ ኣስላማይ መሰል የብልካን ዝብሉ ኣብ ኣኽሱም መስጊድ ድኽሎ እዮም እዚኣቶም። እዚኦም ዝጥቀምሉ ሜላታት ግን ቅዋም ይተግበር፣ ምርጫ መንግስቲ ይገበር። ቀዳማይ እዚ ስእልታት ዝጥቀምሉ ናይ በዓል ቢተወደድ ኣብርሃ፣ ናይ በዓል ድሩዕ፣ ናይዚኦም ጉጅለ 15 ማለት ናይዞም ጳጳስ ቀሺ ከዓ ብዝያዳ ነዞም ናና ቀሺ ጳጳስ ኣሎ ድብሎም ናቶም ናይ ሸኽ ከዓ ኣብ ኣምሀ ነይራ። እዚኦም ቀዳሞት እንታይ እዮም ክንፈልጦም ዘለና? ኩሎም ተጋሩ እዮም። እንታይ ስለ ዝደለዩ እዮም ግን? ንትግራዋይ ፈታውየ እዩ ድብለኒ ኤርትራዊ እንተሎ ማይ ክቦ ክእል እያ። ለዋህ እንዲ፣ ፈቃር እንዲ፣ ሓጋዚ እንዲ፣ ምስኪን እንዲ ድብለኒ እንተሎ ክቦ ክእል እያ። ዋላ ካብ 110 ማለት እዩ። ክፍጠር ትግራዋይ ኩሉ ግዜ መንደላይ ተመን ህዝቢ ኤርትራ እዩ ዝተፈጥረ። ካብ ኦሪት ዘፍጥረት ንሕና ካብ ንምስረት ማለት ካብ ንግስነት ናይ ኣዱሊስ ማለት እዩ። ካብ ንግስነት ናይ ኣዱሊስ ኣትሒዙ እቲ መርዛም ትግራዋይ ኢዱ ቆርጽ፣ እግሪ ቆርጽ፣ ብግፍዒ ከዓ ንህዝቢ ኤርትራ ከጽንት ትመጽእ። ኩናማ ናራ ዝወሓደ ብሄር ይባና። ብሰንኪ ራእሲ ኣሉላ ወይ ከዓ ራእሲ ደጃዝማት ኣሉላ ተባሂሎም ናይ ኢትዮጵያ ደግያታት ነገስታት እዮም ኣጥፊኦሞም። ንዓዶም ክከላኸሉ፣ ንንብረቶም ክከላኸሉ ኣብ ምጽናት ቀሪቦም ዝነበሩ ኩናማ ናራ እዮም። ኦሪጂን መበቆሉ ብኤርትራ ኩናማ ናራ እዩ። ካልእ ኩሉ ግና ኣብ ስደት ዝመጻና ኢና። ምናልባት ኣብቲ ኣቃውማ ክንሪኦ ከለና ኦሪጂን መበቆል ወደባት ኣብታ ሃገር ኤርትራ ክትበሃል ከላ ኦሪጂን ኩናማን ናራን እዮም። እዚኦም ዳርጋ ምጽናት በጺሖም ነይሮም። ብናይ መን እዮም? ብናይ ነገስታት ናይ ትግራይ ማለት እዩ። ራእሲ ኣሉላ ዶ ራእሲ ገለ ዶ ገለመታት ዋላ እንተሪኦኹሞ ከማን ትሽናቶም ብኸምኡ እዩ። ራእሲ ይብለካ። ርእሲ ኩሎም ክኸውን እዩ ዝደሊ። ከም ድሪኣ ሃይለ ስላሴ ይብለካ። ሓይሊ ናይ ስላሴ ሒዘ ይብለካ። ብፍጥረቶም ከምኡ እዮም። ናይ ጋኔን ጥራይ ስራሖም ዘለዎም። ምስ ኣምላኽ ክወዳደሩ ይደልዩ፣ ምስ ርእሲ ዓዲ ክወዳደሩ ይደልዩ። ከምኡታት እዩ ናቶም። ኩሉ ግዜ ግን ክንፈልጦ ዘለና ንሕና ኤርትራውያን ወዲ ዓሻ ክልተ ግዜ ውቃዕ ብሉ። ኣነስ ኣደይ እንድሕር ተሃሪመ ብደገ መፅያስ እንታይ ሃሪምካ ከይበለት በኺኻ መፂኻ ኢላስ መሻኻ ትሃርመኒ። ወዲ ዓሻ እዩ ከምኡ ዝረብ። እንታይ ረኺብካ ዝወደይ? እንታይ ስለ ዝበልካዮ እዩ? እንታይ ስለ ዝገበርካ እዩ ዝወደይ? ኢላ ለባም ኣደ ግን ኣይትሃርምን እያ። ወዲ ዓሻ ክልተ ግዜ ውቃዕ ዝብልኩም ግን ንሕና ኤርትራውያን ኣብ ልዕሌና ዝተኻየደ ግፍዒ ኣጽናቲ ዝኾነ ኣዝዩ ኣሰቃቕን ኣገራምን ዝኾነ ብትግራዋይ ዝብል መንነት እዩ ኣብ ልዕሌና ተፈጺሙ። ኣቦታትና ምናልባት ታሪኽ ኣሎ ዝተሰነደ ገለ ቁሩብ ቁሩብ ማለት እዩ። ካልእ ግን ብሰንኪ ናይቲ ዝነበረ ሽግር ዘይተሰነደ ታሪኽ ኣሎ። ብግብሪ ኣቦታት ደርከብኩምሎም ዓበይቲ ዝተሰነደ ግን ቆቁሩብ ኣሎ፣ ኣምር ክኾነና ማለት እዩ። እዚ ኣብ ልዕሊ ህዝቢ ኤርትራ ዝተፈጸመ ግፍዕታት ካብ ቀዳማይ ክፍሊ ጀሚርካ ስጋዕ 12 ክፍሊ ክትብሎ ትኽእል ኢኻ። ምኽንያቱ እዚ 12 ክፍለ ዘመን እዚ ኣብ ልዕሌና ገበን ተፈጺሙ፣ ኣብ ልዕሌና ዘመተ ተፈጺሙ። ነንሕድሕድና ከይንፋቐር ብኣውራጃነት ገይሮምና። ትሽዓተ ኣውራጃ ነይሩ ኤርትራ። ኣውራጃ ሰንሒት፣ ኣውራጃ ኮሎግዜ፣ ኣውራጃ ሓማሴን፣ ኣውራጃ ባርካ ተባሂሉ። እዚ ምቕልቅልቅል ንምንታይ? ገዛ እዚእኻ ፍለ ዝበሃል ኣሎ። ክትገዝእ እንድሕር ኮንካ ፈላሊኻ ግዛእ። ፈላሊኻ ግዛእ እዩ። ምኽንያቱ ኣነ ንኣበባ እንታይ ክገብር ኣለኒ? ጓል ኣውራጃ ሰራያ እንድሕር ኮይና፣ ኣነ እንድሕር ኦክሎግዛይ ኮይነ ክጸልኣ ኣለኒ። ኣብ ነንሕድሕድና ክንታፋነን ኣለና። ኣብ ዓለም ኩሉ ግዜ ወዲ ሰብ ኢሞሽናል እዩ። ኣብ ኩዕሶ ከማን ማንቸስተርን ኣርሴናል ተባሂሎም ሲ ብበትሪ ተሃራረሙ። ኣነ ዝምባለ የብለይን፣ ግን ንተሃራረሙ ድያ ብሓዊ ይቃጸሉ። ንወዲ ሰብ ብሓንጎሉ እንድሕር ኣቲኻዮ ኩሉ ግዜ ሕድሕድ ምሉእ ንመዋእሉ እናተቓተለ ክነብር ኢኻ ትገብሮ። እዚ ናይ ስርዓታት ኢትዮጵያን ስርዓታት ትግራይን እዩ። ኣብቲ ግዜ እቲ ኸኣ ንሕና ኣብ መግዛእቲ ስለ ዝነበርና፣ ቀደም መስፍናዊ ዝኾነ ትእዛዝ ስለ ዝኣተወ ኸኣ፣ ኣብቲ ንግስነታት ስለ ዝኣተወ፣ እዚ ሕጂ ኩሉ ግዜ ዋላ ጀጋኑ ደኣ ንኹን እምበር፣ ነቲ ቁርዑይ መሪሕነት ዝበሃል ኣይተመስረተን ነይሩ። ቁርዑይ መሪሕነት ህዝባዊ ግንባር እዩ ሒዝዋ መጺኡ። ዓለም ትእመኖ ኣይትእመኖ፣ ዓለም ትስገደሉ ኣይትስገደሉ፣ ዓለም ትፈርመሉ ኣይትፈርመሉ፣ ኤርትራ ክትበሃል ካብቲ ኣፈጣጥራ ኣቃውማ ጥራሕ ደይኮንና ክንቅርጾ፣ ቅርጺ ሃገር ሒዛ ክትከይድ፣ ሕግን ቅዋምን ክተተግብር ዝገበረ ውድብ ህዝባዊ ግንባር። ኣቦታትና በዓል ራስ ወልዱ ሚካኤል ጀጋኑ ነይሮም፣ ንፈልጥ ኢና። በዓል ባቤነ ባህታ ሓጎስ ሰገነይቲ ጀጋኑ ነይሮም። ቁርዑይ ዝኾነ ምሕደራ ግን ኣይነበረን። ናይ ንግስነት እዩ። ኣኽቲትካ ንጸላኢ ምቕታል ጥራሕ ደኣ እምበር፣ ነቲ መሪሕነት ዝበሃል ዘቋወመ ግን እዚ ውድብ እዚ። ንህቢ ብዘይ ሽም ኣይከይድን፣ ፋሕፋሕ እዩ ዝብል። ስለዚ ከምኡ እዮም ነይሮም እቶም ጀጋኑና ኸኣ። ተጋሩ ብሓይሎም ስዒሮሞም ይኮኑን፣ ውዳበ ስለ ዘይነበረ፣ መሪሕነት ስለ ዘይነበረ። ራእሲ ወልደ ሚካኤል ምስ ራእሲ ንበሎ ባህታ ሓጎስ ሰገነይቲ ስምምዕ ነይርዎ ተትኸውን፣ ውዳበ ነይርዎም ተትኸውን፣ መን ክስዕሮም? እዞም ተንቤን፣ እዞም ለመንቲ ገጾም ዝሸኑ፣ እዞም ሓራእቲ ክስዕርዎም ኣይክእሉን እዮም፣ ኣብ ጥቕኦም ክቐርቡ ኣይክእሉን እዮም። እቲ ቀዳማይ ጸገም ዝኾነ ግን እንታይ እዩ? ኣብቲ ቅርዑው ዝኾነ ንቕሓት ኣይነበረን፣ ኣብቲ ውዳቤታት ኣይነበረን፣ ኣብቲ ሓፋሽ እንቃሕ ይዕጠቕ ዝብል ኣይነበረን። ሳላ መሪሕነት ህዝባዊ ግንባር ዝመጸ እዩ። ስለዚ እዛ ኤርትራ እዚኣ ቅርጺ ክትሕዝ ከም ሰለፍ ብዕራይ ዘይኮነ ከም ሃገር ክትህሉ ዝገበረ ህዝባዊ ግንባር እዩ። ንመሪሕነት ህዝባዊ ግንባር ከቃሽሽ፣ ብዛዕባ ሕጊ ክምህር ዝደሊ፣ ብዛዕባ ቅዋም ክምህር ዝደሊ መን እዩ? ትግራዋይ ጥራይ። ምኽንያቱ ትግራዋይ ጽቡቕ ኣሎ። ዘመድ ትግራዋይ ጥራይ ከፊእዎ ዘሎ ኣብዛ ዓለም፣ ጎረቤት ትግራዋይ ጥራይ ከፊእዎ ዘሎ ኣብዛ ዓለም። ኣምሓሩ ብተጋሩ ሓፍሩ ኣለዉ። ኦሮሞ ብተጋሩ ሓፍሩ ኣለዉ። ኤርትራውያን ጎረቤቶም ተጋሩ ሓፍሩ ኣለዉ። ሱዳናውያን ብጎረቤቶም ተጋሩ ሓፍሩ ኣለዉ። ትግራዋይ ጽቡቕ እዩ ዘሎ። ዘመድ ትግራዋይ ጥራይ ከፊእዎ ዘሎ ኣብዛ ዓለም። ስለዚ ንህዝባዊ ግንባር ኣሜሪካ ከማን ቅዋም ኣይትምህሮን እያ። ንህዝባዊ ግንባር ሕጊ ኣይትምህሮን እያ ኣሜሪካ። ንህዝባዊ ግንባር ዲሞክራሲ ኣይትምህሮን እያ ኣሜሪካ። ህዝባዊ ግንባር ካብቶም ብልሂ ሃዋርያ ንመሪሕነት ኤርትራ መሪሑ ዝኣተወ እሞ ኸ ኣብዚ ኣርኣያ ናይ ዓለም ናይ ዲሞክራስን ናይ ፍትሕን ዘንገሰ ውድብ እዩ። ከም ጀነራል ኮነሬሎ ኣብ ስርቅን ምጥፍፋእን ደይዋፈር፣ ብሓይልኻ ተጠቒምካ ዝኾነ ድኺ ዝበለ ዓሚፅካ ኣነ ሃብታም እየ ኢልካ ደየንብር፣ ማዕረ ከም ስና ኣድጊ ኤርትራዊት ኣደ ከፊላ፣ ማዕረ ከም ስና ኣድጊ ከዓ መሰል ኤርትራ ይግባእ ንኤርትራዊት ኣደ። እዚ ሕጊ ህዝባዊ ግንባር፣ ሕጊ ኣሜሪካ ኣይኮነን፣ ሕጊ ቻይና ኣይኮነን፣ ሕጊ ኢትዮጵያ ኣይኮነን፣ እዚ ሕጊ ሱዳን ኣይኮነን። ጀዓሊ ተባሂሎም እቶም ዝሃብተሙ ሱዳን፣ ደቡብ ሱዳን እዞም ዝረኣኹሞ ጸለምቲ ተባሂሎም ከዓ ኣብቲ ፋኛትራ ናቶም ይሓድሩ። ኣብ 1956 እያ ሱዳን ናጽነታ ረኺባ፣ ብእንግሊዝ ተዋሂብዋ። የለን ቁርዒ ዝበሃል መንግስቲ። ግን ሱዳን መንግስቲ ኣለዋ ድዩ? ከምዚ ልምዳውያን ምሕረስቲ ኣዴታትና ብልምዲ ትመሓደር ጥራይ ሃገር፣ መንግስቲ ይብላን። ሸበጥ ሒዙ ጸንሓካ ክንዲ ገለ ኾን ብሬን ሒዙ ኣብቲ ኬላ ክትኣቱ ከለኻ ወተሃደር ኣይኮነን እዚ። ሸበጥ ገይሩስ ብሬን ኣብቲ ኣሎ። ጅት ምን ወይን? እዚ እቲ ወተሃደር ናይ ሱዳን ንፋለጥ ኢና። ጅት ምን ወይን? ብሬኑ ኣብቲ ተደሪቡ ሸበጥ ጫማ ከዓ ገይሩ ወተሃደር እዩ እኮ። ኣባና ኸ ወተሃደር ከምኡ ድዩ? ወተሃደር ከምኡ ይኮናና። ጫምኡን ነጸልኡን ከማን ኣይትዝርጋሕን እያ ወተሃደር ናትና። ገና ክትመጽእ ከለኻ ኣብ ዘለኻ ደው እዩ ዝብለካ። እዚ እቲ ወተሃደር ዝበሃል። ብወተሃደራዊ መዳይ ንሕና ንኸይንሰዓር ንምካሕ ኢና ብመሬት። ኣነ ብዓለይ ብዝረኣኽዎ ኣነ ምካሐ ወተሃደር ኤርትራ ናይ ኣሜሪካ ብመሬት ክስዕሮ ኣይክእልን። ናይ ጃፓን ይኹን ናይ ካናዳ ክስዕሮ ኣይክእልን። ምናልባት በጽዋር ሚሳይል ንሕና ኣብኡ ስለ ዘይበጻሕና ክስዕሩና ክእሉ ብኸምኡ። ብኣካል መሬት ግን ተመን ምሰል ወተሃደር ኤርትራ ኣብ ወተሃደር ኤርትራ ኣብ ሰሃራ ኹን ኣብ ማይ ኣብ ባሕሪ ክስዕሮ ዝኽእል ፍጡር የለን። ንምካሕ ኢና ንሕና። ሓደ ነንሕድሕድና ምክብባር ኣለና፣ ምትእምማን ኣለና፣ ሰልፍ ኮንፊደንስ ርእሲ ተኣማማንነት ኣሎ ወተሃደር ኤርትራ። እዚ ክሰዋእኒ፣ እዚ ገጅፊ፣ እዚ ገለ፣ እዚ ገለ። ክንደይ ድዮም ተኣሸሾ መፅኦም ንኣምሓሩ? ሓደ ወተሃደር እኮ ክንዲ ሸሞንተ ወተሃደር ናይ ኤርትራ እዩ ዝኸውን። ክንዲ ንግዝፉ ተሪኢኻዮ። ስቃጥላ እንዳበልዐ፣ እንዳበልዐ ክንዲ ገለ እዩ ዝኸውን። ዋላ ንዖም ከይተረፉ እዮም ብሕንቆ ዘውድቕዎም። ተጣማጦም ክኸውን ከሎ ወተሃደር ናትና እዮም ዘውድቕዎም። ስለዚ እንታይ እቲ ኮንፊደንስ ዝበሃል እዩ ዝሰርሕ። ስለዚ ንሕና ከም ሃገር ንምህር እምበር ኣይንምሃርን። ብዛዕባ ቅዋም ዝምህረና ትግራዋይ የለን፣ ዓሻይ ግን ትግራዋይ። ብዛዕባ ሕጊ ዝምህረና ትግራዋይ የለን፣ ዓሻይ ግን ትግራዋይ። ትግራዋይ ጽቡቕ ኣሎ፣ ዘመድ ትግራዋይ ጥራይ ከፊእዎ ዘሎ ኣብዛ ዓለም። ንሕና ግን ምናልባት እዚ ዘለናዮ ዘመን 21 ክፍለ ዘመን ብመልሓስ ዘይኮና ብግብሪ ንፈልጦ ኢና። ንሕና ብግብሪ ንፈልጦ ኢና። መን እዩ እዚ ቅዋም ተግበር? ቅዋም ንኤሪትራ ኣሜሪካ ኣይትምህራን እያ ክትፈልጦ ትግራዋይ። ድሕሪ ሕጂ ናይ መጨረሻ ነቲ ህዝብና ከብርሃሉ ስለ ዝደለኹ እየ ኣነ። ቅዋም ንኤሪትራ ኣሜሪካ ኣይትምህራን እያ። ቅዋም ወዲ ሰብ ክቡር እዩ ድብል። ጸሊምን ጻዕዳን ኣይፈልን እዩ። ኣብ ኣሜሪካ ግን ጸሊምን ጻዕዳ ፈሊ እዩ። ኣብቲ መጽሓፎም ግን ኣይፈልን እዩ። ኣብ ኤሪትራ ግን ኩናማ፣ ናራ፣ ትግረ፣ ሕዳረብ፣ ሳሆ፣ ብሌን ማዕረ ከም ስና ኣድጊ ገበን ኣይትገብርን። ኣፍ ልብኻ ነፊሕካ ኣብ ጽርግያ ትሓድር። ንዓና ምህሩና፣ ንሕና ንምህሮም። ብዛዕባ መሰል ደቂ ሰባት ንሕና ንምህር ንዓለም። ምሩኻትና ማይ ኣስቲና ከዲንና ምሂርና ቋንቋ ኢና ንዓዶም ነፋኑ። እቶም ናፓል ክኽዕውልና ዝመፁ ከይተረፉ በዓል መዛበ ጴጥሮስ ካልኣይ ግዜ ንዓና ክድብድቡና መፅኦም። ሽዑን ሽዑን ምቐተልዎ ኣይቀተልዎን ግን ህዝባዊ ግንባር ብመሰል ደቂ ሰባት ተሃንፅዩ ተላዕጢጡ ዝዓበየ ውድብ እዩ። ከመይ ገይሩ ንፀላኢ ከም ዝስዕር ፈልጥ እዩ። ምስኪን ደይ ወጢጦም ሰዲዶሞ ልኢኾሞ እምበር ምስኪን እዩ ድብል። ምንጪ መበገሲኡ ስለ ዝፈልጥ ማለት እዩ። ስለዚ ኩሉ ግዜ ተጋሩ ዝጥቀምሉ እዚ ቅዋም ኢሉ ዝዛረብ፣ ብዛዕባ ቅዋም ይተግበር፣ መንግስቲ ምርጫ ይገበር ዝብል ኤርትራዊ ዶ ኣሎ ከይመስለኩም። ሓደ ክልተ የለውን ማለት ኣይብለኩም። ናይ ዕሱባት ከም ናይ በዓል ፈሓርቲ መቃብር፣ ከም ናይ በዓል ወጣባ፣ ከም ናይ በዓል ቅዋም ይተግበር መንግስቲ መረጥ ዝብል ነበረ ኣብ ኣምሂድ ምድር ዝረኣኹሞ። ቅዋም ይተግበር መንግስቲ መረጥ ኣሪጎም እዮም እዚኦም። ተደሊና ብሕጂ ንዓና ዝኾነና ክንመርፅ፣ ከም በዓል ወጣባስ መሪፅና ንኤርትራ ክንእትወላ ማለት እዩ። ናቱ ድሌት እዩ እዚ። ሕልሚ ክንሳ ግን ኣይጥዕመናን እዩ። ንሸፋትን ቆረፅቲ ኣዴታትናን ኣብ ምርጫ ይኹንሲ ኣብቲ ፓርላማ ናትና እውን ኣይግብኦም እዩ። ከምኡ መስሎም ኾነ ዓሻ፣ ምኽንያቱ ሕጊ ኤርትራ ይፈልጥዋን እዮም፣ ሕጊ ኣምሓራ ፈልጡ፣ ሕጊ ኦሮሞ ፈልጡ፣ ብኸምኡ እዮም ዝኸዱ። ከምኡ መስሎም ኸውን። ስለዚ ኣብ ከምዚ ከዓ በላሕቲ ክንከውን ኣለና። ቀዳማይ ይጥቀምሉ ተጋሩ ግን ስእልታት ናይ በዓል ቢተወደድ፣ ናይ በዓል ውጩ፣ ናይ በዓል ገለ እንዳገበሩ ቅዋም እተግበር፣ ሕጊ እተግበር፣ ምርጫ እገበር ብሎ። ስለዚ ኣይናትናን እዮም እዚኦም። ድሕሪ ሕጂ ነዚኦም ከምዚ ዓይነት ሰብሲ ከምዚ ተቃወምቲ ኣለውና፣ ከምዚ ኣለውና ከይትብሉ የብልናን ንሕና። ተቃውሞ ወሊዳ ኣይትፈልጥን እያ ኤርትራ። እቶም ዝፃረፉ ዝነበሩ ንኣሽቱ ቆልዑት ብባሕሪ ዝሓረቁ ገዲፎሞ። ምስ ኤልሳ ጭሩም ርኢኹማ ዲኹም ኣብ ለንደን? ኣብ ለንደን እኮ ልዕሊ 30,000 40,000 ኤርትራዊ ዝነብር። ሰለስተ ሰብ ሒዛ ነይራ። ኣበይ ዳ ኣሎ? ኩሉ ኤርትራዊ ለቢሙ። እቲ ሓደ ክልተ ብባሕሪ ሓሪቑ ድመፀ እምበር ብልቡ ኤርትራዊ ባድመ ትውረር ኣላ ኢሎሞ ደቂሱ ድሓድር ኤርትራዊ የለን። ዋላ እቶም ፅርግያ ፅርግያ ዑዕ ድብሉ ነበሩ ኣሕዋትና እዮም። ኣቦኦም ኣዲኦም ዝኸፈሉ እዮም። ስለዚ ሓድነትና ንምትራር ሕጂ ተጋጊኻ ዝነበርካ ንዓ ተነሳሕ ንዓ ቁረብ እዩ ዘመኑ። ተወዲኣ። ወነንቲ ከዓ ክንከውን ኣለና። ሕድሕድ ከዓ ተጋግየ ሰብ ተጋግየ ክብል ኣለዎ። ናይ ለባማት እዩ ጌጋ። ተጋግየ ኣነ ብልበይ ተመሊሰ ክብል ኣለዎ ሰብ። ንዕኡ ክጥዕሞ፣ ምሽ ንመንግስቲ ክጥዕሞ። መንግስቲ ኤርትራ ኣይድግፍኒ ዶ ይድገፍ ዶ ገለ ዝበሃል የለን። መንግስቲ ኤርትራ ነብሱ ክኢሉ ዝነብር መንግስቲ እዩ። ንኣሜሪካ ኣይለመነን፣ ምሽ ንኻልእ ክልምን፣ ምሽ ከምዚ ከማይ ክልምን፣ ንኣሜሪካ ኣይለመነን፣ ነብሱ ክኢሉ ዝነብር መንግስቲ እዩ። ኣብቲ ፅንኩር ኩነታት ከማን ጤል ካብ በዓል ኣበይ መሓመድ ካብ በዓል ኣደይ ዘይነብ እንዳበልዐ ዝነብር ነበረ ውድብ እዩ። ቋንጣ ወይ ከዓ ኮረንሾ ካብ በዓል ሃይለ ካብ በዓል ሰናይት ካብ ከበሳ ተፃዒኑ ዝመፀ ነበረ እዩ። እዚ እቲ ውድብ። ስለዚ ንሕና እዞም ኣብ ልዕሌና ንዓና ንምጥፋእ ካብ ኦሪት ዘፍጥረት ዝሓስቡ ዝነበሩ ሕጂ ከማን ዝደቀሱ ከይመስለኩም። እዚ ትግራይ ትግርኝ ድብልዎ ንምንታይ ድዮም ዝጥቀምሉ? ንሕና ኣሕዋት ኢና ተባሂሎም ብሕውነት ኢና ንኤርትራ። ምኽንያቱ መሻኺን እዮም፣ ሓማሸን ዓሸሽን ድዮም ከምኡ እዮም ዝብሉኻ። ሓማሴናይ ዓሻ ኣይኮነን ግን ጅግና እዩ። ከም ኣንበሳ ብዕብዕ ይብል ዝቐርቦ የለን ከማን። ምሽ ዶ እዚኦም ኣብ ቦኽራ ዝፅሕፅሑ ብኣካል ዘይፈልጥ ንትግራዋይ ጥራይ ንትግራዋይ ሰብ ዝመስሎ። ሕተቱና፣ ኣነ ከም ከብዲ ኢለ ይፈልጦም ትግራዋይ ዋላ እንተለኹም ኣብዚ ከባቢና። ስለዚ ኩሉ ግዜ ግን እንታይ እቲ ሜላታት ዝጥቀምሉ ሕድሕድና ንምብትታን እዩ። ኣብዚ ክንጥንቀቕ ኣለና ሕጂ። እቲ ሜላታት ዝጥቀምሉ ግን ተቃዋሚ እየ ተባሂሉ ዕድል ትህቦ ኣብኡ ክፃረፍ ከምሲ ክምለሱ እንድዮም ገለመለ ገለመለ ከምኡ ትብሉ መብዛሕትና ሰባት ንብል ኢና ዋላ ኣብ ሶሻል ሚድያ። ኣይምለስን እየ ትግራዋይ። እሱ ዕላምኡ ስጋዕ ድወቅዕ ምፅሓር ሕማቕ ነገር ኣይገድፍን እዩ። ኣብ ኣምሓራ ሓዊ ኣጒዱ፣ ኣብ ኦሮሞ ሓዊ ኣጒዱ፣ ኣብ ኤርትራ ሓዊ ኣጒዱ፣ ኣብ ሱዳን ሓዊ ኣጒዱ፣ ኣብ ደቡብ ሱዳን ዘይገብሩ ትግራዋይ ሓዊ እናኣጎደ ጥራይ ድኸይድ እዩ። ፍጥረቱ ከምኡ እዩ። ተመን እኮ ብመልሓስ እዩ ድቐትል። ትግራዋይ ብመልሓሱ እንዳነኸሰ እዩ ድኸይድ። ንፅቡቕ ኣይተዓደለን እያ። ተመን እኮ እግሪ ምሃሎ እግዚኣብሔር እግሪ ይብልካ እንድበሎ እኮ ብግብሪ እኳ እዩ ተመን እግሪ ዘይብሉ ገይርዎ። ትግራዋይ ከዓ ንፅቡቕ ኣይተዓደለን፣ ፅቡቕ ሃብሉ። ንኣዳምን ሄዋን ተስሓተ ትግራዋይ ክኸውን ኣሎ እቲ ተመን። እሱ እዩ ከምኡ፣ ንፅቡቕ ኣይተዓደሉን። ቀሺ ኮይኑ ንፀሎት ኣይተዓደለን። ኣስላማይ ገንዘብ መቡኣ ናህና ኣይኣቱን ይብለካ። ሕጂ ኸ እንድሕር ኣትዩ ቀዳማይ ሰብ ገዝኡ ክሓብኦ ረክብ ነቲ የለን። ስለዚ ኣብቲ እምነት እውን የለን። ኦኬ፣ ሓደ ኢና ዝበሃል ኣሎ። ከም ምስሊ ዝጥቀምሉ ሓደ ኢና፣ ኣሕዋት ኢና። ትማሊ እውን ገሊፁ እየ፣ ኣሕዋት ኣይኮና ንሕና። ዘክር 98፣ ዘክር 98 ኤርትራዊ፣ ዘክር ኣብ ልዕሌኻ ዝወረደ ገበን፣ ዘክር ኣብ ልዕሌኻ ዝተፈጸመ ገበን፣ ዘክር ኣብ ልዕሌኻ ሕብሪ ዓይንኻ ተባሂሉ ገበን ዘይብልካ በጀካ መንነት ኣብ ልዕሌኻ ዝወረደ ገበን፣ መቕተልትን መረሸንትን ሻዕብያ ልኡኽ ኢኻ ተባሂልካ ዝጠፍኡ ኣሕዋት ኣለውና። ክሳብ ሕጂ ደሃይ ዘይብሎም ኣሕዋት ኣለውና። ስለዚ ቁልፊ ትርር ኣቢልካ ኣብ ናይ ቁልፍኻ ምልክት ተባሂሉ ወተሃደር ተባሂልካ ዝጠፍኡ ኣሕዋት ኣለውና። ኣብ ኢትዮጵያ ከለዉ ናገልግል ከገልግሉ ዝመፁ ነይሮም እዮም። ቀዳማይ ዙርያ፣ ካልኣይ ዙርያ፣ ሳልሳይ ዙርያ ነይሮምና እኮ እዮም። ካብ ኢትዮጵያ ካብ ኣዲስ ኣበባ ዝመፁ ነይሮም። ከምዚ ካብ ኣሜሪካ ካብ ካናዳ ዝኸዱ ኣሎ ነይሮምና እኮ እዮም። ከገልግሉ ንዓዶም ዝኸዱ። ክተገልግል ከይድካ ተባሂሎም ግን ከም ጨው ዝሓቐቑ ኣለውና። ዘክር ግን ኤርትራዊ፣ ብሕሉፍካ ተምሃር፣ ብሕሉፍካ ከዓ ክትምሃር ኣለካ። ወዲ ሰብ ካብ ጌጉ እዩ ድምሃር። በሊሕ እንድሕር ኮይኑ ከይተጋግየ ዝነብር የለን ኣብዛ ዓለም። በሊሕ ተኮይኑ ግን ካብ ጌጉ ዶክተር ክኸውን ይኽእል፣ ፕሮፌሰር ክኸውን ይኽእል። እዚ ከዓ እዩ እቲ ብልሒ። ኣብ ልዕሌና ዝወረደ መቕፃዕቲ፣ ኣብ ልዕሌና ዝወረደ ማህሰይቲ፣ ኣብ ልዕሌና ዝወረደ በደል ንሕና ንትግራዋይ ልክዕ ከም እንታይ ክንገብሮ? ከም ተመን ክንቆርጾ ኣለና ርእሲ ርእሱ። ተመንን ትግራዋይ ማዕረ ክሰርዖ ኣለካ ኤርትራዊ። ንምሉእ መዋእል ኣቦታትና ኩሉ ግዜ ቅድሚ ሕጂ እውን ኣቕሪበልኩም ነይረ። ኣብዚ ምዕራብ ባድመ ኣድያቦ ዝበሃል ኣሎ፣ በዓል ናፍራ፣ በዓል ሕረት፣ በዓል ቢያራ፣ በዓል ሽምብሊና፣ እዚ እዮም በዓል ዋዕላ ንህቢ ዝበሃል ኣሎ። ኣብዚ ዝነበሩ ኣቦታትና ልዕሊ 200 ሃብታማት ሰብ ጸጋ ኣብ 1980ታትን 70ታትን ከም ጨው ሕቂቓቶም። ነተን ኣንስቶም ሕዲጋተን፣ ተን ከብቲ ዝነበራ፣ እቲ እኽሊ ዝነበረ ጠቕላላ ጤል ኣጥብያቶም። ምኽንያቱ ጀብሃ ስለ ዝነበረ፣ ጀብሃ ከዓ ካብኡ ኣዝሊቑ ከይዱ፣ ንሱዳን ከይዱ። ድሕሪኡ መን ተሪፉ? የለን። ሻዕብያን ወያነን ከዓ ሓደ እዮም ነይሮም። እዞም ኩሎም እናጠፍኡ ጀብሃ ተባሂሎም እዮም፣ ስርዓት ናይ ጀብሃ ተባሂሎም። ነቲ ንብረት ንድኻ ግን ኣይጥንቅፎን እዮም። ወላ ጀብሃ ኹን ንድኻ ጥንቅፍ ኣይብልዎን እዮም። ሃብታም ግን ነተን ንብረቱ ክወስዱ የጥፍዎ። እዚ ደደቢት ዝበሃል በዓል ኣበይ ስብሓት ነጋ ካብቶም ጀመርቲ እዮም። ክንደይ ኤሪትራውያን እዮም ኣጥፊኦም ዘለዉ። ብህይወቶም ከለዉ ጉድጓድ ኳዓቱ እናበሉ ዝቐበሩ ኣስካሕካሒ ተግባር እዩ። ካብኡ ሃዲሞም ዝወፁ ሓደ ክልተ ኣስካሕካሒ ተግባር ተፈፂሙ። ነዚ ሕሉፍካ ኣይትዝክርን ዲኻ ኤርትራዊ? ናይ ገድሊ ኮይኑ ሕራይ ተፀንቢርና ኣቲና፣ እቲናዮ። ካብ ኣሶሳ ኺዱ ብኸመይ ጌርና ኢና ኣዲስ ኣበባ ኣብፂሕናዮ? ኣሶሳ ደብረ ታቦር ኩሉ እዚ ብመን ድዩ እትይዎ? ወያነ ከም ሓሰኻ ብጀካ ብሬን ብጀካ ክላሽን ምትኳስ እንታይ ድዩ ትፈልጥ እያ? እሱ ከማን ወታደራዊ ስልቲ ዘይነበሮም ከም ሃመማ ቆፅሊ ዝረግፉ ዝነበሩ ሳላ ህዝባዊ ግንባር ስልቲ ተማሂሮም ዓቕምታቶም ከሕይሉ ዓቕምታቶም ከዓ መስዋእቶም ከዓ ከጉድሉ ህዝባዊ ግንባር እኮ ከም ቀዳማይ ክፍሊ ጀሚራ ስጋዕ ውፅሓቶም። ነዚኦም ዶ ሓዱስ ሕጂ ከሕዋት ኢና ኢሎም ንዓና ክምሕሩና ኢልኩም ትሓስቡ? ሓደ ለባም ዶክተር ሲ ሓንቲ ሰበይቲ ካብ ትግራዋይ ጠኒሳስ እንታይ ይብሉ መስለኩም? ምሕራስ ኣብያስ ኣዴታትና ገለ ዘይሓረሰት እንትንበላ ትግራዋይ ኣይኮነን ኣብ ከብድኻ ኣትዩ ገዛኻ ኣትዩ ቅልጢፉ ይወፅን ኢሉ። ሓቂ እዩ። ስለዚ ኩሉ ግዜ ትግራዋይ ክኣትወካ ከሎ ርግቢ ኮይኑ እዩ ዝኣትወካ። ክትጥንቀቁ ኣለኩም። ክንጥንቀቅ ኣለና፣ ክንመሃረሉ ኣለና። ንሕና ንሰብ ክንብድል ኣይኮንኩን ድብል ዘለኹ፣ ግን ኣነ እቲ ታሪክ ናቶም ግን ክንርስዖ የብልና። ንበድሎም፣ ንዝመቶም፣ ንቕተሎም፣ ከይንቆርቦም። እሳቶም ኣብታ ገዝኦም ተደልዮም ይጭነዉ፣ ተደልዮም ይሙቱ። መሰልና ግን ኣፍ ልብና ክንነፍሕ ኣለና፣ ክንታለል የብልና። እንድሕር ሕጂ ሓደ ኢና ዝበሃል ከይተኣምነሉ ኤርትራዊ ምስ ትግራዋይ ሓደ ኮይንና ኣይንፈልጥን፣ ሓደ እውን ክንከውን ኣይንደልን ኢና። ኣበይ ደኣ ነይሮም ትማሊ 1998 ኤርትራዊ ተባሂሉ ገዛ ገዛ ክእረ ከሎ? ኣይትዝክሩ እንዲኹም? ኣዴታትና ክቆነና ምስ ከዳ ምስ ፍርቂ ጎነን እኮ መፅአን። ክጥመቃ ከይደን ቆልዑት ቤተክርስትያን ከለዉ እኮ እየን ገዲፈንኦም መፅአን። ክሓርሳ ኣብ መገዲ ሓረሳ ኣይሞታ እንድየን ኣዴታትና? ኣረግቶት ኣብ መገዲ ኣይተፀሩን ኣይሞቱ እንድዮም ማይ ፅምኢ? ትርስዕዎ ዲኹም ነዚ ኩሉ ግፍዒ ብትግራይ ዝወረደ? ብህዝቢ ትግራይ ይወርድ እዚ ኩሉ እዚ፣ ብመንግስቲ ትግራይ ኢልኩም ከይትዛረቡ። ኣነ ኣካል ከው እየ፣ ብዓይነይ ስለ ዝረኣኹ እየ። ብህዝቢ ትግራይ ኣብ ልዕሊ ኤርትራ ዝወረደ እዩ። ንብረትካ ተዘሚትካ፣ ክትሳለም ከይድካ ቤተክርስትያን ብኡ ተጨዊኻ፣ ብጃማ ሒዝካ ንግሆ ክሸን ምስ ወፃኻ ደው በል ኢሎም ንዓኻ። ኣብቲ ገዛ ከይትኣቱ መታ ንብረትካ ከይተልዕል ኣብኡ ከለኻ ምስ ብጃማኻ ትኸይድ። እዚ እኮ እቲ ግፍዒ ኣብ ልዕሊ ኤርትራ ዝፈፀሞ ትግራዋይ እዩ ነዚ። ሕጂ ትግራዋይ ኣስመራ ኣትዩ ግን ክኣቱ እዩ። ኣተኣትዎ ግን ከምኡ ኢሉ ክቕፅል ከይመስለኩም። ሕጊ ኣለና፣ ሕጊ ህዝባዊ ግንባር። ትግራዋይ ኣብ ልዕሊ ኤርትራዊ ኣሸይኒ ኣየሽካዓልን ኢኻ። ኣትዮም ኣለዉ እወ። ብኸመይ እዮም ዝወፁ፣ ብኸመይ እንታይ እቲ ሕጊ ግን ንህዝባዊ ግንባር ምልከት። ንህዝባዊ ግንባር ኣሚንካ ድቅስ ሕደር። ህዝብና ግን ከይትታለል። ኣብ መንግስትና ጥርጥር የብልናን። ኣብ ህዝቢ ግን ኩሉ ግዜ ለወባ እዩ ዝኣን። ጓል ክትጥንቀቕ ኣለዋ፣ ወዲ ክጥንቀቕ ኣለዎ፣ መንእሰይ ክጥንቀቕ ኣለዎ፣ ዓቢ ክጥንቀቕ ኣለዎ። ካብ ብመሰረቱ እሶም ንዓና ንምፅናት ኢሎም ዝተበገሱ እዮም። ቀለልቲ ሰባት ከይመስለኩም እዚኦም። ኣሕዋት ኢና ዝብል ግን ድሕሪ ሕጂ ከምኡ ኢልኩም ከይትኣምኑ። ኣሕዋት ኢኹም፣ ኣሕዋት ወሊድና፣ እቶም ዝወለድኩም ንኤሪትራ ነዛ ኣደ 10 ዝኸፈለት ግቡኣን መሰላን ሓልውላ። ከምዚ በዓል ተመስገን ዶ ገለ ኢሎም ዝዛረብሉ ሓሙስ ዕዳጋ ዓርቢ ዶ ኣብ ዕዳጋ ዓርቢ ኣቢና ኣብ ዓዲ ከኒሻ ዓቢና ዝብልኹም ዘለዉ ኣሕዋት ኢና ደይ ከምዚ ቦቦይ ትግራዋይ ቦቦይ ደይ ትግራዋይ ኣይኮነን ዶ በቦኡ ትግራዋይ ሽንጣፍ ዘለዎ ሲ ዋላ ሽንጣፍ ደይብሉ ኣብ ዓለም እቲ ዝሓሰረ መንነት ናይ ትግራይ። ኣነ ትግራዋይ እየ ኢሉ ዝዛረብ ትግራዋይ የለን። ኤሪትራዊ እየ ይብለካ። ከምዚ ዓንተወይ ድበሎ ኣበይ ዓድኻ? ጸዓት ዛጋ እምበይ ኢልዎ። ዓድስ መሪጽካ ነርካ እታ እምበይ ወሲካላ ድብሎ ከምዚ ድበሎ እዩ ሓቂ እዩ። ኣብ ኤርትራ ብዙሕ እዩ። ትግራዋይ ንመንነቱ ኣየፍቅርን፣ ምኽንያቱ ዝሓሰረ መንነት ሓቆም እዮም። ኣይትደውል መን ኢኻ ዕቑባይ ምድዋል ኣይፍቀድን ሕጂ። ትግራዋይ ትደሓሰረ መንነት። ምክንያቱ መንነቱ ዘይፈቅር ሰብ ኣነ መንነተይ ትግራዋይ ኣይብል፣ የሕፍሮ እዩ። ትድሕፍር መንነት እዩ ትግራዋይ። ኤርትራዊ ንክብል ግን ድምርፅ ኣይብሎን እዩ። ዋላ እቲ ፕሬዚደንቶም ኣነ ኤርትራዊ መለካ ደብረፅዮን ሕጂ። ኣነ እኮ እኒኤና 10 ወለድ እኮ ካብ ሻዕብያ እኮ ካብ ኤርትራ እኮ ውልድ ኢኻ ሓዋሸን እኮ ከምኡ ለካ። ምክንያቱ መንነቶም ዝተፈልፈለ መንነት እዩ። ሰራቂ መንነቶም፣ ሓሳዊ መንነቶም፣ ጠላሚ መንነቶም። ስለዚ ንክፉእ ድፈቱ ሰብ የለን። ኣብዚ ከዓ መትከልካ ክትረግፅ ኣለካ። እዞም ከምኡ ኢሎም ኣብ በዓል ኣስመራ ዝተወለዱ ከም ዝድለኩም ተመስገን ደገለ ንዖም ኤርትራውያን ክትርእዩ ቪውስ ኣብኡ ሪኦኩም ኣነ ገርመካ ሓደ ሓደ ግዜ ትሰዱለይካ ከይሓፈርኩም። ኣብ ኩሉ በዚ ኣጋጣሚ ኣነ ዓጋሚ እየ በደይ በቦይ እሞ ከምዚ እየ ደልየ ንኤርትራ ክሓልየላ እዚ ኣነ ኣይጠቕመንን እዩ። ናባይ ትስደዱ። ሓደ ንስኾንካ ናብኡ ተገቲርኩም ክትርእዩ ቪውስ ኣነ ኣይደልን እዩ። በዲኡ ወለድ በብኡ ወለድ እንድሕር ብዛዕባ ኤርትራ ክዛረብ ተደልዩ ኣብ መቐለ ከይዱ ንመቐለ ጥራይ የመስግን። ብዛዕባ ኤርትራ ዝዛረብ ሓላይ ኮይኑ ልዕሊ ህዝባዊ ግንባር የለን። ልዕሊ ህዝባዊ ግንባር ንኤርትራ ሓልየላ እያ ዝብለና ኣሜሪካ የለ፣ ጃፓናዊ የለ፣ ኢትዮጵያዊ የለ። ዋላ ኣነ ንኸማን ኣነ ንገዛእ ርእሰይ ኤርትራ ከለኹ ልዕሊ መሪሕነት ህዝባዊ ግንባር ዝሓልየላ ንኤርትራ የለን። ቁርዒቲ ሃገር ክትከውን ዝገበረ ውድብ እዩ። ጠምዩ ጸሚኡ ዝሓለወ ሃገር እዩ። ንሓያላት ደርዓደ መንግስቲ እዩ። ልዕሊ መንግስቲ ኤርትራ ሃዋርያ ኣነ ካልእ ሃዋርያ ኮነላ፣ ሃዋርያ ተኹላ ናይ ትግራይ ኮነላ ተኮይነ ንገሩኒ። ስለዚ እዞም ኩሎም ዕዕ ድብሉ ዘለዉ ኣጥዋት ኣዴታትና ዝቆርፁ ነበሩ መቃብር ዝፈሓሩ ገለ መለ ሕጂ እዚ ሓቂ ከይመስለኩም። ምርጫ ግበር፣ ምርጫ ግበር ኣሎ ኣሪጎም ዋላ እንኳን ብምርኩስ ወዲ 101 እንተኸደ ይኺድ መራሒና፣ መራሒና ይንዓና። እቲ መሪሕነት እዩ ዘገድሰና። ኢሳያስ ኮይዱ 1000 ከም ኢሳያስ ኣለውና። መዓት ርእሲ እኮ እዩ ዘለና ኣብ ኤርትራ። ስለዚ ኢሳያስ ክሳብ ዘሎኻ ንሕና ኣብ ርእስና ክንገብሮ ኣለና፣ ኣብ ርእስና። በሪ ይመርሐ ኣለና ንሕና። ዓቀይታይ፣ ሸቃላይ፣ ሓረስታይ ፕሬዚደንት ኢልካ ደይትደፍሮ እንታይ ፕሬዚደንት ኮይኑ ምስኪና ንዓና ኢሉ ዝሃበና እግዚኣብሔር ስለ ዝኾነ ግን ነመስግኖ። እቶም ክቐትልዎ ዝበሉ ንሳቶም ሞይቶም፣ እቶም ሞይቱ ኢሎም ዝነገሩ ንሳቶም ሞይቶም፣ እቶም ከጥፍእዎ ዝሓሰቡ ንሶም ጠፊኦም። ኣርባዕተ ሓሙሽተ ፕሬዚደንት ናይ ኣሜሪካ ከይዶም ኣለዉ። ካብ በዓል ጆርጅ ዳብሊው ቡሽ፣ በዓል ክሊንተን፣ በዓል ገለ ኩሎም ይውድኡ ኣለዉ። ጋሕ በሉ። ንዑ ከጥፍኡ ግን ዘይፀዓሩ የለን። ስለዚ ኩሉ ግዜ እንታይ ክንገብር ኣለና? እዚ ሓደ ኢና ኢሎም ዝጉስጉሱ፣ ንሕና ኣሕዋት ኢና ኢሎም ዝጉስጉሱ፣ ኣነ በቦይ ውለድ እየ። በቦኻ ተወለድ ኣይትወለድ፣ መንነት ኤርትራ ሓዝ ኣይትሓዝ፣ ብዛዕባ መንግስቲ ኤርትራ ክትዛረብ ግን ኣይፍቀዶን እዩ ዝኾነ ሰብ። ኦኬ፣ ጅግንነት ኤርትራውያን የቃሽሹ። እዚኦም ኣብነት ናይዚኦም ምስልታት እየ ዝነግረኩም ዘለኹ። እዚኦም ስእልታት ናይ ኤርትራ ገይሮም ጅግንነት ናይ ኤርትራ የቃሽሹ። ሸፋቱ እንድዮም ይብሉኻ። ኣይ ናይ ታሪኽ ኣለኩም ይብሉኻ። እንታይ ታሪኽ ኣለና ይብሉኻ። ንኤርትራ እንታይ ታሪኽ ተሰሪሑ ይብሉኻ። ከምኡ እዮም ዝብሉ። ነዚ ቅያ ዝስራሕ ዘሎ መስተይ ግማል ዘይገብርዎ ይብሉኻ። ነቲ ዲጋ ገመል እውን እኮ ገመል ኤርትራ እምበር ገመል ዓጋመ ኣይኮነትን። ገመል ዓጋመ ኣይኮነን። ገመል ኤርትራ ወሰትያ ዋላ ኣብ ዓዲ ሃሎ ትደቅስ። ጤል እውን ጤል ናትና ትስተየሉ። ጤል ናትና እምበር ጤል ዓጋመ ኣይኮነትን። ትማል ትማሊ ቀይሕ ባሕሪ ንኣግማል ዝሰትዩ። ኣግማልና ሰትያ ኣለዉ። ኣግማልና ኸ ድቅስ ኣሎ። ናይ መን ደኣ ክድቅስ ኣሎ? ናይ ዓጋመ? ናይ ኣምሓራ? ናይ ተንቤን? ኖ። ትጥቀምሉ ሜላታት እየ ድብለኩም ዘለኹ። ንታሪኽና የቋሽሹ። ነዘን ዋዕሮታት ኣዴታትና ኸ ኣብዚ መፂኦም እንታይ ገብሩ? ኣፀያፊ ፀርፊ ኸ ፃረፉ። እተን ንሳተን ዝዛረብኦ ቃጫጭ ገይሮም ፀርፊ ኸ ምልሽለን። ከምዚ መረቕ ዶ ወዲ መረቕ ክብል ፀንሐ ድዩ ዋላ ጠቐር ክብል ፀንሐ ድመ ከምኡታት እዮም ዝጥቀሙ ንሳቶም። መለለይ ሕጂ ንሕና ክንጥቀመሎም ኣለና። ዋላ እቲ ላህጃ ናትና መሃርዎ እዮም ከምዚ ድበሉ። ሓማሴናይ ክብል ተኮይና ናይ ሓማሴን ላህጃ፣ ሰራያ ተይሉ ናይ ሰራያ ላህጃ፣ ኮሎዛይ ክብል ናይ ኮሎዛይ፣ በቲ ነናቱ ኣለዎ ሰብ፣ ነናቱ ከባቢ። ጋሽ ባርካ ናቱ ኣለዎ፣ ዞባ ዓንሰባ ናቱ ኣለዎ ዝጥቀመሉ። ገሊኦም ጓሶት ዝነበሩ እዮም፣ ገለ ሓረስቶት ርባዕ ዝነበሩ እዮም። ገሊኦም ከዓ ስደት እውን ቀሊል ኣይኮነን። ነቲ ሜላታት ንሳቶም ብፍላይ እቶም ኣክቲቪስት ናትና ኮነ ኢሎም እዮም ዝመሃርዎ። ኮነ ኢሎም ይመሃርዎ። ትግራዋይ ደርፊ ዜማ ሰርቕ፣ ፊልምታት ሰርቕ፣ ዘይሰርቆ ነገር የብሉ። ስለዚ እሳቶም ዝጥቀምሉ ነዚ ሜላታት የድለኩም። ነተን ዋዕሮ ኣዴታትና ከዓ በአን ከዓ ቃጫጭ ይዛረቡ፣ ሕማቕ ነገር ይዛረቡ። ኤርትራዊ ግን በዲኡ ኣይዛረብን፣ በምዑት ኣዲኡ ኣይዛረብን። ኤርትራዊ ይሕበን እዩ። ኤርትራዊት ኣደ ሕብንቲ እያ፣ ጅግና እያ። ጓል ቀሺ ሓንቲ ዋዕሮ እንድሕር ኣላ ኣብዚ ንበዓል ዋዕሮ ሕጂ የቃሽወን። ዕድመ ንእስነታ ግን ከላሽን ብሬን ሒዛ ዝተጋደለት እያ። ንዕኦም ንዓና ስትረፍ ንዕኦም ኣሶሳ ከይዳ ዘጥቃዕት እያ። ኣብ ኣሶሳ ከይዳ ኣብራኾም ዝሰበረት እያ ነባሓጎታቶም። ንዓ ግን ኣቃጫጭ ይዛረቡላ። ሕጂ እዚኦም እንታይ እዮም? ብፍሪኦም ናትና ስለ ንሪኦም ነዚኦም ናትና ኣይኮኑን። ብሎክ ንምግባር ድሕር ኣይትበሉ። ዋላ ተዛሪቦም ኢልኩም ከዓ ንዕኦም ከዓ ደይ ናትና ምዃኖም ከዓ ቀልጢፍካ ምፍላጥ እዩ። ምልክታት እየ ዝነግረኩም ዘለኹ ሕጂ። ስለዚ ኩሉ ግዜ እዚ ሕጂ እዚ ዝጥቀምሉ ሜላታት ማለት እዩ። ከምዚ ትግራይ ትግራይ ድሉ ኣትዩ ደሎ ሓደ ደፋር ትግራዋይ እዚ ሕጂ ወዲ ሸርሙጣ ድብል። ኤርትራዊት ኣደ ከምኡ ኣይትብልን እያ። ኣደይ ትፅረፍን እያ። ትግራዋይ ግን ምስ ምዕበዩ ዘረባ ኣዲኡ ሸርሚጣ ዕብያቶ። ኣዲኡ ዳ እንታይ ሰሪሓ ክትዕብዮ? ኣዲኡ ኣቦኡ እንኳን ኣይፈልጥን። ዝኾነ ትግራዋይ መብዛሕትኦም ተሪኹም ኣቦኦም ኣይፈልጡን። እናሓለፈት እያ ትወልዶም፣ ተወዲያ። ስለዚ መዕበዩ እዩ ዝገርድል። ንዓይ ወዲ ሸርሙጣ ብሎ በዲ ይፅዋዕ እንተሎ ኣዲኡ ሸርሚጣ ስለ ዘዕብየቶ ንዕ። ኣደይ ግን ከምኡ ኣይኮነትን። ጀጋኑ ትወልድ እምበር ሸርሚጣ ኣይኮነትን ትወልድ ኣደ። ኣደ ኤርትራዊት። ኣደ ትግራዋይ፣ ትግራዋይ ሕማቕ ቃላት ዛረብ በዚኻ ክትፈልጦም ንዓም ሕጂ። ኣብ ከምዚ ከዓ ንሕና ምስትውዓል ከድልየና እዩ ማለት እዩ። ስለዚ ኩሉ ግዜ እቲ ሜላታት ዝጥቀምሉ ንሳቶም መጀመርያ እዚ ኣነ ባንዴራ ገይረ፣ እዚ ገለ ገይረ፣ እዚ ገለ ገይረ ተቃዋሚ እዩ ድኸውን፣ እዚ የብልና ንሕና ሕጂ ተቃዋሚ። ተቃዋሚ ኣይነበረናን ቀደም ከማን። ንሳቶም ግን ንዓና ተመሲሎም ነቶም ንኣሽቱ ኣሕዋትና ኣልሚሶሞም። ኣልሚሶሞም። ብሩህ ጸልማት ድብሉ ኣለኹም። እቲ ኣማኑኤል ዝበሃል ትግራዋይ እዩ። በቡኡ ድዩ በዲኡ። በዓል ኣባይ መሰ ተጋሩ እዮም ተዓሲቦም ዝመፁ። በዓል ኤልሳ ጭሩም ተጋሩ እዮም። በዓል ካልድ ዓብዱ ተጋሩ እዮም። በዓል ሜረን እስቲፋኖስ ተጋሩ ኣምሓሩ እዮም። ኣብዚ ነቲ ናትና ክንፈልጦ ዘለና ኩሉ ግዜ ነንሕድሕድና ክበታትኑ፣ ኣብ ነንሕድሕድና ከዓ ፋሕፋሕ ከእትውና ለይትን ቀትርን ከይደቀሱ ዝሓድሩ እዚኦም ሕጂ ደቂ ማሕበር ለማኖ ትግራይ እዮም። መለለይ ናቶም ክንፈልጦ ኣለና። ኣብ ዓዶም ተደልዮም ይጭነዉ፣ ተደልዮም ነንሕድሕዲኦም ኣብኡ ወዲ ንወዲ መንግስቶም ኣፍቂድሎም ይመርዓው፣ ጓል ንጓል መርዓው መንግስቲ ኣፍቂድሎም እዩ። ኣብ ናትና ግን ታሪኽና ከይብለል፣ ሓድነትና ከይበታተን ወትሩ ኤርትራዊ ስንቅኻ ዕጥቅኻ እንታይ ክኸውን ኣሎ? ሓፋሽ እንቃሕ ወደብ ዕጠቕ ኩሉ ግዜ መኸተና ድርዕና ክኸውን ኣሎ። እንታይ እዩ እዚ ኸ? መሰረታዊ ኩሉ ግዜ ክንበፅሖ ዝግባኣና ኣብ ዕላማኻ ምፅናዕ መሰረታዊ ዓወት እዩ። ኣብ ዕላምኡ ዘይፀንዐ ሰብ ኣይዕወትን እዩ፣ ዋላ ኣብ ስራሕ ዋላ ኣብ ትምህርቲ። ኬሚስትሪ ከፅንሕ ፀኒሐ ፊዚክስ፣ ፊዚክስ ከፅንሕ ፀኒሐ ማትስ እንድሕር ከይዱ ክዕውት ኣይኮነን። ነታ ኬሚስትሪ ክመተላ ኣለዎ። 2 ዓመት ተማሂሩ ኣብቲኣ ገዲፍዋ፣ 3 ዓመት ተማሂሩ ናብቲኣ እንድሕር ገዲፍዋ የብሉን፣ ኣይፀንዐን። ኣብ መትከል ህዝባዊ ግንባር፣ ኣብ መሪሕነት ህዝባዊ ግንባር ዘይኣምን ኤርትራዊ የብልና። ህዝባዊ ግንባር ተምሳል ሃዋርያ ንኤርትራ ኢሉ ዝመፀ እዩ። ቅድሚኦም ጀጋኑ ነይሮምና፣ ጅግንነት ዘይኮነ ግን ርእሲ ሒዞም ዝመፁ ኣቦታትና ሃዋርያ እዮም። ርእሲ ሒዞም ዝመፁና እዮም። በዓል ኣቦና ወልዳ ወልደ ማርያም፣ ሸኽ ኢብራሂም ሱልጣን ዝመስረትዎ መሰረት መን ተቐቢልዎም? እዚኦም ከዓ በዓል ኣቦና ኢሳያስን በዓል ኣቦና ስብሓት ኤፍሬም ካልኦትን እሶም ከዓ ንዕ እንታይ ገይሮሞ? ድርዒ ገይሮሞ። እሶም ዝሃነፅዎ ፓላሶ ኣብ ውሽጢ ክረስሕ ግድን እዩ። መን ክሓፅቦ ኣለና? ንሕና ክንሓፅቦ ኣለና። ምሽ ትግራዋይ መፂኡ ወዲ ተንቤን ወዲ ዓዝዋ ክሓፅበልና ወይ ካልእ ወዲ ካልእ ካልእ መፂኡ ኖ። ስለዚ ካብ ትግራዋይ ኩሉ ግዜ እንታይ ክትገብር ኣለካ? ከምዚ ተመን ከይነኽሰካ ጫማ ፑት። ኩሉ ግዜ ትግራዋይ ካብ ሕማቕ ነገር ከም ዝገብረካ ኣብ ሓንጎልካ ሴፍ ምግባር። ኣብ 70ታት ተቐቲልና ብኦኦም፣ ኣብ 80ታት ተቐቲልና ብኦኦም፣ ኩሎም ንሳቶም እዮም። ዘክር ጸላም ሰንበት መን ይቐቲልና? ዘክር ሽዕብ መን ይቐቲልና? ብላሃጃና ዝዛረቡ ተጋሩ እዮም። ማርያም ግቢ ከይተረፈ ነዞም ኣጥባት ኣዴታትና ዝቆርፁ ምስ በዓል ወጣባ ኮይኖም ዝሕርዱና ዝቕትሉና ዝነበሩ እዮም። ንሳቶም እዮም ተጋሩ እዮም። ተተሓዚኦም ተጠርኒፎም ከዓ ከይዶም ንትግራይ። ኣብ መጨረሻ ትግራዋይ ተጠቒሙ እዩ ዝጉሕፈካ። እንታይ ገብርዎ ኣለዉ? ንተስፋጽዮን ርኢኹሞ ደለንቀነ? ንትግራዋይ ዝኣመነን ማይ ዝሓቆነን ሓደ እዩ። ዓሻ ጥራይ ኤርትራዊ ኣነ ትግራዋይ ኢሉ ምስ ትግራዋይ ዝፅንበር። ነቦና እንኳን ቀሽን ሽኽን ምሒሎም እዮም ወሲዶሞ። ነቦና ራእሲ ወልደ ሚካኤል እንታይ ከም ዝገበርዎ ትፈልጡ ኢኹም። በዓል ተስፋጽዮን ከ እንታይ ይብሉ? ጓል ትግራዋይ፣ ጓል ትግበር ሲኢኑስ ንትግራዋይ ኮይዱስ ንትግራዋይ ክገብር ኢሉ ከይዱ። ሰማይ ዝሃገርኩም ሲ ኣብ ትግራይ ሶም ዝሰርሕዎ ዘሎ ፊልም ርኢኹሞም ዶ? ሓንቲ ጓል ክዕምፅ ደልዩ ገለመለ ገለመለ ፍንፉን እንድዩ። ምክንያቱ ሃገሩን ህዝቡን ክሒዱ ካልእ ዝተፀግዐ ካልእ ግቦ እዩ። ግን ዘይኮነ ፍልስፍና ናይ ትግራይ እዩ። ግን እዚ ስጋ ኣብ መጨረሻ እንታይ ይገብረካ? ኢደበዛ ገብረካ። ኣብ መጨረሻ ባዕሉ እዩ ዝቐትለካ። ካብ ለንደን ሲ ንትግራዋይቲ ደልዩ 200,000 ሂቡ ክምርዖ ወርቂ ክገዝኣላ መዓስ ሕሙም ኮይኑ ተስፋጽዮን? ተስፋጽዮን ንጥቕሚ እዩ ድሕሪ ትግራይ ዝኸይድ እምበር ንትግራወይቲ ከምኡ ክገብር ሕሙም ኣይኮነን። ኣብ ሓንጎሎም ኣትዩ ግን ድሌት ይገብሮም ንዕኦም። ሕጂ ግን ተጠቒሞም ደርብዮሞ እንድዮም ንዑኻ ቀዳማይ ይጸርፍዎ ኣለዉ ረኣዩ። ሓንቲ ለይቲ ኪዳነ ደ ወንጫር ደ ትብል፣ እቲ ሓደ ከዓ ከምዚ የብል። እዚ ኩሉ ግዜ ኣብ ከምዚ ከም መስመር ህዝባዊ ግንባር ዘይኮነ ከም ህዝቢ ኤሪትራ ኣብ ልዕሌና ትግራዋይ ስጋዕታ ትደልዎ ዳኢ እምበር ኣብ መጨረሻ ኣቢሉ እዩ ዝጉሕፈካ። በዓል ተስፋጽዮን ይጉሕፍዎም ኣሎ ሕጂ ኣየርብሕዎም እዮም። ካልእ እዮም ዝመርፁ ሕጂ። ስለዚ ኣናፊለስ መስኪቶ ኹን ጠበቕ ኹን ተጠቒሙ ትግራዋይ ዝርብየካ። ከምዚ ኣቦይ መን እዩ ዝበሎ? ኣቦይ ተስፋ ጋብር ዝበሎ ደሽካ ዓንተ ወይ ኣቦይ ተስፋ ጋብር ሓደ ካብቶም ቀዳሞት ናይ መጋበርያ ወያነ ዝነበረ ንህዝብና ዘሳቀየ እዩ። ኣብ መጨረሻ ግን ብረትካ ውርድ ኢሎሞ። ብረቱ ካውሪዱ፣ ኣቦይ ተስፋ ጋብር ብረቱ ውሪዱ። ምክንያቱ ምስ ህዝቡ ፅልኢ ኣለዎ፣ ምስ መንግስቲ ፅልኢ ኣለዎ፣ ምስ ትግራይ ከዓ ኣብ መጨረሻ ብረት ካውሪዶም ተጓሒፎም ተጠቂሞምሉ እዮም። ግን ሚልዮናት ዶላራት ገንዘብ እናሸቀጠ ሰብኣይ ኤርትራዊ ተባሂሉ ፈቐዳ ክሳድ ለይቲ ስለ ዘይኮዱ ንሳቶም ለይቲ ሕልውሎም ንሳቶም ሰም ዝኣከብዎ ገንዘብ ገይሩ ግን ፅልኢ ቅርሕንቲ ትርፉ። ኣብ መጨረሽኡ ትግራዋይ ዝኣመነን ማይ ዝሓቆነን ሓደ እዩ። ትግራዋይ ክጠቕመኒ እያ፣ ክትጠቕመኒ እያ ኢልካ ትፅጋዕ ኤርትራዊ ተለኻ፣ ወን ኣብዚ ብነቕዒ መንደቕ ምፅጋዕ ሕሸካ፣ ወይ ኣብ ጸሊም ባሕሪ ቁልቁል ኣፍካ ምጥፋእ ሕሸካ። የለን፣ ሓቂ ሓቂ ኣይትፅሉ። ንሕና ግን ብግርህነትና፣ ብዕሽነትና ዘይኮነስ ብግርህነትናን ብለውሃትናን ግን ብዙሕ ነገር ርኢና ኢና ብኦም። ዳግማይ ከይምለስ ግን ዓቃላት ንኹን፣ ጽኑዓት ንኹን፣ ሓደራ ይላወበኩም ኤርትራውያን። ድሕሪ ደጊም የለን ምዕሻው። ብሉጻት ሕሩያት ከፊልካ ኣይኮነን ጥቕም ነገር። ብሉጻት ሕሩያት ዝተኸፍሉ ታሪኽ ምዕቃብ እዩ። ሸኾና ፈረስ ዝውሕጥ እዩ ኣብ ባድመ ተኻይዱ ኩናት። ሸኾና ፈረስ ዝውሕጥ እዩ ኣብ ገምሃሎ ተኻይዱ። ሸኾና ፈረስ ዝውሕጥ ሕሩያት ብሉጻት ኣቦታት ንሕዋትን ኢና ከፊልና። ተማሂሮም ሃገር ዝመርሑ ኣራእስ እዮም ኣብኡ ተሪፎም ዘለዉ። ኣብ ንእስነቶም ዕድሚኦም ኣብኡ እዮም ተሪፎም ዘለዉ። ነዚ ዋጋ ዝተኸፍልሉ ግን ንሕና ብመንፅር ንጸላእትና ጸላእትና ምዃኖም ክነንብብ ኣለና። ጸላእትና እዮም፣ ጸላእትና እዮም። ሕጂ ፈታውየ ገለመለ ገለመለ ካልእ ካልእ ሕቶ እዩ። ሕጂ እውን ኣይደቀሱን ክብለኩም ኣለኹ። ኣክቲቪስት ናቶም ኩሎም ንዓና ተመሲሎም ኣትዉ። ስለዚ ኣብ ከምዚ እዚ ኣጋኣዝያን ዝብል ፍልስፍና ሒዞም ዝመፁ ዘለዉ ቀዳሞት ተጋሩ ኣሕዋትና እዮም፣ ኣሕዋትና እዮም ኣጋኣዝያን ከምዚ ኢና ግእዝ ነገር ግእዝ ቀዳማይ ቋንቋ ናትና እዩ፣ ወነንቱ ንሕና ኢና። እዚ ዓንቶ ወይ ከስማዓኩም ፀናሕኩ ግእዝ እዩ። ናይ ትግረ ሰሚዕኩሞ ዶ? ሕቼ እንድሕር ኢልካ ብግእዝና ትግረን ሓደ እዩ። ወነንቱ ንሕና ኢና ሰብ ርስቲ። ብታሪኽ ግእዝ ቀዳሞት ደቀባት ኢና። ብታሪኽ ሃይማኖት ክርስትናን ምስልምናን ቀዳሞት ደቀባት ኢና። መን እዩ ንዓና ዝወዳደረና? ምሽ ዘታ ትማሊ 120 ዓመት ዝተገብረት ኢትዮጵያ ካልኦት ከማ ንዓና ይወዳደረናን። ሃይማኖት መሰረት ንሕና ኢና። ዛትስ ዋይ እኮ ኤርትራን ምስልምናን ክርስትናን ፍቕሪ ብኤርትራ። ነቢ መሓመድ 15 ሰብ ክመፁ ከለዉ ክንደይ ሰብ እዮም ነይሮም? ጓለው ትርከቡ 15 ኣባ ፅዕብ ንመጀመርያ ግዜ ብባሕሪ መፅኡ። ንጉስ ሓበሻ ተባሂሉ ኣብ ደባ ኣርባ ዝነበረት ግዜ እቲ ግዝኣት ናይ ኤርትራ ናብኡ እዩ ናይ ሰላም ኢሉ ከይዱ። ብሰላም ካይ ተቐቢልዎ። መስጊድ ኣሰሓፋ ትበሃል ኣላ። ኣሰሓፋ ኣባ ፃዕላ ቀዳመይቲ መስራቲት ናይ ሃይማኖት ምስልምና ምስፍሕፋሕ ኣብ ኣፍሪቃ እዩ። ባዕላቶም ኣቦታት ገፅዎ ኣሎ፣ እቶም ሙስሊም ድሕር ሪኢኹም። ሰላምን ፍቕርን ዘለዎ እዩ። ብሰላም ተቐቢሎም ሰላም። ነንሕድሕድና ንተሓራረድ ኢና። ንሳቶም ጅሃድ ይብሉኻ፣ ባዕላቶም ጅሃድ ከፍርዩልካ ደልዩ። ሃይማኖት ብኣኮሎግዛይ ዶ፣ ብሰራየ ዶ፣ ብሓማሴ እንዳበሉ ብዓሌት ክእትውልካ ደልዩ። እዚኦም ኣረሜን ስለ ዝኾኑ ንምብትታና ኸ ሕጂ ነዴታትና ክወልድለን፣ ንኣሕዋትና ክወልድለን ቀዳማይ ስትራተጂ ሕልሚ ትግራይ እዩ። ሕልሚ ክንሱ ግን ኣይጥዕመናን እዩ ክንብል ኣለና። ንጠንቀቕ። ጥንቁቓት ንኹን። ሕማቕ ንግበሮም ኣይኮንኩን ዝብል ዘለኹ ግን ትግራዋይ ከይትኣምን ግን እሶም ኣብ ዓዶም ንሕና ኣብ ዓድና። ኣይምፁና ኣይንምፃዮም። ከይድናዮም ብጥንቃቐ ብሕጊ ተመፅኦም ኻኻ ብጥንቃቐ ሕጊ ካብ ሕጊ ተውፂኻ እቲ ጉድጓድ እትዎ። ቻው። ከምኡ ክንገብር ኣለና። እዚ ኣብዚ ሶሻል ሜድያ ግን ድሕሪ ሕጂ ኣነ ዝተቃወሚ እዚ ናይ ድሩዕ ገይሩ ናይ መስፍን ሓጎስ ገይሩ ዶ ናይ ገለመለ እዚ ከምኡ ዝበሃል ስእሊ ዝገብር ኩሉ እዚ ኩሉ ትግራዋይ ዓሻ ዓጋመሲ ኩሉ ግዜ ስእሊ ኤርትራውያን ፕሮፋይል ገይሩ ኣነ ኤርትራዊ ተቃዋማይ እየ ድብል። እዚ ናይ ትግራይ ንሕና ከም ሰብ ካብ 120 ይንኸውን ኢና ዝብለኩም ዘለኹ። ካብ 100 ኣብቲ ናቶም ሶሻል ሜድያ ንከታተል ንዕኦም ንምብትታን ንትግራይ ካብ 120 ይንኸውን ኢና የለና። እሳቶም 99.9 ንዓና ንምዕናው እኳ እንተን ዝወለድኩምለን ኣንስቲ ከማን ኣብ መጨረሻ ከምኡ እየን ዝገብሮ። ስለዚ ጥንቁቓት ምዃን ማለት ጽልእን ቅርሕንትን ምጽራግ ማለት ኣይኮነን። ጥንቁቕ ክትከውን ኣለካ። ትግራዋይ ኣብ ኣዳ ካብ ደደቢት ሓፍ ኣቢልና 4 ኪሎ እቲናዮም፣ ካብ 4 ኪሎ ሓፍ ኣቢልና ደደቢት መሊስናዮም። ቃል ህዝባዊ ግንባር ሕጂ እውን ይቑሓሞ። ስርሒት ህዝባዊ ግንባር ሕጂ እውን ይቑሓሞ ትግራዋይ። ቁምጣ ስረ ጎማ እግሮም ጌርና ኣብ ደደቢት፣ ካብ ደደቢት ኣብ 4 ኪሎ ሰቒልናዮም። ካብኡ ኸ ነውርዶም ንሕና። መን እዮም እዚኣቶም? ኣብ ልዕሌና ክፉእ ዝፈጸመ ደቂሱ ይሓድር። ኣብ ልዕሌና፣ ኣብ ልዕሊ ህዝብና ግፍዕን ቅርሕንትን ዝፈጸመ ንሕና ኸዓ ንገብረሉ። ንህዝቢ ግን ኣይንበድልን ኢና ንሕና። ነቲ ስርዓት ትግራይ ዝበሃል ግን ብመንግስትና ዋላ ኣብቲ ታሕቲ ጎል፣ ዋላ ኣብቲ ናይ ታሕቲ ተሎ ኣብቲ ደደቢት ዝበሃስ ዋላ ኣብቲ ታሕቲ እትዎ። ስለዚ እዚ እዩ ዝመስል ናይ ሎሚ ምሸት ኣርእስትና። ምልክታት ናይቶም ኤርትራውያን ዓሻ ዓጋመሲ ስእሊ ኤርትራዊ ግራ ፕሮፋይሉ ኣነ ተቃዋሚ ኤርትራዊ እየ ድብል ኣርእስትና በዚ ኢና ክንዛዝሞ። ምክንያቱ እዚ ኩሉ ሻዕ ክንጥንቀቀሉን ኩሉ ሻዕ ክንበልሓሉን ዝግባአና እዩ። ሶሻል ሚድያ ካ ክንጥቀመሉ ኣለና። ንሕና ሕድሕድ ክንከባበር ኣለና። ኤርትራዊ ንኤርትራ ክቃየሞ የብሉን፣ ክፀልኦ የብሉን። እንታይ ግድሽና ኢሎሞ እሳቶም ኣብ ውሽጥና ኣትዮም ነቲ ሓደ ሓደ ፃልኡና። ኖ፣ ኤርትራዊ ዶ ፀልኦ እየ ንኤርትራዊ? ሓወይ እንዲ ኣብ ካናዳ ሃሎ፣ ኣብ ጃፓን ሃሎ፣ ዋላ ኣብ ኣሜሪካ ሓወይ ሓወይ ክንበሃል ኣለና። ሓብተይ ሓብተይ ክንበሃል ኣለና። ሓይሊ ስለ ዝኾነ ሓይሊ ኩሉ ግዜ ሓደ ልቢ ትርግታና ካ ከምዚ ክብል ኣለዎ። ነዚ ድጠውየ የለን። እንድሕር ከምዚ ኢልና ፋሕፋሕ ተኢልና ግን መፍተቶም ውድእ እዚኦም ዝረኣኹሞ ማሕበር ለማኖ ትግራይ እዞም ኣረሜን ኦሮሞን ኣምሓራን ሲ ኣይናትናን እዮም ኢሎሞ። ሱዳናውያን ኣሕዋትና ኢሎም። ካብዚ ድኸፍእ ኣሎ ድዩ? ቋንቋ ትግራይ ረሲዑ ብኣምሓርኛ ተዛረበ ትግራዋይ ሲ ከመይ ገይሩ ኣይሓውናን እዩ ድብል ሕጂ? ካብታ ስልጣን ምስ ወረደስ ኣይሓውናን እዩ። ንሱዳን ከ ክጥቀሙሎም እምበር ምስ ሱዳናውያን ኣሕዋትና ክብልኩም መስለኩም? ሓወልቲ ናቶም ሰርሑ ኣለዉ። ሓወልቲ እስላማይ ስትረፍ ብኬር ዝሓዘ እስላማይ ኣሰይትን ትግራዋይ ንዓይ ሕተቱኒ። ንመን እሞ ዘይፈልጥ ሽርሒ ናይ ትግራይ? መን እሞ ዘይፈልጥ ተንኮል ናይ ትግራይ? መን እሞ ዘይፈልጥ ግብሪ ናይ ትግራይ? ንፋለጥ እሞ ንማለጥ። ሓረስቶት ርባዕና ነርኩም፣ ጠሓንትና ነርክን ኣዴታቶም፣ ከደምትና ነርኩም። እወ ንሕና እስኹም ብርሃፅኩም፣ ንሕና ብገንዘብና። ንዕኡ ጸሊአ ኣይኮንኩን፣ ግብርኹም ግን ንፋለጥ፣ ካብኡ ትሒዝና ኢና ንፋለጥ። ስለዚ ናይ ሎሚ ምሸት ኣርእስተይ እዚኣ እያ ትመስል እታ ምልክታቶም። ኩሉ ሻዕ ግን ጥንቁቓት ክንከውን ኣለና። ኩሉ ግዜ በዚኦም ምህማል ዝበሃል ክህሉ የብሉ ኩሉ ሻዕ። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ክብርን ሞሳን ሓበንን ነቶም ንስለይን ንስለይኹም ዝወደቁ ቀያሕቲ ጀጋኑ ሰማእታትና ኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዕኦም ከዓ ክብርን ሞሳን ሓበንን ሰማዓዮም። ቀኒለይ ሓንቲ ሙዚቃ ገይረ ክፋነወኩም እየ። ሰሰናዩ። ኦኬ። ኣይትደውል፣ መን ኢኻ ትድውል ዘለኻ? ዕቑባይ እንታይ ኢኻ ኮንካ? Please leave a message. ዕቑባይ። Please leave a message. ኤኮ፣ ስለዚ የለኻን ካልእ። ዕቑባይ። ሃሎ፣ ሃሎ ዕቑባይ። ሄሎ፣ ሄሎ። ዕቑባይ። ሰምዓኒ ኣለኻ ዲኻ? እወ፣ ሰምዓካ ኣለኹ። ኦኬ፣ ሕጂ፣ ዝኾነ ክዛረበካ ደልየ ኣለኹ። ሕራይ፣ ቀጽል። ምኽንያቱ ኣጋጣሚ ዕንተወይ ኣነ ገርመካ ከም ህዝቢ ትግራይን ከም ህዝቢ ወያነን ከማን ጸሎት ሰብ የብለይን ኣብ ሓንጎለይ ማለት እዩ። ግን ኣሎ ብዙሓት የዕሩኽተይ ዓንቶይ ገለ ነገራት ግዲ ኣምሊቆ ኮይነ፣ I don't know፣ ንስኻ እውን ኣይነገርካን መስለኒ። ብዙሓት መሓዝተይ በዓል ሜሎ፣ በዓል መን፣ በዓል ዓበይቲ ኣሕዋተይ ተጋደልቲ እውን ኣለዉ። ቴሌፎንካ ዓርያ፣ ቴሌፎንካ ዓርያ። ሕጂ ስምዐኒ ኣለኻ? እወ፣ ቀጽል፣ ቀጽል ሕጂ። ያ፣ ኣጋጣሚ ኣንተ ወይ ዝኾነ ነገራት ተጋግየ መስለኒ። ሰሚዕኻኒ ዲኻ ኣንተ ዝበልኩኻ? እወ፣ ሰሚዐካ፣ ግን ጌጋ ግን ኣየቕለብኩን። ነይ፣ ያ፣ ብራቮ። ሕጂ ናይ ክልቴና ጌጋ ክኸውን ይኽእል እዩ። ምኽንያቱ ኣጋጣሚ ናይ ዝኾነ ነገራት ተዛሪበ ክኸውን ይኽእል እየ። ሕጂ እዚ መን እዩ ዝዕዘበካ? እቲ ተዓዛቢ ጥራሕ እዩ ክርድኣካ ዝኽእል። ሕራይ፣ ቀጽል። ምኽንያቱ በዓል ሜሎ፣ በዓል ምሕረት፣ በዓል ጀሚላ፣ በዓል ዋላ ኣለዉ ኣቦታተይ ኣብኡ ተጋደልቲ ኣነ ዝፈልጦም ሓንቶይ ኣጋጣሚ ንምንታይ ትጸርፉኒ ኣለኹም ገለ ኢለ ከማን ንዕኦም ተጓራፊጠዮም ነይረ። ነዚኦም ይቕሬታ ክትሓተለይ ቀዳም እዩ። ኦኬ፣ ሕራይ። ምኽንያቱ ኣነ ኤርትራዊ ጥራሕ ዘይኮነስ ኣብ ማእኸል ሕምብርቲ ኤርትራ እየ ዝነግረካ። ኣነ ከኣ ከም ወያነ ከም ትግራይ ዝጸልኦም ከም ቁማል እየ ዝጸልኦም ኣነ ክነግረካ። ምኽንያቱ ልክዕ እቲ ክንብሎ ዘምሴና ከኣ ነዚኦም እንድሕር ደኣ ይቕሬታ ኢልካለይ ክነግረካ ሄኖክ ሓወይ፣ ብጣዕሚ ኣነ ተኻፊተ እየ። ምኽንያቱ ሜይቢ ተጋግየ ይኸውን እየ ኣጋጣሚ። ኣነ ከዓኒ መን ምዃኑ እታ ጽቡቅ ገይሮም ክፈልጡ ከዓኒ ይነግረካ ኣለኹ ማለት እዩ። ሕራይ፣ ሕራይ። ኦኬ፣ ስለዚ ብጌጋ ተዛሪበ ተኾይነስ ይቕሬታ በለለይ ኢኻ ትብል ዘለኻ። ብራቮ፣ ኣነ እሱ እዛረበካ ዘለኹ። ምኽንያቱ ሜይቢ ተጋግየ ክኸውን ይኽእል እየ፣ ዝተገነ። ሕራይ። ንስኻ እውን ኣየስተውዓልካን እንተ ዘረባ ትኸውን ትኽእል ኢኻ። ሕራይ፣ ኣነ የስተውዓልኩሉን፣ ምናልባት እቶም ኦድየንስ እዮም ተኸታተልትና፣ እሶም ሰሚዕኹም ኮኑ፣ ብዝኾነ ግን ደሓን ሰምዑኻ ኣለዉ ህዝብና፣ ይቕሬታ ይሓተኩም ኣሎ ብጻይና ዕቑባይ ተኽላይ። ብራቮ፣ ብራቮ፣ ብራቮ። ስለዚ ታንክ ዩ፣ ታንክ ዩ ዕቑቢት። Thank you, thank you. You're welcome. ኦኬ፣ ኦኬ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ምናልባት ኣነ ብጌጋ ተዛሪበ ከይከውን፣ ጌጋ ኣምሊቐ ከይከውን፣ ስለዚ ኣነ ብወግዒ ይቕሬታ ሓተኩም እዩ ዝብለና ዘሎ ብጻይና፣ ይቕረ ክንኳ ከኣ ንብሎ ንሕና ማለት እዩ። ስለዚ እንታይ ይብሉ ኣቦታትና? ኩሉ ግዜ ካብ እግሪ ኣፍ ዕንቀፍ እንዲ ተዛሪቡ ክኸውን ስለ ዝኽእል፣ ጌጋ ከኣ ገይሩ ስለ ዝኸውን ዝኽእል፣ ስለዚ እሳ ከኣ ይቕሬታ ይብለኩም ኣሎ። ስለዚ ሓንቲ ትሕት ኣቢለ ሙዚቃ ከስምዐኩም። ኣቤት! እንታይ በሃል ደቀይ? ባዕልኻ እምኒ ደርቢኻ ኣውያት፣ ምስ ተዘራእካ ዳህራ፣ ኣይትዛሕብ። እዝስ ኣይ ናይ ጥዑይ ኣእምሮን። ማንስ ኣቦታትና መሲሎሞ እንድዮም። ዓሻስ ያይ፣ ንሱ ምስ ተሓበጠስ፣ ዝሓየለ ኮይኑ ዝስምዖ በሉ። ሕጂ ደሓይሽ ህሙ፣ ሕጂ ደሓይሽ፣ ሕጂ ደሓይሽ፣ ውይ፣ ውይ፣ ሕጂ ደሓይሽ። ሕጂ ደሓይሽ ፍትን፣ ሕጂ ደሓይሽ፣ ሕጂ ደሓይሽ ስዕቦ፣ ሕጂ ደሓይሽ። ኢታዮ ነበርና ክልቴ ስማዓት፣ ንሕጂ ስግራ ሰላም ስማዓት። ዋዛ ይብሉን ሓዊ ዳሕራይ ከይትመጽእ፣ ምስቲ ተነኺኻ ትርቢት ኣይትገዝእ። ሕጂ ደሓይሽ ህሙ፣ ሕጂ ደሓይሽ፣ ሕጂ ደሓይሽ ፍትን፣ ሕጂ ደሓይሽ። ሰብኣያ እዩ ነይሩ 10 ዝመስሉ፣ ይዝክር ነበረ ኣብ ቅድሚ ባሕወቱ። ናረሲ ኣመተ ናግድም ብወኒ፣ ዋይ ዋየ፣ ዋይ ዋየ፣ ቅናት ዓዊኑኒ። ሕጂ ደሓይሽ እዊ፣ ሕጂ ደሓይሽ፣ ሕጂ ደሓይሽ ፍትን፣ ሕጂ ደሓይሽ። ሕጂ ደሓይሽ ልቑምት፣ ሕጂ ደሓይሽ፣ ሕጂ ደሓይሽ ጥብጥ፣ ሕጂ ደሓይሽ። ወዲቐ ተንሲኤ፣ ቀንዴለይ ወሊዐ፣ 7 ዓመተይ ብርሃን ዓይነይ ሪኤ። ክብላ መጺኡ ጽምብላሊዕ ዋሎ፣ ሃሊሉ ዝመጻ ክንርከብ። ሕጂ ደሓይሽ ውይ ውይ፣ ሕጂ ደሓይሽ፣ ሕጂ ደሓይሽ ትርዕም፣ ሕጂ ደሓይሽ። ፈጣሪ መስኪኑ ካናቱ ዘይበለ፣ ንዕርበት መጺኡ ተካል ምንዳሌ። ኣባ ስምር ወይታ ሒዙ መሚቱ፣ ካብታ ተመናዶ ኣብ ዑጋት። ሕጂ ደሓይሽ፣ ሕጂ ደሓይሽ፣ ሕጂ ደሓይሽ ትርዕም፣ ሕጂ ደሓይሽ። ፈጣሪ መስኪኑ ካናቱ ዘይበለ፣ ንዕርበት መጺኡ ተካል ምንዳሌ። ኣባ ስምር ወይታ ሒዙ መሚቱ፣ ካብታ ተበል ፈንት ኣብ ዑጋት። ሕጂ ደሓይሽ ዋይ ዋይ፣ ሕጂ ደሓይሽ፣ ሕጂ ደሓይሽ ልቑምት፣ ሕጂ ደሓይሽ። ፍልይቲ ስእሊ እያ እዚኣ። ሕጂ ደሓይሽ፣ ሕጂ ደሓይሽ፣ ሕጂ ደሓይሽ፣ ጽቡቕ፣ ሕጂ ደሓይሽ። ሕጂ ደሓይሽ ፋሕፋሕ፣ ሕጂ ደሓይሽ፣ ሕጂ ደሓይሽ ፋሕፋሕ፣ ሕጂ ደሓይሽ። ሕጂ ደሓይሽ ሕምሲት፣ ሕጂ ደሓይሽ፣ ሕጂ ደሓይሽ ትርዕም፣ ሕጂ ደሓይሽ። ገና ገና ዝቕጽል እዩ ኣሎ ድሕሪት። ሕጂ ደሓይሽ ጽቡቕ፣ ሕጂ ደሓይሽ፣ ሕጂ ደሓይሽ፣ ውይ ውይ፣ ሕጂ ደሓይሽ። ሕጂ ደሓይሽ ስርጥም፣ ሕጂ ደሓይሽ፣ ሕጂ ደሓይሽ ፋሕፋሕ፣ ሕጂ ደሓይሽ። ሕጂ ደሓይሽ ስርጥም፣ ሕጂ ደሓይሽ። ሓራይ ሰሰናዩ ልዋም ለይቲ።